ሰላም። ሰላም ኣሮን። ቦንዡር። ፊልሞን። ሰላም ኣለለይኩም ኣለኹ። ሼር በልዎ፣ ሼር በልዎ። ሓንሳብ ክንእከብ እሞ ክንጅምር ኢና ቀልጢፍና። እሺ፣ ሼር በሉለይ። Ich dich auch. Danke. Ich liebe dich auch. ንኹላትኩም። I love you guys. So, ሰላም ኣሕዋተይ፣ ነዊሕ ከይነውሓኩም እዚ ሙዚቃ ደሓን ክንጅምር ኢና። እቲ ግዜ ከዓ ከይኸይድ። ዌልካም ኩላትኩም፣ ብዙሓት ኣለልየኩም ኣለኹ። And ያ፣ ኣነ ኣጋጣሚ እዚኣ ሙዚቃ ረኺበ ኣይፈልጣን እየ ነይረ። ሳክት ወሊዕ እያ፣ ደስ ኢላትኒ። ካልእ ቅያር ከዓ ትኾነና እምበር ኩሉ ግዜ ሓንቲ ሙዚቃ ክውልዕ ቀኒ። ባይ ዘ ወይ፣ ጽቡቕ ሙዚቃ ዝበልኩሞ ክስታይ ግበሩ ኢኹም። እንድሕር ክኢልኩም ኣብቲ ናተይ ዩቲዩብ ሕደጉለይ እሞ ሽዑ ንኻልእ መዓልቲ ይኾነኒ ማለት እዩ። ብዙሕ ግዜ ቀቲለ ከማን ሙዚቃ ክመርጽ ይገርመኩም፣ ግን እዚኣ ኣብቲ ሊንክ ሓድገልኩም እየ። ሓዳሽ እያ፣ ሓዳሽ ሙዚቃ እያ። ሼር በሉሎም። ሓድሽ እዮም መስለና ኣብዚ ዩቲዩብ፣ እሶም ከማን ኣይፈልጦምን እዮም። ኤኒወይ፣ ክንጅምር ኢና ፕሮግራም ናትና። ሎሚ ፍልይ ዝበለ እዩ። ፍልይ ዝበለ እንታይ እዩ? ኣነ ጥራይ ኣሎኒ ክነግረኩም ዝደሊ። ኣብዚ ከማን ድሮ ሓደ ሓቲቱ ኣሎ፣ ግን እንታይ እዩ ሕጂ? እወ፣ ኣይፈልጦን እየ፣ ኣሜ ናተይ። ኦኬ፣ ሶሪ ሓወይ። ደስ ምስ በለኒ ክጽውዓካ፣ ግን ሓደ ኣርእስትታት ኣለኒ። እቲ ኣርእስትታት ክነግረኩም መጽየ። ዋ፣ ጽንሕሙኒ። I don't know፣ ጭር ይብል ኣሎ። ሓንሳብ እሞ፣ just a second. ኒ። ያ፣ ወይ ድማ ኒ ሱቕ ክብል እየ፣ I don't know፣ ኣይትርድኣኒ። ቴሌፎን እያ ኣብዝላ። ኦኬ፣ ኤኒወይ፣ ሕጂ እንታይ ክብለኩም ዝደሊ ኣሕዋተይ? እተን ኣርእስቲ ክነግረኩም እየ። ሽዑ እቲ ኣርእስቲ እንድሕር ዘገድሰኩም ኮይኑ ትተርፉ። እስኻትኩም ከዓ ኣብ ታሕቲ ጸሓፍሎም። መመጺኦም ሽዑ እንታይ ኣርእስቲ ክብሉና እንድዮም። ኣነ መመሊሰ ሽዑ ከቋርጽ ኣይደልን እየ። ሼር በልዎ፣ ላይክ በልዎ፣ መታን ስታቢል ክኸውን እዚ ኮኔክሽን። ቅድሚ ኩሉ ናይ ጀርመን ወርክሾፕ እቲ ልክዕ ክነግረኩም እየ። እሳ ሓፃር እያ ትኸውን። እቲ ወርክሾፕ ናይ ጀርመን ሓሲብናዮ ዘለና። ካልኣይ ከዓኒ እዚ ስካሚንግ ዝሰዱልካ ብኢሜይል ድዩ ሓፃር፣ እሳ ከማን ሎም መዓልቲ ኣጋጣሚ ከምኡ ስለ ዝመፃኒ ብኢሜይል ወይ ዋትስኣፕ ወይ SMS ይሰዱልካ ወይ ፌስቡክ ገይሮም ሜሰንጀር። ያ፣ and then ኮፒራይት መሊሰ ሓደ ክልተ ቃላት ክብል እየ፣ ፐርከ ብኣሞይ ተቆራሪፁ እዩ ነይሩ። ኮፒራይት ሕጂ እንታይ ኢኹም ትገብሩ? ትሰምዑኒ ኣለኹም? ሓደ ሓደ ባ ግበሩ፣ ይቕሬታ። ሓደ ሓደ ግበሩ፣ ትሰምዑኒ ዘለኹም። ይስማዕ ኣሎ ፅቡቕ? ፐርከ ጌሚንግ ይሓቱኒ ኣለዉ። ኣነ ከዓኒ ክስታይ ገይረዮም ስኒ ሽዑ ይጠፍእ እዩ እንድሕር ክስታይ ከምቲ ብኣሞይ ዘስተባሃልኩሉ። እዚኦም ኣብ ታሕቲ ዘለኹም ሕጂ በቃ ምስማዕ እዩ ዘሎ ሎሚ። ዝበለፀ ከማን ጥራዝ ሒዝኩም፣ ቢሮ ሒዝኩም እንተትፅሕፉ። ሽዑ ማንሽቶፕ፣ እቲ ኣብ ማንሽቶፕ ብዙሕ ሕቶታት መፂኒ ወይ ብውሽጢ ከማን ብዙሓት ፅሒፎሙለይ። Thank you፣ የቐኒየለይ ጓል ሱዳን፣ እዚ ኩሉ ፍላወርስ፣ thank you። ክብረት ይሃበለይ። ያ፣ ደሓን ብኣሞይ ከማን ሰዲድክለይ። Thank you፣ ይኣኽል። And ማንሽቶፕ እንታይ ክንጥንቀቕ ከም ዘለና፣ ፐርከ ኣብቲ ላይፍ ክኸውን ከለኹ ኣሕዋተይ እንታይ ድዩ ኣስተብሂለ፣ ብዙሓት ስለ ዝኾንና እቲ ሓሳባተይ ከማን ክሰርዖ፣ እቲ ቋንቋ ፀገም ኣሎ። ቁሩብ ኣሸጋሪ እዩ፣ ይርስዖ እቲ ጉዳያት። ምሽ ኣለኩም፣ ይርስዖ ዘይኮንኩስ እቲ ነጥብታት ክብል ዝደለኹ ይጠፍኣኒ። ብኸምኡ ሕጂ ሰብ ኣይፅውዕን እየ ናብ ላዕሊ፣ ይቕሬታ። ከማን 2 ሰዓት ገለ ክገብር ኣይደለኹን። እዚአን ጥራይ ክነግረኩም። ኮመንት እንድሕር ኣለኩም ሽዑ ኣብቲ ዩቲዩብ ትገብርዎ። ሕቶ እንድሕር ኣለኩም ከዓ ከምኡ ኣብቲ ዩቲዩብ ትሓድግዎ። ሽዑ ካልኣይ ግዜ ክኣቱ ከለኹ ድየ ገለ ንምልሶ ማለት እዩ። ኦኬ፣ እንዳን ክንሪኦ ኢና። እንድሕር ግዜ እኹል ኣለና፣ ክንደይ ግዜ ከም ዝወስደለይ ኣይፈልጥን እየ፣ ግን ያ ካብ ሰዓት ኣይበዝሕን እዩ ብሓፂሩ። ኦኬ፣ ናይ ወርክሾፕ ክጅምር እየ። እቲኦም ደቂ ጀርመን እያ እዚኣ ትምልከቶም፣ እቲኦም ካልኦት ከዓ ፅንሕ ኢሎም ክምለሱ ይኽእሉ እዮም እንድሕር ደስ ዘይበሎም እዚ። እዚ ናይ ወርክሾፕ ናተይ መደብ እንታይ እዩ? ከምዚ ዝበልኩኹም ብኣምሆይ፣ ሕጂ ከዓ ፅርይ ኣቢለ ክነግረኩም እየ። ኩለን ስቴፕስ ፅን ኢልኩም ክትሰምዑኒ ተስፋ ይገብር። እወ፣ ማንሽቶፕ ከማን ኣብ ካልእ ዓዲ ይሰርሕ እዩ። ሪማይንደር ስቶፕ ይበሃል ብእንግሊዝ። እቲኦም ካልእ ዓዲ ዘለኹም መታን መጠንቀቕታ ገለ ከይሰዱልኩም ጠጠው ከብሉ ኣብ ኩሉ ዓዲ ኣሎ። እዚ ናይ ገንዘብ ገለ ዳርጋ ኣብ ኩሉ ኤውሮጳ ሓደ እዩ። እቲ ክስታይ ብዙሕ ፍልልይ የብሉን። እሱ ንኻልኦት ከማን ኣገዳሲ ይብሎ። ሕጂ ንዓይ ኣገዳሲ ግን ወርክሾፕ፣ በቲ ኣብ ወርክሾፕ ክጅምር እየ። ኣሎራ፣ እዚ ኣብ ወርክሾፕ ዕለት 22 ወርሒ 10 ሰዓት 3 ሰንበት ኣላ ማለት እዩ። እዚኣ ትመፅእ ዘላ ሰንበት ድሕሪ ሰሙን እያ ማለት እዩ። ኦንላይን ኢና ንገብሮ። በየናይ ኦንላይን ነቲኦም ዝተመዝገቡ ክነግሮም እየ። ስለዚ ኣገዳሲ ግን እቲኦም ኣብቲ ኣብ ወርክሾፕ ክመፁ ዝደለዩ ኣብቲ ኣብ ቴሌግራም ፎሎ ክብሉኒ። ከመይ እንድሕር ኢልኩም ኣብኡ ሽዑ ዝኾነ ሓበሬታ ቀልጢፈ መታን ክሰደልኩም። ሽዑኡ ቀሊል እዩ ንዓይ። ፐርከ 10 ግዜ ኦንላይን ላይፍ ክኣትው ኣየድልየንን እዩ። ኣብ ዝኾነ ግዜ ቀጥታ ትሰምዕዎ ማለት እዩ ዝኾነ ሓበሬታ። ናይ ምንታይ እዩ? እወ፣ ናይ ምንታይ እዩ ሕጂ ዝብል ዘሎ በጃኹም ባዕልኹም ፀሓፍሉ። ፐርከ ኣነ እንዳንበብኩ ገለ ከቢድ እዩ ኩሉ። ሕጂ እንታይ እየ ሓሲበ ዘለኹ? ሓሙሽተ ኣርእስቲ እየን። እቲአን ሓሙሽተ ኣርእስቲ ግን እቲኣ ሰንበት እቲኣ ጥራይ ኣይኮና ንገብሮ፣ ከከም ቁፅሪ ናትኩም ዝመፀ እዩ ወይ ዝተመዝገበ እዩ። ኣርእስቲ ቀዳመይቲ፣ ምጥራዝ እንድሕር ጠሪዞምኹም ወይ ኣብ ከምኡ ክስታይ ጉዳያት እንድሕር ኣለኹም ክጥርዙኹም ዝደለዩ፣ ንኣብነት ያ ውሑዳት እዮም ዝኾኑ። እዚኣ ብዙሕ ሕቶ ኣይትመፅኣለይን እያ ትኸውን፣ ግን ደሓን ከም ኣርእስቲ ስለምንታይ ብዙሓት ሰባት ፅሒፎምለይ ናብ ፖለን ጠሪዞምና እንታይ ክንገብር? ሓደ ክልተ ሕቶታት ብኣምሆይ ገሊፀልኩም ነይረ። እዚኦም ናብ ፖለን ዝተጠረዙ ዘለዉ ወይ ኣብ ከምኡ ሓደጋ ዘለዉ ነቲ ጠበቓ ብኣምሆይ ኣጋጣሚ ቆፀራ ስለ ዝነበረኒ ሓደ ክልተ ሓቲተያ፣ ግን ካብኡ ንላዕሊ ክሓታ ኣይከኣልኩን። በርከ ምስቲ ውዕል ክንገብር ከለና ምስኣ እዩ ነይሩ። እዚኣ ነዚኣን ፀገም ብብዝሒ መፅያትኒ ሎሚ ቅነ እንታይ እንተገበሩ ይሓይሽ? ሕጂ ኣብኡ ኣይኣትውን እየ። ኣብቲ ኣብ ቪድዮ ናይ ዕለት 10 ወርሒ 10 ኣላትኩም። ኣብቲ መወዳእታ ነዋሕ ቪድዮ ኣላትኩም። ብሓፂሩ ኣብቲ ኣርእስቲ ከማን እንታይ ገይረ፣ እቲ ቪድዮታት ላይፍ ዝኣትዎ ነዊሕ ስለ ዝኾነ፣ ያ ሕንፍሽፍሽ ከዓ ስለ ዝኾነ፣ ብዙሕ ኣርእስትታት ስለ ዝኾነ፣ እቲ ሰብ 2-3 ሰዓት ቪድዮ ክርኢ ከቢድ እዩ። ግዜ የብሉን። ስለዚ እቲ ኣርእስቲ ባዕልኹም ናብ ቅድሚት ናብ ድሕሪት እንዳገበርኩሞ እቲ ቪድዮ ረኣይዎ። ኣነ ብጠቕላላ እቲ ኣርእስቲ ይፅሕፎ ኣለኹ። እንድሕር እስኻትኩም ደሊኹም፣ እንድሕር እስኻትኩም ደሊኹም ከዓኒ ክትሕግዙና፣ ነቲ ሕብረተሰብ ክትሕግዝዎ ደሊኹም፣ እቲ ሰብ ፅቡቕ ነጥቢ ዝረኸበላ እቲ ኣብ ቪድዮ ካብ ክንድዚ ደቂቕ ክሳብ ክንድዚ ደቂቕ እዚኣ ኣርእስቲ ኣላ ኢልካ ኣብ ታሕቲ ኣብቲኣ ኮመንት እንተትፅሕፍዋ ፅቡቕ ነይሩ። እቲ ሰብ ግዜ ዘይብሉ እቲአን ደቃይቕ ንዕኡ ዘገድስኦ ጥራይ መታን ክርኢ። እዚኣ ከዓ ይሓተኩም ከም ዕዮ ገዛ። ብርከት እቲኣ ቻነል ናይ ኩላትና እያ፣ ናተይ ጥራይ ኣይኮነትን። እቲ ትግርኛ ምእራም ገለ ከምኡ ኣብ ካልእ ቪድዮታት ኢለዮ ኣለኹ፣ ኣብኡ ሕጂ ኣይኣቱን እየ። ግን እንታይ ክንሕግዘኪ ከዓ ገሊኹም ትብሉን እንዲኹም፣ ኣነ ከዓ ብዘይ ቀልዓለም ይነግረኩም ኣለኹ ብሓፂሩ። ኦኬ፣ ሕጂ እቲ ምጥራዝ፣ ሰብ ክጥርዝዎ እንድሕር ደልዮም ናብ ካልእ ዓዲ፣ ናብ ፖላንድ ጥራይ ዘይኮነስ ናብ ዝኾነ ካልእ ዓዲ፣ ብዓዲ ጥልያን እንድሕር መፂኡ ናብ ዓዲ ጥልያን ወይ ናብ ካልእ ዓዲ፣ ኤኒወይ፣ ፋሚሊ ጥርናፈ፣ ስድራ ቤት ጥርናፈ፣ ብላይበሬክት ከዓኒ፣ ብላይበሬክት ማለት ስኒ እንታይ ስታቱስ ኣለካ ኣብዛ ዓዲ ክትተርፍ? ናይ 2 ዓመት ድዩ ዘለካ፣ ናይ ዓመት ድዩ ወይ ናይ 3 ዓመት ድዩ ዘለካ? እንታይ ዓይነት ወረቐት ኣለካ? ያ ስታቱስ። ኡንዳን ናይ ጀርመን ፓስፖርት ከዓኒ። እዚአን ሕጂ ኣውስሌንደርሬክት ይበሃላ። ብጠቕላላ ናይ ወፃእተኛታት ሕጊ ማለት እየን። ኣውስሌንደርሬክት፣ ሬክትስኣንዌልቲን ከዓኒ ኣቲኣ ትመፃና። ብልዕሊኡ ግን እሱ ጥራይ ኣይኮነትን ንሳ ትሽፍን፣ እቲኣ ሓንቲ ካልኣይቲ ትሽፍና ከዓ ሽትራፍሬክት። ሽትራፍሬክት ማለት ከዓ ትፈልጥዎ ትኾኑ ኢኹም ኩላትኩም፣ ናይ ገበን ማለት እዩ። ገበን መብዛሕትኦም እቲኦም ኣውስሌንደርሬክት ዝገብሩ እንድሕር ኣስተብሂልኩም ከዓ ሽትራፍሬክት ይገብሩ እዮም ምስኡ መብዛሕትኦም። ብርከ ስለምንታይ እዚ ከዓ ቀሊል እዩ። ብርከ እንድሕር ገበን ጌርካ፣ እቲ ወረቐትካ ስለ ዝበላሾ። ስለዚ ክልቲኡ እዮም መብዛሕትኡ ግዜ ኣብ ሓደ ኦፊስ ክስታይ ዝገብርዎ። ሕጂ እንታይ እየ ክብለኩም ዝደሊ፣ እስኻትኩም እንድሕር ደሊኹም ትሰምዑኒ ኣለኹም። ሕጂ ከዓ ኣነ ሜሴጅ መፂኒ፣ ትሰምዑኒ ኣለኹም፣ ሓደ ሓደ ግበሩ። እንድሕር ገለ ኣሎ ክልተ ግበሩለይ ወይ መታን ትሰምዑኒ ኣለኹም ምሽ? ያ፣ ኦኬ፣ ታንክ ዩ ጓል ሱዳን፣ መሊስክለይ። ያ፣ ሕጂ እንታይ እየ ሓሲበ ዘለኹ? ንኣብነት ሓደ ሰብ ናይ ኩሉ ሕቶ የብሉን ሓቀይ። እቲ ዝበዝሐ ሕቶ ናይ ሓደ ኣርእስቲ ዝመፃኒ እቲኣ ቀዳመይቲ ሰንበት ናይቲኣ ኣርእስቲ እያ። ኣንበሳ፣ ሰላም ኣንበሳ፣ እስኻ ሞደራተር ናተይ ኩን ከም ናይ ባእሞይ በጃኻ። ሜሴጅ ከዓ ፀሓፈለይ ብውሽጢ፣ ባእሞይ ክፅሕፈልካ ፈቲና ኣበኒ፣ ኣይከፈትካዮን። ኦኬ፣ የቐኒየለይ ኩሉ ግዜ ሞደራት ትገብር። ሕጂ እንቋዕ መጻኻ እምበር ክፅሕፈልካ ደልየ ነይረ ኣንድ ወይ። ሕጂ እንታይ እየ ክብለኩም ዝደሊ፣ ናይ ሓሙሽተ ኣርእስቲ ይብለኩም ኣለኹ። ሓደ ዋጋ እዩ እቲ ዋጋ፣ ግን ኩሉ ሓሙሽተ ኣርእስቲ የድልየካ ማለት ኣይኮነን። ኣነ ክቐልልና ኢለ እየ ከምኡ ገይረዮ። ብርከ ስኖ ሕጂ ንኣብነት ሓደ ሰብ ናይ ጥርናፈ እንድሕር ደልዩ ወይ ናይ ፓስፖርት እንድሕር ደልዩ ክልተ ግዜ ዋጋ ክኸፍል ኣይደለኽዎን ብሓፂሩ። ተረዲኹምኒ? ብርከ እቲ፣ ያ፣ ከቃልሎ ኣለኒ እምበር፣ እቲ ማለት ሓደ ኢፉ ባዕልኻ ጠበቓ ክትሕዝ ትኽእል ኢኻ እሞ ማለት እዩ። ተረዲኻኒ? ተረዲኹምኒ? ሕጂ እንታይ እየ ደልየ ዘለኹ? ሓደ ሰብ ክትሓተኒ ከሎ ግን ናቱ ሕቶ ጥራይ ዝሰደለይ በጃኹም። ሕጂ ከዓ ቨሪ ስማርት ኮይኑ ሓደ ሽዑኡ ናይ ሓሙሽተ ሰባት፣ 10 ሰባት ሕቶ ከይትሰዱለይ። ናይ ሓደ ሰብ ናይ ነናትካ ኢኻ ትሰደለይ። ናትካ ክኸውን ኣለዎ እቲ ብቅንዕና፣ ኣነ ብቅንዕና እየ ኩሉ ዝገብሮ ዘለኹ፣ ንስኻትኩም ከዓ ብቅንዕና በጃኹም። እዚኣ ብክብረት ይሓተኩም። ናትካ ሕቶ ጥራይ ክኸውን ኣለዎ። እስኻ ክትሓተኒ ከለኻ ግን ከዓ 50 ሕቶ ኣይኮንካን ትሰደለይ። 50 ሕቶ ወይ ብዙሕ ሕቶ እንድሕር ኣለካ ብሓፂሩ ናትካ ጠበቓ ክትሕዝ ሕሸካ። ብርከ ናይ ሓደ ሰብ 50 ሕቶ እንድሕር ክምልስ ኮይነ፣ ትፅቢት ኣለካ ማለት እዩ። ተረዲኻኒ? ሕጂ እንታይ ምስ በልኩ፣ እስካን ዛይ ንኣብነት ሓደ ናይ ጀርመን ፓስፖርት ክሓተኒ ይደሊ፣ ከምኡ ከዓ ናይ ጥርናፈ ስድራ ቤት። እዚ ሕጂ ኖርማል እዩ፣ ብዙሕ ግዜ የጋጥም እዩ። ኣለወራ ክልተ ሰለስተ ሕቶ እንድሕር ሰዲድለይ ፀገም የብሉን፣ የብለይን ንዓይ። ግን ናይ ኣብሺቡን ከዓ ክሓትት ኣይክእልን እዩ፣ ሎግሽ ኣይኮነን ማለት እስኒ ናይ ጀርመን ፓስፖርት እንዳሓተተስ በቲ ከዓ ንኣብሺቡን ገብረኒ ኣሎ ክብል ኣይክእልን እዩ ብሓፂሩ። ወይ ጥርናፈ ስድራ ቤት ማለት ክልተ ኬስስ ከም ዝኾነ ኣብኡ ከለኻ ተለልዮ ኢኻ። ሕጂ ብሓፂሩ እንታይ ክብለኩም ዝደሊ፣ እቲ ሕቶ ምስ ሰደድኩምለይ ሓደ፣ ክልተ፣ ሰለስተ፣ ኣርባዕተ ይኹን ሓሙሽተ ይኹን ወትኤቨር፣ ካብኡ እኳ ክበዝሕ የብሉን ኣብ ሓደ ሰብ። ግን እንታይ ማለት እዩ? ኩሉ ሓሙሽቲኡ ናይ ሓደ ሰብ ክምልስ ማለት ኣይኮነን። ክፍትን እየ፣ ክንፍትን ኢና፣ ግን ከቢድ እዩ ንዓይ። ተረዲኹምኒ? በርከ ፕሮሚስ ክገብረልኩም ኣይክእልን እየ። ከመይ ክትርእይዎ ኣለኩም እዚ ጉዳይ? ከም ሓደ ዕቁብ፣ ዕቁብ ማለት እዩ። ወይ ድማ ከም ክራንክንካሰ። ክራንክንካሰ ሕጂ ቀጻሊ ኢኻ ትኸፍል፣ ምሽ ዶ? ወርሓዊ ትኸፍል ኢኻ። ሜሴጅ ይመጻኒ ኣሎ። ኣይ ሆፕ ጽቡቕ ኣሎ። ቀጻሊ ትኸፍል ኢኻ ክራንክንካሰ። ግን ሎሚ ዓመት ኣይሓመምኩን እሞ ገንዘብ ይምለሰለይ ኣይትብሎምን ኢኻ። ፈሲሸሩም እዩ። ከምኡ ማለት እዩ። እዚ ከዓ ወይ ከም ሓደ ክስታይ ረኣይዎ። በርከ ኣብቲኣ ክላስ እንድሕር ተዓዲምኩም፣ እንድሕር መፂኹም ተሳቲፍኩም ብዙሕ ክትመሃር ኢኹም። ማለት ብዙሕ ኣፍልጦ ናይዚአን ጉዳያት ክትረኽቡ ኢኹም። ብዝከኣል መጠን ናይ ዝኾነ ሰብ ሓደ ድዩ ክልተ ድዩ ሰለስተ ድዩ ሕቶታት ክምለሰሉ እየ ዝደሊ። ግን ኣብ ዘይምርድዳእ ከይንመፅእ ኢለ ካብ መጀመርያ ክነግረኩም ይደሊ። እቲኣ ጠበቓ ከማን ኢላትኒ እያ ካብ መጀመርያ። ገሊኡ ግን እንድሕር ጭራሽ ክምልሶ ዘይከኣልኩ ኣብ ከምዚ ወርክሾፕ ፕሮሚስ ክገብረልኪ ይክእልኒ ኢላትኒ። ኣሎ ገሊኡ ክትምልሶ ዘይትኽእል ኣብ ከምዚ ክፉት ወርክሾፕ፣ ተረዲእኩምኒ፣ ኣብ ኦንላይን። እሱኢታት ከዓ ንበይኑ ክሪኦ እየ ማለት እዩ ምስኣ ኣይናይ ኣይናዮ። መብዛሕትኡ ግን ክምለስ ይከኣል እዩ፣ ፐርከ ጀነራል ኮስችን እዩ። ብዙሕ ከዓኒ ዝተመሳሰለ እዩ፣ ፈልጥ እየ። ናይ ዕድመ ፀገም ኣለኩም፣ ዕድመ ናተይ ኣብዚ ዓዲ ካሊእ እዩ፣ ኣብ ናይ ወረቐት ናይ ኤርትራ ካሊእ እዩ። ከምዚታት ኖርማል እዩ፣ ዳርጋ ኩላትኩም ስለ ዘለኩም። እዚኣ ስኒ ርግፀኛ ክትመፅእ እያ እዚኣ ሕቶ፣ ብዙሕ ግዜ ስለ ዝተሓተትኩ ንኣብነት እያ። ኦኬ፣ ሕጂ ብጠቕላላ ግን እንታይ እየ ዘይደለኹ ኣነ፣ ካብ መጀመርያ ብቕንዕና ኩላትና ድማ ከዓኒ ክስታ ከይትኾኑ፣ ዲስኣፖይንትድ ከይትኾኑ። እዋ እዚ ደኣኒ ንሕና ደኣኒ ኩሉ ዝምለሰልና እንድዩ መሲልና፣ እንታይ መሲላ ደኣኒ ከምዚ ፀዊዓትና፣ ስለምንታይ ኣኽፊላትና ከይትብሉኒ። እዚአን ኣገደስቲ ነጥብታት እየን። ብዝከኣል መጠን ኩሉ ክፍትን እየ። እንድሕር ዘይተኸኣለ ግን ገሊኡ ሕቶታት ዘይተመለሰ ከዓኒ ከይትሓርቁ ወይ ቂምታ ከይትስምዓኩም እየ ዝብለኩም ዘለኹ። ሽዑ እዚአን ሕቶ ናትኩም ምስ ኣከብኩመን ካብ ሕጂ ክትሓስቡ ትኽእሉ ኢኹም። ኣይ ናይ ሕቶ ክትሰዱለይ ትኽእሉ። ቴሌግራም ከዓነ ናይ ግድን ተመዝገቡ ካብ ሕጂ። ኣብኡ ከዓነ እቲ ባንክ ክሰደልኩም እየ። ኣብቲ ቴሌግራም ክልጥፎ እየ ናበይ ናይ ባንክ ኣካውንት ከም ዝስደድ። ዝኾነ መልእኽቲ ከዓነ ክሰደልኩም እየ። ብኸምኡ እየ ቴሌግራም ዝብለኩም ዘለኹ። ብርከ እንታይ እያ እዚኣ ተብዝሖ ዘላ ተኣዛዝ ከይትብሉኒ። ቴሌግራም ናቱ ክስታይ ኣለዎ፣ ብልጫ ኣለዎ። ከም ንደዋወል ወይ ከም ሓደ ሜሰንጀር እዩ ማለት ስኒ፣ ከም ሓደ ዋትስኣፕ እዩ። ንኩላትኩም ኣብ ሓደ ግዜ እየ ግን ዝረኽበኩም፣ ተረዲእኩምኒ? ሕጂ እቲኣ ኮርስ፣ ከም ኮርስ ወርክሾፕ ኢለያ ዘለኹ፣ ወርክሾፕ ማለት እዩ፣ ከም ሓደ ሴሚናር ማለት እዩ። እሱ ሕጂ ብዙሓት ሰባት እንድሕር ተመዝጊቦም ዝያዳ ሰንበታት እቲኣ ጠበቓ ክትመፅእ እያ። ግን ኢላትንላ ድሮ ንዝመፅእ ዘሎ ሰሙን ሰንበት ሰንበት ትራኸበና ማለት ኣይኮነን። ኣብቲ ንዓኣ ዝጥዕማ፣ ኣብቲ ንዓኣ ማስ ክትነግረኒ እያ ትቆፅራ ማለት እዩ። ሜይቢ ሓንሳብ ኣብ ወርሒ ወይ ኣብ ሰለስተ ሰሙን፣ ኣብ ከክልተ ሰሙን ክሪኦ እየ ከመይ ከም ትደሊ። ግን ካልኣይ ሰሙን ከዓ ከምኡ ከይትሓትኒ ኢላትኒ። ፐርከ ካብ ብሕጂ እቲ ቆፀራታት ደልየዮ ነይረ እንዴ። ሽዑ ኢላትኒ፣ ኖ ኖ፣ ቅድም ረኣይ እሞ ንክንደይ ሰብ እዩ ዝምዝገብ፣ ናይ ብሓቂ ይደልይዎ ድዮም፣ ሽዑ ንዛረበሉ ኢላትኒ። ሓቃ ከዓኒ፣ ፐርከ እንድሕር 10 ሰባት ጥራይ ተመዝጊብኩም፣ ፎር ሹር ካልኣይ ሰንበት የለን፣ ርግፀኛ የለን። ፐርከ እሳ ትኽፈል ኣለዋ፣ ኩሉ እቲ ኦርጋኒዜሽን ብሓፂሩ። ሶ ኡንዳን እንድሕር ብብዝሒ ተመዝጊብኩም፣ ቀፃሊ ኣብ ሓንሳብ ኣብ ወርሒ ድዩ፣ ኣብ ሰለስተ ሰሙን ድዩ፣ ኣብ ከክልተ ሰሙን ክንገብሮ ኢና። ሕቶ ከዓኒ ናብ ላዕሊ መፂኹም ክትሓቱ ብዝከኣል መጠን ኣይደለናን። ስለምንታይ እንድሕር ኢልካ፣ ኢላ እሳ እንድሕር ዘይተረድኣ፣ እስከ ንዓሞ ናብ ላዕሊ እስከ ኣረድኣኒ ክብለካ እየ መሊሰ። ባዕልና ክንመርፀኩም ኢና፣ እቲኣ ሕቶ እንድሕር ዘይተረድኣትና። ከምዚ ኣብዚ ትገብርዎ ግን፣ ከምዚ ንዓይ ትሓቱኒ ናን ስቶፕ፣ ንዓይ ትሓቱኒ ናን ስቶፕ። ቴሌፎን ኣትዩ፣ ያ፣ እሱ እቲ ፀገም ቴሌፎን። ትሰምዑኒ ኣለኹም? ሓደ ሓደ ግበሩ። ሓደ ሓደ ግበሩ። ኣኽ፣ ሻደ። ተዓፅያ? ኤክስትራ ኸ፣ ያ፣ ትሰምዑኒ ኣለኹም? ኦኬ፣ ሶሪ፣ ኩሉ ብኩሉ ሜሴጅ በዚሑ፣ ኣይ ዶንት ኖው። ኣይርእይዎን ድዮም? መቸም፣ ኤኒወይ። ያ፣ እንታይ፣ እወ፣ ሕጂ ምናልባት ሕቶ ናትካ እንድሕር ዘይተረድኣኒ፣ ኦኬ፣ ንዓስ ከምፃእ ኣረድኣና፣ እዚኣ ናትካ ፍልይቲ እያ ኢልና ክንፅውዓካ ንኽእል ንኸውን ኢና። ግን ብዝከኣል መጠን ኣይደለኹን። ፕርክ ንሕና፣ ኣነ እንታይ እዩ ናተይ መደብ፣ እቲ ሰዓታት ናታ ብብዝሒ ሕቶታት እንድሕር መሊሳትና ክንከስብ መታን። እንድሕር ሕቶ ኣሎ ከዓኒ ካልእ መዓልቲ በይነይ ምሳኹም ክሓተኩም፣ ኣብቲ ካልኣይ ግዜ ከዓ ይፅዋዓኩም። በርካ ሓደ ዋጋ እንድሕር ከፊልካ ሓደ ግዜ፣ ኣብቲ ካልኣይ ግዜ ኩሉ ግዜ እቲ ናትካ ሕቶስ ምሳና እዩ ዝኸይድ ማለት እዩ። ምሽ ኣለካ፣ እቲ ሕቶ ከዓ መዝጊበዮ ኣለኹ። እቲ ሕቶ ከዓኒ ክሓታ ክፍትን እየ። ብብዝሒ ሰባት እዩ ክንወሳኒ፣ እሱ እዩ እቲ ወሳኒ። ግን ትርእይዎ፣ የዋፅኣኩም ድዩ ንዓኹም ኣየዋፅኣኩም ትርእይዎ። እንድሕር ከምኡ ኮይኑ ከዓ ናትኩም ቤራቱንግስተርሚን፣ ናትኩም ጠበቓ ትሕዙ ማለት እዩ። ከምኡ ከዓኒ ኣብ እቲ ሕቶኹም ከዓ ብሜሴንጀር፣ ብቮይስ ሜሴጅ ኢኹም ትሰዱለይ። በጃኹም ጋዜጣ ከይትሰዱለይ ብትግርኛ፣ ከምቲ ብዙሓት ትገብሮ ብኢሜይል ድዩ ብሜሴንጀር፣ ብዙሓት ትግርኛ ነዊሕ ትፅሕፉለይ። ኣነ ከቢድ እዩ ንዓይ፣ ኣንብቡለይ፣ ረኣዩለይ ክብል ወይ በይነይ ከንብቦ ከማን ከቢድ እዩ፣ ነዊሕ ግዜ እዩ ዝወስደለይ። ብኢሜይል ትፅሕፉለይ ዘለኹም ከዓኒ፣ ዶኩመንት ትሰዱለይ ዘለኹም ብብዝሒ፣ በቃ ኣይምልስን እየ ዘለኹ። ኣብዚኣ ከማን ኣጋጣሚ እዚ ክነግረኩም ይደሊ። I don't know፣ ማለት እንታይ ክገብሮ እዚ ዶኩመንት እንታይ ከቢድ እዩ ንዓይ። ናይ ክንደይ ሰብ እዩ ከዓኒ ማስ ሜድያ እዩ እዚ። እዚ ማስ ሜድያ ከዓኒ ከመይ እዩ ዝሰርሕ ኣጋባብ ክንገብረሉ ኣለና። ከምዚ ጃስት ሓግዝኒ፣ እዚ ናይ ጠበቃ ኣለኒ፣ እዚ ናይ ተርጉምለይ፣ እዚ ናይ ስራሕ ኣለኒ ኢልኩም ትሰድሉይ ኣለኹም። ሶሪ ክምልሶ ኣይክእልኒ። እቲ ቅድሚ ሕጂ ይምልስ ነይረ፣ እዚ ኣይክኸውን እዩ፣ በብሓደ ገለ ኢለ ይምልሰልኩም ነይረ። ሕጂ ግን በዚሑ በቃ ጠጠው ከብሎ እየ። እቲ ምምላስ ከማን ኣብዚኣ ቪድዮ ክትርእይዋ ነቲኦም ዝምልከቶም ተስፋ ይገብር። እዚ ከምዚ ኢታት ሜሴጅ ሕጂ ንኣብነት ኣብቲ ቴሌግራም እየ ዝሓድጎ። በቃ ብዙሕ ሕቶ ሕጂ ትሰዱለይ፣ ኣብዚ ገሊኡ ሕጂ ሕቶ ከማን ኣብቲ ኮመንት ክምልሰልኩም ብጣዕሚ ከቢድ እዩ ንዓይ፣ ተረዲእኩምኒ? ብትግርኛ ብጀርመን ኣልፋቤት ገይረ ባዕላ ኸ 10 ግዜ እቲ ቃላት ትቕይሮ፣ ሚስኣንደርስታንዲንግ ይፍጠር። ከቢድ እዩ። እቲ መጀመርያ ዳርጋ 10 ደቂቕ ክሳብ 15 ደቂቕ ንሓደ ኮመንት ይወስደለይ ገሊኡ፣ ተረዲእኩምኒ? ነዊሕ ዝፅሓፍክዎ ረኣይዎ ባዕልኹም። ናይ ቀደም ብሕልፊ ብዙሕ እየ ዝፅሕፍ ነይረ፣ ብውሽጢ ድዩ ብደገ። ሕጂ ግን በቃ በዚሑ እሽካንሽ ኣይክእሎን እየ። ስለዚ ክነሕፅሮ ኣለና። እቲ ኮመንት ናትኩም ኣብ ዩቲዩብ ሕደግዎ፣ ኩሉ ሰብ ክሪኦ። እቲ ናይ ዩቲዩብ ፅቡቅ ከዓኒ እንታይ እዩ፣ ኣብቲ ውሽጢ ኣትየ ኩሉ ኮመንት እስከ እንታይ ኣርእስቲ እዩ ነይሩ፣ ኣየናይ ብብዝሒ ሕቶ መፂኒ ኢለ፣ ክስታይ ክገብሮ ይኽእል እየ፣ ከምዚ ኣናላይዝ ክገብሮ ይኽእል እየ። ኣናላይዝ ገይረ ሽዑ ጥርንፍ ኣቢለ፣ ባዕለይ መሊሰ ቪድዮ ክሰርሓልኩም ይኽእል። ንኣብነት ተረዲእኩምኒ? ኣነ ሕጂ ብዘይ ምኽንያት ኣይኮንኩን ሓንሳብ ቲክቶክ፣ ሓንሳብ ኣብ ሜሰንጀር፣ ሓንሳብ እዚ እንታይ ዝበሃል ዩቲዩብ ዝብለኩም ዘለኹ፣ ወይ ቴሌግራም ከዓ። ሕጂ ኣነ ስለምንታይ ከምኡ ዝብለኩም፣ ነናቱ ብልጫ ኣለዎ። ቲክቶክ ንምንታይ ጽቡቕ? ቀልጢፉ እቲ መልእኽቲ ናብ ብዙሕ ሰብ ክበጽሓለይ። ዩቲዩብ ንምንታይ ጽቡቕ? ነዊሕ ቪድዮ ክገብረሉ ይኽእል እየ። ነዊሕ ቪድዮ ጥራይ ዘይኮነ ከዓኒ፣ ናትኩም ኮመንት ካልእ ሰብ፣ ዝኾነ ሰብ ዩቲዩብ ኣለዎ ኣብ ኢዱ ክምልሰልኩም ይኽእል እዩ። ቲክቶክ ግን ኩሉ ሰብ ኣለዎ ማለት ኣይኮነን። ግዜ ብዙሕ ሰባት ኣይደልይን እየ ቲክቶክ ዝብሉኒ ኣለዉ። ስለዚ ዩቲዩብ እቲ ከም ሓደ ሜዳ ንጥቀመሉ ክብለኩም ይደሊ። ያ ንብዙሕ ነገር መቸም ብውሽጢ ከዓ ኣይትፅሓፉለይ ከዓ ክብለኩም ይደሊ ኣብዚ ኣጋጣሚ እዚ። ኦኬ፣ ሕጂ፣ ብሜሰንጀር ትሕቶኹም ትሰዱለይ፣ ኣብኡ ምስ ሰደድኩምለይ ኣነ ከዓኒ ምስቲ ምኽፋልኩም ከዓኒ ከፊለ ኢልኩም ኣብ ሜሰንጀር ትሰዱለይ። ብርቂ ሕጂ እንታይ ከዓ ፈሪሐ ኣለኹ፣ ናተይ ሕቶ እዝን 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 እዩ ትብሉ። ሽዑ ግን ኣነ ከዓኒ እቲ ክፍሊት ክኣትዩ ዶ ኣይኣተወን ኢለ ቅድም ክፍትሽ ኣለኒ። እቲ ሕቶ ኣብ ካልእ ከየሳገርክዎ፣ ናብ ካልእ ወርድ ዳታይ ከሳግሮ እየ። ወርድ ፋይል፣ እቲ ወርድ ፋይል ከዓ ምስቲ ጠበቃ ክንዛረበሉ ኢና። በብሓደ ብቲ ጀርመን ክሕዞ እየ ማለት እዩ። ስለዚ ንስኻትኩም ክትሓቱኒ ከለኹም ምስቲ ክፍሊት ክትከፍሉን ክትሓቱን ሓደ ክኸውን ኣለዎ። ፐርከ መሊሰ በብሓደ ክፍትሾ ኣይክእልን እየ። ወይ ድማ ክስታይ ከዓ ከይትሓቱኒ፣ እዚኣ ሕቶ ኽኒ ትኸውን ድያ፣ ክተመዝግብያ ትኽእሊ ዲኺ ገለ ኣይትሕተቱኒ። ኣነ ብዝከኣል መጠን ካብ ብሕጂ ይብለኩም ኣለኹ፣ ኩሉ ከመዝግቦ እየ ዝደሊ። ግን ሬስት ሪሲኮ ይበሃል። እዚ ከዓ ሬስት ሪሲኮ 100 ካብ 100 ክብለኩም ኣይክእልን እየ። ፐርከ ድሓር ዘይምርድዳእ ከይመፅእ ይብለኩም ኣለኹ። እዚኣ ከዓ መሊሰ። ኦኬ፣ und dann፣ እቲ እንታይ ትሰዱለይ፣ እቲ ባንክ ፈርቢንዱንግ፣ እቲ ባንክ ኢባን ኣብ ቴሌግራም ክሓድጎ እየ ማለት እዩ። ካልእ ከዓ እንታይ እዩ ኣገዳሲ ንዓይ፣ ፎናመ፣ ናኽናመ፣ ፐርከ መታን እቲ ኣብ ናተይ ባንክ ኣካውንት በቲ ትሰድዎ ገንዘብ ከዓ እባ ኣቦ ሽምካን ሽም ኣቦኻን፣ ቴሌፎን ቁፅሪ፣ ዋትስኣፕ ዘላታ ቴሌፎን ቁፅሪ፣ and ኣበየናይ ከተማ ኣለኻ፣ ኣበየናይ ኣውራጃ፣ ኣበየናይ ዞባ ኣለኻ፣ ተረዲእኻኒ? ፐርከ ስለምንታይ እዚ ከዓ ኣገዳሲ፣ ኣድራሻኹም ኣይትስደዱለይ፣ እሱ ማለት ኣይኮነን። እንታይ ክብለኩም ዝደሊ፣ ቴሌፎንኩም ዋትስኣፕ ፅቡቅ እዩ። ፐርከ ምናልባት፣ ያ፣ it's good፣ ዋትስኣፕ ምህላው፣ ዋትስኣፕ ዘላታ፣ ሓደ። ካልኣይ ከዓኒ፣ እንታይ የድልየ፣ እቲ ሽምኩም ሽም ኣቦኹም ከዓ ኣገዳሲ እዩ። ፐርከ እቲ ገንዘብ ናይ መን እዩ መፂኡ ክርኢ፣ ምኽንያት ኣለዎ ኩሉ እዚ ዝሓተኩም ዘለኹ። ኣበየናይ ከተማ ጥራይ፣ እዚ ፅርግያ ኣየድልየንን እዩ። und ኣውራጃ። እዚ ከዓ ንምንታይ ኣገዳሲ? ፐርከ እቲ ሕጊ ናይ ሙሉእ ቡንድስግሰትስ እንድዩ፣ ኣዞ ናይ ሙሉእ ዓዲ እቲ ሕግታት ናይ ወፃእተኛ። ግን እቲ ፀገም ዘሎ፣ እንታይ እዩ ኣሕዋተይ? እቲ ኣውራጃ ንባዕሉ ወሳኒ እዩ። እቲ ከተማ ንባዕሉ ወሳኒ እዩ። እቲ ቤትሲርክ ንባዕሉ ወሳኒ እዩ። ገሊኦም ኣኽረርቲ እዮም፣ ገሊኦም ኣይህቡኻን እዮም ብቐሊሉ፣ ኮለል እዮም ዘብሉኻ ኮነ ኢሎም። ኣብዚኣ ከዓ ኣጋጣሚ እዚ ብብዝሒ ስለዚኣ ሕቶ ትመፃኒ፣ ኣብ ሹፋ ኣለኒ እሞ ክፉእ፣ ማለት ተመዝጊበ ዕዳ ስለ ዘለኒ እዚስ ክፈልጥዎ ኣለዎም ድዮም? እዚኣ ከማን ብኣሞ ኢለያ እየ፣ ግን እቲ ቪድዮ ስለ ዘይትርእይዎ መሊሰ ሪፒት ሪፒት ክገብረልኩም ኣለኒ። መሊሰ ክነግረኩም ይደሊ። ብብዝሒ እዚኣ ሕቶ ስለ ብውሽጢ ትመፃኒ። ሓጂ የቐኒየለይ ሓጂ። ያ፣ ዳንክ ብኣሞይ ከማን ሰዲድካለይ፣ ደሓን ይኣኽለና። Thank you። ክብረት ይሃበለይ ሓወይ ማዕረይ። ሓጂ፣ ሕጂ እንታይ እየ ክብለኩም ዝደሊ፣ ሽዑኡ እዚኦም ሹፋ ፀገም ዘለኩም፣ ዕዳ ዘለኩም፣ ባዕልኹም ፀገም የምፃለይ ድዩ እንድሕር ኢልኩሞ፣ ፅቡቕ ኣይኮነን። ሱቕ ምባል ይሕሸኩም። ኣብ ከምዚ ናይ መንግስቲ እንድሕር ኮይኑ እቲ ዕዳ ብዓቢኡ ባዕሎም ክርእይዎ እዮም። ክትነግሮም ከማን መሊስካ ኣየድልየካን እዩ። ፐርከ ፍሉጥ እዩ። ኣብ ሽታትካሰ ወይ፣ ያ፣ እዚ ማንገሪሽት እንታይ እዩ? ኣብዚ ከማን ከምዚታት ብዙሕ ሕቶ ይመፃኒ። ደብዳቤ ካብ ማንገሪሽት መፂኒ፣ ሓግዝኒ፣ እንታይ ክገብር እየ? እዚታት ንክንደይ ሰብ እሞ ክምልስ ኣሕዋተይ? ኣነ ብዚ እየ ዝነግረኩም፣ እንታይ ተጠንቀቁ። ከሎ ግና ከዓ እቲ ቪድዮ ረኣይዎ ክብለኩም ይደሊ። እቲኦም ገና ዘይመፆም፣ እቲኦም ዝመፆም ከዓኒ ናብ ኦርጋኒዜሽን ከምኡ ዝሕግዙ ኪዱ ጥራይ ክብለኩም ዝኽእል ኣሕዋተይ እምበር፣ ከምዚ በብሓደ፣ ውይ ሓጂ፣ thank you፣ የቐኒየለይ፣ ይኣክል፣ ይኣክል፣ ቤተ፣ wirklich፣ danke schön ሓጂ ሓወይ። ኩላትኩም ከዓ ንሓጂ ፎሎ በልዎ። እሱ ከማን ብዙሕ ኣገዳሲ ሓበሬታ እዩ ዝህብ። ኩላትና ኣብዚ ዘለና ነንሕድሕድና ፎሎ ንበሃል፣ መሊስና ከዓ ዲስፎሎ ኣይንበሃል። ኣነ እዚኣ ዘይትርድኣኒ ኣላ ኣብ እዚኣ እዩ ቲክቶክ። ገሊኦም ዲስፎሎ ክብሉካ ከሎ ይገርመኒ እዩ ብዘይ ምኽንያት፣ I don't know፣ መቸም ፎሎ ንበሃል። ሕጂ እንታይ ክብለኩም ዝደሊ፣ እቲ ቡንደስላንድ ኣገዳሲ እዩ፣ እቲ ከተማ ኣገዳሲ እዩ። ፐርከ ሕጂ ንኣብነት ኣብዚ ኣለዉ ሕጂ 15 ኪሎ ሜትር ካብዚኣ ዘለኽዋ ቦታ፣ ኣብኡ ሕጂ ኩላቶም ኤርትራውያን ብዘይ ፀገም ናይ ኡንብፍክስተት ሂቦሞም፣ ብዘይ ገለ፣ ብዘይ ኮለል ከይበልዎም። ንእሽተይ ከተማ እያ፣ ደሓን ብድብድቡ ክብለኩም፣ እቲኦም ዝፈልጥዎ ይፈልጥዎ። ኣብዚኣ ናትና ከተማ እዩ፣ ኣነ ውሽጢ ከተማ እንደ 15 ኪሎ ሜትር ካብኡ ጥራይ እየ። በቃ ክንደይ ኮለል እዩ እዮም ዝብሉ። ነዚኣ ኡንብፍክስተት ጥራይ ክረኽቡ፣ ተረዲኹምኒ? ነዚኣ አንሊሚትድ ማለት እቲኦም ካልኦት ካብ ካልእ ዓዲ ኡንብፍክስተት፣ ሊሚትለስ ማለት ስኒ፣ በቃ ኡንብፍክስተት ይበሃል። ካብ ናይ 3 ዓመት ስኒ ሊሚትለስ ቀይሩለይ ንኩሉ ግዜ፣ ንኩሉ ግዜ ማለት እዩ ብሓፂሩ። ኩላቶም ኤርትራውያን ብዘይ ፀገም እዚ ኣምፅ፣ እዚኣ ወረቐት ካብ ኤምባሲ ኣምፅ ዘይበሉ ሂቦሞም። ኣብዚ ዘለኽዎ ከተማ ግን ኮለል እዮም ዘብልዎም። ዳርጋ እንድዒ ውሑዳት እዮም ወይ ዝሓዘ ከማን የብሉን። በርከ ኩሉ ግዜ ምኽንያት ይረኽቡ፣ ብኮ ይረኽቡ። ግን እቲ ዝብሉኻ ከማን ኩሉ ግዜ ሓቂ ኣይኮነን ማለት ኣይኮነን። ስለዚ እንታይ ኢና ንሕና ክንገብር ዘለና ኣብዚ ጉዳይ እዚ? ዕድል ጉዳይ፣ ናይ ዕድል ጉዳይ እዩ ከምዚ ዝሪኦ ዘለኹ። በርከ እቲ ሕጊ ኣሎ ኣብ ወረቐት፣ ኣብቲ ተግባር ዝገብርዎ ግን ክልተ ክስታይ፣ ክልተ ገጽ እዩ ኮይኑ ዝስምዓኒ። ሓደ፣ ክልተ ገጽ እዩ። እቲ ከተማ ወሳኒ እዩ። ብዙሕ ነገር ወሳኒ እዩ። እስኻ ኣይኮንካን፣ ስለ እስኻ ዝሓመቅካ፣ እስኻ ስለ ዘይሰራሕካ ገለ ኣይኮነን። ዕድል፣ ናይ ዕድል ጉዳይ እዩ ብሓፂሩ ኮይኑ ይስምዓኒ። ከምዚ ዕጫ፣ እንታይ ዝሞ፣ ሎትሪ ዓይነት ኮይኑ ይስምዓኒ። ስለዚ ኣይትባሳጨው፣ ዓቕሊ የድልየኩም እዩ ኣብ ከምዚኢታት። ግን ምስኣ ከዓ ክብል ዝደሊ፣ ኩላትኩም ብዙሓት ናብ ጠበቓ ክሕዝ እየ፣ ጠበቓ ሒዘ ኣለኹ ገለ መለ። ኣብ ከምኡ ከዓኒ ቀስ በሉ። ጠበቓ ኖኖ ኣይብለኩምኒ፣ መርሓባ እዩ ዝብለኩም። ገንዘብ እንድሕር ኣለካ መርሓባ እዩ ዝብለኩም። እዚ ከዓኒ ደስ ይብለኒ። ኣብዚኣ ናተይ ጠበቓ ሕጂ ንክንደይ ሓበሻ ከማን ኣብኡ ወሲደዮም ኣለኹ እንዶ። እቲ ናታ ደስ ዝብለኒ ቀልጢፍ ትነግረካ እያ። ናይ ብሓቂ ኢዳ እንድሕር እትያትሉስ፣ ዕድል ኣለካ ድዩ ዕድል የብልካን? እንድሕር ዕድል ዘይብልካ ከማን ደሓን ኣነ ኣየድልየካን እያ ትብለካ። ተረዲኹምኒ? እሱ እዩ ደስ ዝብለኒ ኣብኣ። በርከ እቲ ጠበቓ ከዓ ከምኡ ቅኑዕ ክኸውን ኣለዎ። በርከ ገንዘብ ደኣኒ ብቐሊሉ ማለት ስኒ፣ እንድሕር ዘይሕግዘካ ኮይኑ ስኒ ንዓኻ ኮለል ጥራይ እዩ። ኤንድ ሓደ ከዓ ክንርስዖ ዘይብልና፣ ሓንሳ ሓንሳ ብሕልፊ ኣብ ናይ መንግስቲ ጉዳያት ጠበቓ ኣብቲ ጉዳይ እንድሕር እቲናዮም ባዕልና መሊስና ነናውሖ ኣለና። በርከ ንሳቶም ከምዚ ኣኽረርቲ ይኾኑ። ምሻለኩም ከምዚ ቀልጢፍካ ብጠበቓ እንድሕር መፂኻዮም፣ ያ፣ ደስ ኣይብሎም እዩ። በርከ፣ ያ፣ እቲ ጉዳይ ስኒ ባዕልኻ ተኽብዶ ኣለኻ ባዕልኻ። በቲ ሓደ ወገን ከዓ በዓልቲ ገንዘብ ከም ዘለኻ ትነግሮም ኣለኻ ባዕልኻ። ተረዲኹምኒ? ሕጂ ክንደይ ኣለዉ ናይ ፋሚሊ ኣለዉ፣ ሕጂ ቤተሰብ ከማን ወይ ካልኦት ከማን ጠበቓ ሒዞም፣ ኣይ ጠበቓ ዘይሓዙ ኩሉ፣ ክንደይ ዓመታት እዮም ተፀቢዮም። ኩሉ ሓደ እዮም። እቲኦም ጠበቓ ዝሓዙ ማዕረ ምስቲኦም ጠበቓ ዘይሓዙ እዮም። ዳርጋ ኩላትካ ስኒ ብርከ ልዕሊ እቲ መንግስትስ ልዕሊ እቲ ጠበቓ እዩ። ጠበቓ ኣይኮነን ልዕሊ እቲ መንግስቲ። ኣሎራ እቲ ጠበቓ ስኒ ንዓኻ ክስታይካ ከምኡ ይመስለካ፣ ንሓንጎልካ፣ እዚ ጠበቓ ኩሉ ከሳልጠለይ እሱ ሒዝለይ ኣሎ። ግን ነቲ ጠበቓ እስኻ ሓደ ቁፅሪ ጥራይ ኢኻ፣ ካልእ ወላ ሓደ ቁፅሪ። ወርሓዊ 50 ቅርሺ ዲኻ whatever፣ ገሊኦም ወርሓዊ 50 ቅርሺ ይብሉኻ፣ ሰሪሖምልካ ድዮም ኣይሰርሑልካ። ገሊኦም ከዓ ሬሽኑም ይሰዱልካ፣ ገሊኦም ከዓ ሬሽኑም ከይሰዱልካ። ከምኡ ከማን ኣጓኒፉኒ ኣሎ ኣብዚኦም ሓበሻ። በርከቲ ሬሽኑም ከዓ ንባ ኣገዳሲኡ ኣለዎ። ሕጂ ምዚ ቲክቶክ ብዙሓት እንዲኻ ትራኸብ። ሕጂ እኳ ጠጠው ኣቢለ ኣለኹ ብውሽጢ፣ ግን ኣብቲ ዓመት ሙሉእ ከምኡ ንክንደይ ሰባት ተሰሚዐ ኣለኹ ወይ መሊሰሎም ኣለኹ ብዋትስኣፕ ብዝኾነ ጥቀጣ። ሕጂ ብዙሓት ካብኦም ወላ ሓደ ከይተዋሃቡስ ክንዲ ዝኽፈል ይብሎም። ዋ፣ ሬሽኑም ከሰዲድልካ ዶ ይፈልጥ? ዋ፣ ኣታ ንሰበይተይ ከምፃስ 2000 ንገለን ድሮ ከፊለ ኣለኹ ይብለኒ። ዋ፣ እሞ 2000 ንገለን ዝኾነ ሬሽኑም ዶ ኣለካ? የብለይን። Das geht nicht። እዚኢታት ከዓ ሬሽኑም የድልየካ እዩ። ስለምንታይ? ብውሕዱ ብሽቶየርኣርክሌሩንግ ብገለ ክትመልሶ ክትፍትን ትኽእል ኢኻ። ኩሉ ዘይኮነስ ገሊኡ ክትመልሶ ኣለካ። ሕጂ እንታይ ክብለኩም ዝደሊ፣ ጠበቓ ጭራሽ ጥዑይ ኣይኮነን ማለት ከ ኣይኮነን። ኣብዚ ከምዚ ክንጥንቀቕ ኣለኒ። ኣብ ጉዳያት ከምዚ ሕጂ ናይ ኩንዲጉንግ ናይ ግድን ጠበቓ ክትሕዝ ኣለካ። ኣሎ ጉዳያት ናይ ግድን ሶፎርት ክትሕዝ ኣለካ። እዚ ናይ ወረቐት ናይ መንግስቲ ግን ጠበቓ መብዛሕትኡ ግዜ ኣነ ከምዚ ዝረኣኽዎ ክሳራ ኮይኑ እዩ ዝስምዓኒ። ከምኡ ከማን ገበን እንድሕር ጌርካ ብዝከኣል መጠን እስኻ ቅድም ክትረዳድኦም ኣለካ። እቲ ገበን ፍሉጥ እንድዩ፣ እቲ ገበን ጌርካ እንድሕር ጌርካስ ገበን እዩ። ጠበቓ ክድምስሶ ይክእልን እዩ። እቲኣ ገበን ፍልጥቲ እያ፣ ግን ብኻልእ ክስታይ ሜላታት ምስኦም ቀጣ ተፀሓሒፍካ፣ ሕጂ ንኣብነት፣ ከም ንኣብነት መታን ክርድኣኩም፣ ኣልኮል ሰቲኻ ከለኻ ገለ ገበን ትገብር ንኣብነት እያ። እወ፣ ናይ ወልፊ ኣለኒ ናይ መስተ። ስለዚ ኣብቲኣ መዓልቲ እቲኣ ናይ ሸይጣን መዓልቲ እያ ነይራ። በቃ ሕጂ ቴራፒ ክገብር እየ። ናይ ብሓቂ ከዓ ቴራፒ ክትገብር ኣለካ፣ ክትሪኦም ኣለካ፣ ናብ ሓኪም ክትከይድ ኣለካ። ወልፊ ኣለኒ ኢልካ ከዓኒ ንነብስኻ ክትእምን ኣለካ፣ ንዕኦም ክትእምኖም ኣለካ። ሽዑ እቲ ጉዳይ ባዕልኻ ቁሩብ ክተቃልሎ፣ ንኣብነት እየ ዝብለካ ዘለኹ። ትሕቲ ኣልኮል እንድሕር ገለ ጌርካስ እቲ ሕጊ ከማን ይርድኦ እዩ። እቲ መስተ ንባዕሉ ናይ ሸይጣን እዩ ማለት፣ ኣብ ዘይሓሰብካዮ ውዕለካ እዩ። ስለዚ ኣብቲ ሕጊ ከማን ስኒ ቁሩብ ክምሕሩኻ ይኽእሉ እዮም፣ ይምሕሩኻ እዮም ማለት ከ ኣይኮነን። ብርከ ቀጻሊ ናይ ገበነኛ ሰብ እንድሕር ኮንካ ከማን እኳ ክኣምኑኻ ኣይክእሉን እዮም። ማለት it depends። ግን ክሳብ ሕጂ፣ ክሳብ እቲኣ መዓልቲ እቲኣ ፍሉጥ ነርካ እንተዘይኮንካ፣ ናይ ብሓቂ ከዓ ንሰቲኻ ነርካ ኮንካ ከዓ እዩ እዚ ስቕ ኢልካ ሃንደበት ኣክሶ እወ ረሲዐዮ ሰትየ እየ ነይረ ክትብሎም ከዓ ኣይትኽእልን ኢኻ። እዚ ኩሉ ክብለኩም ከለኹ ቁሩብ ክስታይ ባዕልኹም ክስታይ ግበሩ። ፐርከ ማንሽማል ዘይምርድዳእ ኣለና ኣብዚ። ስለዚ፣ ማስኒ ሎጊሽ ክኸውን ኣሎ፣ ሎጂካል ክኸውን ኣሎ። ሃንደበት ሽዑ ኦይ እሞ ካብቲ ዝቐፅዑኒ ከውርዱኒ ስኒ፣ ኣይ፣ by the way፣ ኣልኮል ባ ሰትየ ነይረ እየ ክትብሎም ኣይትኽእልን ኢኻ። ማለት ፍሉጥ ክኸውን ኣሎ። ኣብቲ ግዜ እቲ ናይ ብሓቂ ሰቲኻ ነርካ ክትኮን ኣለካ። ድማ ከዓ ናይ ብሓቂ ቅያር ክተሪኦም ክትፍትን ኣለካ። ከምኡ ብዙሕ ነገር ኣሎ። ማለት ክምሕሩኻ ዝኽእሉ፣ ፐርከ ወልፊ እንድሕር ኣለካ ሕሙም ማለት ኢኻ። ካልእ ወልፊ ከዓ ከምኡ። እዚ ምሻለካ ሕጂ ስኒ ክስታይ እዝን እዝን ክብል ከቢድ እንድዩ። ሽዑኡ ደሓር ኢኻ ጠበቓ ትሕዝ ኣብ ከምኡታት ጉዳይ። ኣብ ከምኡታት ጉዳይ ከዓ by the way ቀልጢፍካ ኩሉ ግዜ ክትምልስ ኣለካ። ንኣብነት እቲ ስታቱስ ናትካ እንድሕር ክንቅይሮ ሕጂ በቲ ሰንኪ ገበን፣ እዚኢታት ሕጂ ኩሉ ካብቲ ጠበቓ ዝፈልጦ እየ by the way። ኣነ ግልፂ እየ ዝዛረበኩም። ካብ ብርከ ቅድሚ ሕጂ ብዙሕ ተራኺበ እያ ነይረ። ግን እቲ ዝፈልጦ ኣነ እዝን እዝን ኢላትኒ ክብለኩም ፀገም የብለይን። እቲ ዘይፈልጦ ግን ከቢድ እዩ ወይ ርግፀኛ ዘይኮንኩ። ንኣብነት ከዓ እንታይ ኢላትኒ? ያ፣ ሕጂ እቲ ናይ ገበን ከምዚ ጌርካ ተመኽንዮ። እወ፣ ሕጂ ንኣብነት ገበን ጌርካ ሽዑ እቲ ወረቐትካ ምሽ ይባላሾ፣ ናይ 3 ዓመት ዝነበረካ ናይ 6 ወርሒ ናይ ዓመት ይገብሩልካ። ኣብዚኣ ወረቐት ክትመፀካ ከለኻ ሶፎርት ሰሙን ጥራያ ግዜ ዘላትካ፣ እግባይ ክትብል እሳ ዝበለትኒ እዩ ዝኩሉ ሕረያ። ዕድል ከ ኣለካ መሊስካ ክትዕርዮ፣ ተረዲእኩምኒ? እቲ ገበን ወሳኒ እዩ፣ እቲ ዓዲ ወሳኒ እዩ፣ እቲ ኣብ ከምዚኢታት ከዓ እቲ ጠበቓ ናትካን እቲ ፈራዲ ከማን ብጣዕሚ ወሳኒ እዩ። እቲ ፈራዲ ኣኽራር፣ እቲ ፈራዲ ስኒ ዓቢ ተራ እዩ ዝፃወት። እቲ ናትካ ኩነታት፣ ሕጂ ንኣብነት መንእሰይ ካብ ኤርትራ ብክንደይ ተመከራ ዝመፃኻ ብባሕሪ፣ ማለት እስኢታት ኩሉ ኣብ ሚዛን ዝገብሮ እንድሕር ኮይኑ፣ ብሩኽ እንድሕር ኮይኑ እቲ ጠበቓ፣ "ኦይ፣ እዚስ ወዲ 23 ዓመት መስኪናይ ገለገለ" ኢሉ ከማን ስኒ ባዕሉ ክዕርዮ ይኽእል እዩ። ተረዲኹምኒ? ናይ ክስታይ እዩ፣ ኖ? ከምዚ፣ ያ ቅድሚኡ ከዓ ፍሉጥ ብገበን ነርካ እንተ ዘይነበርካ፣ እዚ ኩሉ መገዲ ብዘይ ኣቦኻን ኣዴኻን መፂኻ ኩሉ ኢሉ ማለት ርህራሀ ከርእየካ ክእል እዩ። ሕጂ፣ ኣብ ከምዚ፣ ስቁል እቲ ጠበቓ ስኒ መዓስ ኢና ክንሕዞ ዘለና? እቲኣ ሕጂ ንኣብነት ኣብ ሰሙን ጥራይ ስለ ዘላትካ፣ ናቲርሊሽ እስከ ክፅበየ ክትብል የብልካን። ሽዑ ሽዑ ወይ ኣቐዲምካ ንዝኾነ ጠበቓ ምሽ ትማኸር፣ ናይ ምኽሪ ኤኒታይም ክትወስድ ትኽእል ኢኻ። ባይ ዘ ወይ ክትማኸር ምስ ጠበቓ ተማኺርካ ማለት ከዓነ ናይ ግድን እሱ ወረቐት ክውድኣልካ ወይ ክፅሕፈልካ ናብ መንግስቲ ኣይኮነን። እስከ እዝን እዝን ሕቶ ኣለኒ፣ ምሳኻ ክማኸር ደልየ ኣለኹ እንድሕር ኢልካዮ ከማን ናይ ሰዓት ድዩ ናይ ፍርቂ ሰዓት ትኸፍል ማለት እዩ። ሕራይ፣ እዚኣ ክብለኩም ይደሊ። በቃ ወዲእና ኢና። እዚኣ ሕጂ ተኣኽለና ናይ ወርክሾፕ። በርከ ሪኢኹም ብዙሕ፣ ሓቂ ሓይሽ ክሳብ ወርክሾፕ ጥራይ እንደ ክዛረብ ደልየ ነይረ፣ ግን እቲ ካልእ ከማን ብዙሓት ስለ ዝኾንኩም ኣብዚ ከዓኒ እዚ ናይ ገበን ዶ ናይ ገለ ከዓኒ ብዙሕ ግዜ ከዓ ስለ ዝሕተት፣ ኣብዚ ቪድዮ ክነግረኩም ይደሊ። በዚ ኣጋጣሚ እዚ ከዓኒ እንታይ ክብለኩም ይደሊ፣ እቲ ዩቲዩብ ሼር በልዎ። እቲ ቪድዮ ኣይረኣይን ኣሎ። ኣነ ናባኹም ይመፅእ ኣለኹ፣ ንስኻትኩም ከዓ ናብቲ ዩቲዩብ ኪዱ ሼር በልዎ ፕሊዝ። እዚኣ ክሓተኩም ይደሊ መሊሰ። በርከ ወላ ሓደ ትርጉም የብሉን። ኣብዚኣ መፂኹም ሕቶ ናትኩም ቁልብ ኣቢልኩም እቲኣ መልሲ ናተይ ቻው በቃ። እቲ ቪድዮ ከዓ ወይ ይሰቕሎ ኣሎራ ንዓይ ክልተ ስራሕ እዩ። በቲ ቪድዮ ይሰርሕ ኣለኹ፣ በቲ ይሰቕሎ ኣለኹ፣ በቲ ከዓ ይማኽረኩም ኣለኹ ብሰዓታተይ። ናይ ኣዞ ሼር በልዎ። ስለ ድሓን መሊሰ ኣብዚኣ ቶፒክ ክምለስ እየ። እዚኣ ናይ ወርክሾፕ ዓፂናያ ኣለና። እዚ ላይፍ መሊስኩም ሓንሳብ ሼር በልዎ ሞኒ፣ ካልእ ኣርእስቲ ዘለኒ ከዓኒ ናይ ፔይፓል፣ ኢኤንጂ ዲባ and ዶይቸ ባንክ፣ ፖስት ባንክ። ሕጂ ኣብዚ እዋን እዚ ብብዝሒ እንታይ ይመፅእ ኣሎ? ከምዚ ቀልጢፍካ ዝንዝን ስደደልና ወይ እዚኣ ሊንክ ጠዊቕካ ኣብዚ ከምዚ ግበር ገለገለ። በጃኹም ተጠንቀቑ። ኣብ ከምዚ ቫይረስ ባዕልኹም ኣብ ናትኩም ሞባይል ወይ ኣብ ዝኾነ ብሕልፊ እቲኣ ሞባይል ኦንላይን ባንኪንግ ትጥቀሙላ እንድሕር ኮይንኩም ሓደገኛ እዩ። በርከ በቃ እዚ ኣብዚ እዋን እዚ ሰራቂ ኣብ ገዝኡ ኮይኑ እዩ ዝሰርቀካ። ገዛኻ ክመፅእ የብሉን። በቃ that's it። ብዙሕ ክጎድኣካ ክእል እዩ። ድሓር ኡይ ከይትብሉ ገንዘብኩም ካብ ኮንቶ ድዩ ወፂኡ ገለ፣ ኣይትእመንዎ። ናትኩም ባንክ ብከምዚ ክስታይ ኣይትገብረኩም እያ። ኮንታክት ኣይትገብረኩም እያ። ግን ሓንቲ ክብለኩም ብቐሊሉ ክትረኽብዎ ትኽእሉ። እቲ ቴክስት ኣይትተንክፍዎ። እቲ ሊንክ ከማን ሕቡእ ክኸውን ይኽእል እዩ። እቲ ሊንክ ኣብ ስእሊ ከማን ይሓድግዎ እዮም። እቲ ሊንክ ከምዚ እቲ ስእሊ ከማን ክትንክፎ የብልካን። ስክሮል እንድሕር ጌርካ ወላ ሓደ እንድሕር ጠዊቕካዮ ግን ቀጣ እቲ ቫይረስ ድያ ገለ እዚኢታት ኣብ ብዙሕ ቪድዮ ከማን ኣብ ካልእ ሰቒለዮ ኣለኹ። ከምዚኢታት ኣርእስቲ ከማን ኣብቲ ዩቲዩብ ናተይ ብብዝሒ ኣሎ። ኢንተርኔት ኤንድ ኮ ትብል ፕሌይ ሊስት ኣሎ። ኣብኡ ኩሉ ቪድዮታት ከምዚኢታት ዝኣመሰለ ወይ ብፌስቡክ ከማን ናትካ ሄክ ይገብርዎ ብዙሕ ነገር። ኣብዚ እዋን እዚ ከምዚ ዝብለኩም ዘለኹ ኣብ ገዝኡ ኮይኑ እዩ ዝሰርቀካ ሰብ። ኣብ ዓዱ ኮይኑ ኣንኳይ ኣብ ገዝኡስ ኣብ ዓዱ ከማን ኣብ ራሻ ድዩ ኣብ ወትኤቨር ኣብ ካልእ ዓዲ ኮይኑ ይሰርቀካ። ሕጂ ኣብ ከምዚ እንታይ እየ ከጠንቅቐኩም ዝደሊ? ቀዳማይ ነገር ባንክ ናትካ ከምኡ ትሰደልካን እያ። እንተሰዲዳትልካ ከማን ኢሜይል ክኸውን ይኽእል እንድዩ። ኣብዚ በቲ ናትካ ኤፕ እያ ትሰደልካ። ኤፕ ኣፕሊኬሽን፣ በቲ ናትካ ባንክ ኣፕሊኬሽን እያ ትሰደልካ ወይ ደብዳቤ እያ ትሰደልካ። ኣለዋ እዚአን ደብዳቤ ዘይሰዳ፣ እዚአን ኦንላይን ባንኪንግ፣ ኦፍ ኮርስ ኦንላይን ባንኪንግ ስለ ዝኾነ ደብዳቤ ካብቲ ፔፐር ወርክ፣ ካብቲ ፔፐር ወርልድ ወፂኦም እዮም። ዲጂታል ወርልድ ጥራይ እዮም ምሽቶ። ብኸምኡ እሳተን ብክስታይ ብኦንላይን ጥራይ እዮም ዝሰዱልካ። ግን መብዛሕትኡ ግዜ ተለልዮ ኢኻ እቲ ኢሜይል ዝሰደልካ ዘሎ ሰብ፣ እቲ ፅቡቅ ጌርካ እቲ ኢሜይል እንድሕር ኣንቢብካዮ ናይ ብሓቂ እቲኣ ናትካ ባንክ ኣይኮነትን። ገለ ሓንቲ ፊደል ድያ ሓንቲ ነጥቢ ድያ ፍልልይ ኣላታ ካብቲኣ ናይቲኣ ባንክ ናትካ። ግን ኣይተኣምኑንን። ኣንኳይ ንሕና ውልቀ ሰባት ኣብ ካምፓኒ ከማን ከምዚ ጌጋታት ተፈፂሙ ኣሎ። ከምዚ ጌጋታት ተፈፂሙ ኣሎ። ካምፓኒ ዝኣኽሉ ሕጂ ንኣብነት ኣብ ሓደ ካምፓኒ ዝፈልጦም ኣብዚ ዓዲ ከማን ኣብዚ ዘለኽዎ፣ ከምዚ ካልእ ሰብ ኮይኖም ምስቲ ኮንትራት ዘለዎም ሰዲዶምሎም ስኒ እቲ ክንደይ ኣሽሓት ገንዘብ ናብቲ ኣብ ባንክ ሰዲዶም ናይ ብሓቂ እቲ ሰብ ናይ ብሓቂ መሲልዎም። ግን ከመይ ገይሮም ፈሊጦም? በርከ እቲኣ ናቶም ኢሜይል ኣካውንት ኩሉ ምስ መን እዩ ርክቦም፣ ምስ መን እዩ ኩሉ ስኒ ይፈልጥዎ ነይሮም። ሕጂ ንኣብነት ኣነ ንስኻን ምሽ ቀፃሊ ንራኸብ ኣለና፣ በል ክሰደልካ እየ እቲ ገንዘብ፣ ሓቅኻ ኢኻ፣ 10,000 ክሰደልካ እየ ይብለካ፣ ብዝኾነ ምኽንያት፣ ገለ ሸይጥካለይ ዲኻ፣ ወትኤቨር። ሕጂ ካልእ ሰብ በቲኣ ናትካ ዝኣመሰለት ሽም ገይሩ እንተፅሒፍለይ፣ በል እዚኣ እያ እቲኣ ባንክ ናተይ፣ ባንክ ናተይ ምሽ ክህበኪ ደልየ። ኦፍ ኮርስ ናትካ ሽም ሒዙ ስለ ዝመፅእ ፅቡቅ ገይረ እንድሕር ዘይረኣኹ ሓንቲ ፊደል ከማን ፍልልይ ከም ዘላታ ይሰደልካ። ከምዚኢታት ኣብ ባንክ፣ ኣብ ትካላት ከማን ተፈፂሙ ኣሎ። ስለዚ ስኒ ናትኩም ዘይምፍላጥ ገለ ጥራይ ኣይኮነን፣ ብጣዕሚ ስማርት እዮም እቲ ኣገባብ ዝገብርዎ። ግን ኩሉ ግዜ እቲ ቴግ እንታይ ትገብሩ፣ ካልእ ከዓ ንክትፈትሽዎ ትኽእሉ። ሕጂ ኩሉ ግዜ እዝሎ ክብለኩም ወይ እቲ ቪድዮ ኣይትረኽቦን ትኾኑ ናተይ ኩሉ ግዜ ወይ ኣይትርእይዎን ብሰዓቱ። ብቐሊሉ ግን ክትገብርዎ ትኽእሉ። ኣብ ጀርመን ዘለኹም ብሕልፊ ኣብ ካልእ ዓዲ ከማን ኣሎ ከምኡታት፣ ከምቲ ዝፈልጦ፣ እንታይ ትገብሩ? ቀዳማይ ነገር እቲኣ ካምፓኒ ትፍለጣ እምበር እቲኣ ቴክስት ዝፅሕፉልካ፣ ባዕልኻ ኮፒ ፔስት ዘይኮንካስ ትዝክራ ምሽ ቁሩብ ካብኣ ናብ ጉግል እንድሕር ጌርካ ኣብኡ ከሎ ሽዑ እሳ እንድሕር ጌርካ፣ ቤትሩግ ተጠንቀቕ ከምዚ ቴክስት በርከቲ ቴክስት ዝሰድዎ ናይ ኩላቶም ሓደ እዩ። መብዛሕትኡ ግዜ ንብዙሓት ሰባት እዮም ዝሰዱ። ገሊኦም ሕጂ ፈሊጦም፣ ዘይከውን ቪድዮ እዚ ናይ ሴክስ ገለ መለ እንታይ ዝበሃል፣ ቪድዮ ርኢኻ ትማሊ ምሸት ርኢኻ ርኢናካ ኣለና ንሕና ናትካ ገጽ ስኢልናዮ ኣለና ገለ ኢሎም የፈራርሑኻ። ክንድዚ ገንዘብ እንድሕር ዘይሰደድካልና፣ ኣብ ከምዚ፣ ክስታይ ክንገብሮ ኢና ክንልጥፎ ኢና ኣብ ኩሉ ዓለም ገለ ኢሎም ፈሊጦም ምሽ ኣለኩም። ብዙሕ ክስታይ ኣሎም፣ ክስታያት ኣጋባብ። ሕጂ እቲኣ ቴክስት ናቶም ግን ኮፒ ከይገበርኩም ኣይትተንክፍዎ፣ ዲሊት ግበርዎ ቀልጢፍኩም ወይ ስክሪንሾት ጌርኩም። ስክሪንሾት ወላ ሓደ ኣይኮነን። ክትንክፍዎ በቲ ስክሮላ ግን ኣይትፈትኑ። ዲሊት ከዓ ግበሮ ካብቲ ናትኩም ክስታይ ብጌጋ ከይትጥውቅዎ ሽዑ መሊስኩም። ሽዑኡ እንታይ ትገብሩ? እቲ ኣብ ጉግል ትገብርዋ እቲኣ ቴክስት። ሽዑኡ እቲኣ ቴክስት ኣብ ጉግል ምስ ገበርኳ ሽዑ ተጠንቀቕ፣ ስካሚንግ እዩ። ስካሚንግ ይበሃል ብእንግሊዝ፣ በዚ ከዓ ቤትሩግ ይበሃል ብጀርመን። ተጠንቀቁ። እዚ ከምዚ ኢሜይል እንድሕር መፂኩም ወይ SMS ኣይትፈትሽዎ፣ ኣይትመልስሎም። ብቴሌፎን ዝኣክል ከዓ ይድውሉልካ። ብኣሞይ ሕጂ ነጊረኩም እቲኣ ዝሓለፈት፣ ናይ ንኮ፣ እንታይ ብዙሕ ግዜ ፈቲኖም ብዘይ ቁፅሪ ከዓ እዮም ደው ኢሎምለይ። ፔይፓል ኢሎም፣ ፔይፓል ናትኪ ክንዲ ዝኾይኑ ዶ ክንዲ ዝኾይኑ፣ ኣነ ግን ፔይፓል ቀደም ይዓፀዮ፣ ክሬዲት ካርድ ኣለኒ። ኤኒዌይ ፔይፓል ዓፀዮ እየ። ስለዚስ ሓሶት ምዃኑስ ኣብኡ ከሎ ክስታይ ገይረዮ። ግን እቲ ፔይፓል ዘለዎ ናብ ሓቂ ክኣምኖም ይኽእል እዩ። ካብ ኩሉ ቋንቋ ዘይፈልጥ ክንዲ ዝኣሽሓት ክወስዱልክ እዮም ካብ ኣካውንት ናትኪ ገለ ኢሎምኒ። ግን፣ ሽዑ ኣብ ጉግል ፈትሸያ፣ ከምዚ ዝብለኩም ዘለኹ ተጠንቀቁ። ፔይፓል ቤትሩክስ፣ ማሸ፣ ቤትሩክስ ማሸ እዩ ዝበሃል። ማሸ ማለት ከዓኒ ብብዝሒ ስለ ዝገብርዎ ቤትሩክስ ማሸ። ቤትሩክ፣ እንታይ ማለት እዩ ብትግርኛ? ያ ገበን ማለት እዩ። ምትላል፣ ምትላል፣ ምትላል ማለት እዩ። ኦዳ ስካሚንግ ከዓ ብእንግሊዝ ማለት እዩ። ኦኬ፣ ሕጂ ቁሩብ ዶ ክዕርፍ ወይ ክንዓፅዎ ወይ ድማ እዚአን ክልተ ማንሽቶፕ ከዓ ማንሽቶፕ ክንገብር እምበር ምሽቶ ማንሽቶፕ ዶ ክንገብር? ኮፒራይት እስከ ፅናሕ። ኮፒራይት 1 ማንሽቶፕ 2። ኮፒራይት 1 ማንሽቶፕ 2። እስከ ንገሩኒ ሓንሳብ ከዓ ኣነ ትንፋስ ከተንፍስ። ኮፒራይት 1፣ ኮፒራይት ዶ ክቕፅል? ካርቱን ባስ እንታይ ዝፅሕፈለይ ዘሎ ኣንበሳ? ስምረት ኣብ ኪንደርጋርተን ቪዳ ካርድ ሒዞም መሊሳ፣ መልሳ፣ መልፅያ ሒዞም ክትሓሪም ውዳር። እውይ ሓወይ፣ ኣንበሳ፣ እዚ ሞደራተር ናተይ ናብ ላዕሊ ከዓ ክትመፅእ ኣይትኽእልን ኢኻ እምበር፣ እስኻስ ይግባኣካ እዩ ከማን ሓንሳብ ኣብዚ ላዕሊ ክትመፅእ። ዋይ፣ በጃኹም እስከ ነዚ ኣንበሳ ንኩላትኩም ፎሎ በሉለይ። ፎሎ በሉለይ ነዚ ኣንበሳ። ወይ ድማ ደውለለይ በዚኣ ሜሰንጀር። እስከ ክውላዕ ይኽእል እየ፣ እንድሕር ደሊኻ። ኦ፣ ባድኻ። ኦዳ? ወይ ድማ ኔክስት ታይም ወይ ብውሽጢ ፀሓፈለይ። ኤኒዌይ፣ ሕጂ እንታይ ኢኹም ትደልዩ ንገሩኒ እሞ፣ ይቕሬታ ንገሩኒ። ሓደ ኮፒራይት፣ ክልተ ከዓ ማንሽቶፕ። ኦኬ፣ ኣይትሰምዑንን ኣለኹም? ትሰምዑኒ ኣለኹም? ትሰምዑኒ ኣለኹም? ሓደ ኮፒራይት፣ ክልተ ማንሽቶፕ። ኦኬ፣ እስከ፣ ንመናሽማ ክፅዋዕ እየ፣ ንጓል ሱዳን ሓንሳብ እምበር ንኻልእ ይቕሬታ ሓቲትኩም። ግን ጓል ሱዳን ከዓኒ፣ ብርከ ክስታይ ኣርእስቲ ኣለኒ ኣሕዋተይ። ሰብ ክፅዋዕ ኣይክእልኒ ሕጂ ሎሚ። መርሓባ። Guten Abend, ስምረቲና። Guten Abend. Alles klar? ሓፍተይ ናተይ ከመይ? ሰላም እዩ፣ ሰላም እዩ። ከመይ ከ? ኩሉ ሰላም፣ ኩሉ ሰላም እያ። ሎማዓንቲ እታ ተባሃልናያ ኣብ ኣርቲስትን ጌርክያ። እዋ፣ ኣቲ ብኣም ሆይ እንታይ ደይ፣ ስለምንታይ ደይ መሲልካ? ቀዳማይ ነገር እቲ ቪድዮ ማራ ነዊሕ እንዳኾነ፣ ዳውንሎድ ክገብሮ ጥራይ፣ ኣፕሎድ ክገብሮ ክንደይ ሰዓታት እዩ ዝወዳኣለይ። እሱ ጥራይ ዘይኮነ ግን ኣይተኣምንን፣ ብጣዕሚ እዩ ዘድክመኒ። እዚ ከምዚ በርከ ብዙሕ ኣርእስቲ፣ ብዙሕ ሰባት ኣብዚ ላዕሊ፣ ውይ፣ ናይ፣ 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 das ist schwer፣ ጓል ሱዳን ሓቂ ክብለኪ። ተረዲእክኒ? ያ፣ ያ፣ ይፈልጥ እየ፣ ይፈልጥ እየ። በቲ ስራሕ ኣሎ፣ በቲ ናብራ ኣሎ፣ በቲ ገለ። ያ፣ እዋ፣ ich bin kaputt am nächsten Tag። ሕጂ Just፣ እዛ ናይ ወርክሾፕ ሓሳብ ግን ብጣዕሚ ፅብቕቲ። እዚኦም ኣብ ጀርመን ዘለኹም ተጠቐሙላ ኣሕዋት፣ ማለት ተሓባበሩ፣ ተሓባበሩ ማለት ሚትማክን ግበሩ ማለት እየ። ከምዚ ተሳተፉ። ሓቂ ዘረባ ብጣዕሚ ፅቡቕ ሓሳብ እዩ። ርዲኽኒ? ብጣዕሚ ብጣዕሚ በቃ ብኩሉ ብሞራል ብገንዘብ ኩሉ ሓግዝዋ ማለት እዩ ንስምረት። ኣነ እኮ ኣብ ስዊዝ ዘለኹ ግን ጀርመን ኢና ንዛረብ፣ ዶች ኢና ንዛረብ። እወ እወ እወ። ጃስት ግን ሓደ እዩ፣ ዳርጋ ሓደ እዩ ሲስተም ናህና ማለት እዩ። ያ ሓቅኺ ሓቅኺ። ሕጂ ብኸምኡ እየ ኣብዚ ክመሃር ዝመፅእ ኣነ ኩሉ ግዜ። ግን ኣብኡ ምሳኹም ተዝህሉ ኣብ ዶችላንድ ኣብ ሚትማኸን ምገበርኩ ነይረ፣ ኣነ ጆይን ምገበርኩ ነይረ። ጃስት ተጠቐሙላ። እንድሕር ዘይተረዳእኩም ካብ ሕቶታት ኣለኩም ኣብቲ ወርክሾፕ ፀሓፍዎ፣ ኣነ ክሕግዛ ማለት እዩ። እዚ ከንብበላ ዘይተረዳእኩም ነገራት እንተሎ። ሕጂ እንታይ ዶ ክብለኪ ደልየ፣ ወሲንክዮ ዲኺ ክንደይ ክኸፍሉ ገለ ከም ዘለዎ ወይስ ኣይወሰንክን? Aber ich mache jetzt hier keine Diskussion, weil እንታይ ድየ ዘይደለኹ በቃ እቲኦም ይምዝገቡ እሞ ናይ እቲ ኣብዚ ቀረባ ግዜ ኣብ ቴሌግራም ክሓድገልኩም እየ። Ganz offen ንሓሙሽተ ኣርእስቲ እዩ ከምዚኣ ዝበልኩኹም። ቀንዲ ግን እዚ ቅድሚ ምምዝጋብኩም እዚኣ ቪድዮ ፅቡቅ ጌርኩም ረኣይዋ። ዝኾነ ዝምዝገብ እቲኣ ቪድዮ ክርኢ ኣለዎ ብሓፂሩ። ብኣካል እያ ክትመፅእ ማለት እዩ እታ ወደ ኣብቲ ወርክሾፕ። እወ። ጠበቓ ኣሕዋት፣ ኣነ እንታይ ትብሉ ዘለኹም፣ ጠበቓ ወርክሾፕ ጌራ ጠበቓ ክትመፅእ እያ። ሕቶታት ዘለኩም ክትሓትዋ፣ ሕቶታትኩም ክምልሰልኩም፣ ስምረት ክትሕግዘኩም እያ ማለት እዩ። ብጣዕሚ በቃ ብጣዕሚ ፅቡቅ ሓሳብ እዩ። ወርክሾፕ ካብ ካልእ ነገራት ርኢኹሞ ትኾኑ ኢኹም። መፂኻ ኢንፎርማስዮን ትእክብ፣ ሕቶታት ትሓትት፣ ብሓንሳብ ዲስኩቲረን ትገብር፣ ከምኡ ማለት እዩ ወርክሾፕ ነቶም ዘይትፈልጥዎ ማለት እዩ። ስለዚ እታ ጠበቓ ክትመፅእ እያ። ሕቶታት ዘለኩም ብብዝሒ ጠራኒፍኩም ዝኽፈል፣ ናቹራሊ ክትክፈል እያ ንሳ፣ ክትክፈል እያ። ተሰማሚዕኩም ዋላ እቲ ገንዘብ ዋላ እቲ ገለ ማለት ዕዉት ከም ዝኸውን ሲ ግበርዎ ማለት እዩ። ሕጂ ሲ ነቶም ሕጂ ዝመፀኹም ማለት እዩ ክሌር ንገብረልኩም ኣለኹ። የስ ኦኬ። ብጣዕሚ ፅቡቅ ሓሳብ። እወ ናይ ኣነ ነዊሕ እንደ ገይረ ካብ ዝዛረበሉ ዌልካም፣ ክመፅእ ዝደለየ ዌልካም። ብብዝሒ እንድሕር ተመዝጊብና ከዓኒ ዝያዳ ሰዓታት ኣለና። እንድሕር ውሑዳት ኮይንኩም ኣሽሓት ሕቶ ሒዝኩም መፂኹም ከዓኒ ጎደሎ ሰዓት እዩ። ቨሪ ሲምፕል ኢኮኖሚክስ እዚኣ በቃ። Das ist ganz einfach ምሽ ኣለኩም፣ ናትኩም ጉዳይ እዩ። ኣነ ሕጂ እቲ መድረኽ እየ ዝህበኩም ዘለኹ። ብራቮ ያ። Und außerdem also እቲ እንታይ እዩ ከምዚ ዝበልኩ ቦታ ረኺበ ኣብ ሃለ ክገብሮ፣ ብሓንሳብ ክንውዕል፣ ኣብኡ ክንላለይ ብዙሕ መደብ እዩ ነይርኒ። ካልእ ከማን ሕቶታት እንተለኩም ሴሚናር ማለት እዩ። ወርክሾፕ እንታይ እዩ ሕጂ እንደግሞን ኢና ድሓን ብርከ ሕጂ እቲ ፀገም ኣብዚ ከምዚ ባንሆፍ እንድዩ እዚ ቲክቶክ። Ich kann nicht jetzt ዝመፀ ሕጂ ሓድሽ መሊስና ናብ ድሕሪት ክንምለስ ከም ምሻለካ። ስለዚ የሕዋተይ እሞ ሎማዓንቲ ንዓ ዲስኩቲረ እንደ ትገብርያ ምስዚኦም እንዳእተና ሰባት። ናይ ጓል ሱዳን ሓፍተይ ማዕረ ich hab wirklich, ich hab, guck mal, ganz einfach ናተይ ሕጂ ኣነ ትኽብትኽ እያ ናተይ ጠባይ። ፍተውኒ ፅልኡኒ ናይ ብሓቂ እየ። ኣነ ዓመት ሙሉእ በቃ በቲኣ ናትኩም ጥራይ ዝእዘዝ ነይረ ብእውነት ያ። ጓል ሱዳን ርኢኽኒ ክበኣምሆይ ሰዓት ክኣትው ኢለ ልዕሊ 2 ሰዓትን ፈረቓን ምሻለኪ ኩሉ ብትሕትና ገለ ይፍትን ይፍትን። ዮሲ, oh mein Gott, was ist los? Why? Ja. Ah, er hat gesagt, du hast ihn blockiert. Nein, ኣነ ብሎኪየን ኣይገበርኩን። Nein, nein. ኣነ ብሎኪየን ብዘይ nein, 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 alles gut. Nein, nein, ብሎክ ኣይገበሩ። ዮሲ ሰላም ሓወይ። ኣውፃዮ መን ይመቱ ናትኪ ኣድሚን? ያ ኣንበሳ። ኖ ኖ፣ ብሎክ ኣይገበሩን። ብሎክ እንድሕር ገይርዎ እቲ ፅሕፈቱ ምስ ረኣና። ብሎክ ተገይርና ከዳ ከመይ ጌርካ መፂኻ ኣለኻ ዓይነይ ማዕረይ? ኖ ይፃወት እዩ ዘሎ። ይፃወት እዩ ዘሎ መስለኒ። ፀወታ እዩ መስለኒ። ቅድሚ ሕጂ ርእየ ኣለኹ። Ich glaube ወዲ ሆላንድ እንድሕር ዘይተጋገኹ። ኣሎራ ኣነ ኩሉ ግዜ በቲ ናትኩም እየ ዝኸይድ ነይረ ክሳብ ሕጂ። እቲ ሕጊ ምሽ ይገብር ሓድሽ ሕጊ ኢለ የውፅእ። ማንም ሰብ ግን ኩላትኩም ከምዚኣ ዘይሰማዕኹም በቃ ኣነ ከዓ በቲ ናትኩም ሕጊ ይኸይድ ቀፃሊ። ከምኡ እዩ ነይሩ ጓል ሱዳን። ሕጂ ኣነ ኩሉ ገሊፀ ኣለኹ እንዶ። ሕጂ እቲኣ ናተይ ሕጊ እንታይ እያ? ዝኾነ ሕቶ ዘለኩም ኣብቲኣ ዩቲዩብ ኢኹም ትሓድግዋ። ኣብዚኣ ቲክቶክ ከማን ከይትሓድጉለይ በጃኹም። ኣብቲኣ ዩቲዩብ ትሓድግዋ፣ ሽዑ መሊሰ ወይ ክኣቱ ወይ ክንዛረበሉ። ዝኾነ ሕቶ ዘለኩም ግን ንፁር እየ ገይረዮ ዘለኹ ናይዚ ወርክሾፕ ይሕዋተይ። ካብዚ ሕቶ ክህልወኩም ስኒ ሕቶ ከም ዘይህልወኩም እየ ገይረ ዘለኹ መስለኒ። ግን ኣይፍለጥን እዩ። ኣነ ዘይተረዳእኒ ኣብዚ እንድሕር ሰብ ኣምፂና እንታይ እዩ? ኖ ኖ። Warte mal, warte. ኣብቲ ዩቱብ ሲ erklären ጌርክዮ ኣለኺ oder? Nein, ich mache dieses Video auf YouTube. ብኣምር ከማን ኩሉ ገሊፀየ። ሽዑ ርኢኺ እዚኦም ክልተ ኣሕዋትና ፀዊዕናዮ ምሽ ናይዚኣ ወርክሾፕ ጥራይ ክንደይ ዲስኩዝዮን ጌርና። ስለምንታይ በብሓደ ኣምፂኺ ኣብዚ ዘይተዛረብ እዮም? ዋ ኣታ ማዕረ እንድሕር በብሓደ ኣምፂኩም ዳ እቲኣ ጠበቓ ሽዑ ሓደ ጥራዝ ሒዙ መፂኡ በብሓደ ናቱ እንድሕር ሓቲቱስ ናቱ ጠበቓ ዘይሕዝ ዳስ ኣነ ፅቡቅ ገይረ እየ ሓሲበ ኣለኹ። ብሰዓታት እያ እኮ ትኸፈል ኣሕዋት ዋ ንዑባ። ውዕል ኣለኒ ምስኣ። ኤጋል ኣገዳሲ ይኮነን ንዓኹም ከማን። እቲ ናትኩም ኣገዳሲ እንታይ እዩ? የዋፅኣኩም ድዩ ኣየዋፅኣኩም? በቃ ዲስኩዝዮን ከማን ብዙሕ ኣይደሊን እየ። በርከ ማለት es gibt keine Diskussion, weil እዚ ጉዳይ እዚ ነዊሕ ገይረ። ቀዳማይ ነገር መጀመርያ የሕዋተይ፣ እሺ እሺ ሞደራተር ኢኻ፣ እዚ ሞደራተር ዝበለኒ ኢኻ። ንፉዕ ሞደራተር ናትኪ። ብጣዕሚ ኣነ ፀሓፈለይ ብጃኻ ንዓኻስኒ ከማን በይነይ ዝኾነ ዘለካ ከማኽረካ ደስ ይብለና ሓወይ ማዕረ። በርከ ሰብ ፅቡቅ ዝገበረለይ ከማን ፅቡቅ ክፈድዮ እየ ዝደሊ። ብሓፂሩ እዚ ሞደራተር ናተይ he is the best really። ግን ፎሎዋ የብሉን። በጃኹም ፎሎ በልዎ መታን ናብ ላዕሊ። እሞ ሕጂ ኣነ ከይርብሸኪ እታ ማንስቶፕ ወዲ እያ። ኣነ ማንስቶፕ ከማን ብጣዕሚ ኣገዳሲ ቶፒክ እያ። እሳ ወዲ እያ ዲስካስ ግበርያ ቀሪብኪ ኣለኺ ሰምዓኪ ፀኒሐ ዋላ ኣነ። እወ ሓቅኺ ማዕረ። ዋላ እዚ ዓዲ ዝሰርሕ እዩ ሓደ ዓይነት ሲስተም እዩ ሰምዓኪ ፀኒሐ። Ich kenne das፣ ይፈልጦ እየ ኣነ ማንስቶፕ ኣሎ ዋላ። እወ ብኣሞይ ገሊፀያ እንደ ጓል ሱዳን ሓፍተይ፣ ይቕሬታ እንዳኮለፍኩ ክገል ሶሪ። ገሊፀያ እንደ ብኣሞይ ግን እንታይ ድየ ኣስተብሂለ ኣብቲ ላይፍ ብኸምኡ እየ ከማን ድሕሪ ሕጂ ንጥር ኢልኩም ኣይትሕተቱኒ፣ ንጥር ኢልኩም ኣይትሕተቱኒ ዝብለኩም ዘለኹ። በርከ እቲ ማንስቶፕ 2P am Schluss, mein Lieber። ኣነ እንታይ ድዩ እቲ ፀገም ይሕዋተይ? እቲ ፀገም ሃንደበት ገለ ምሽ ትሓተኒ፣ ቅድም ናይ ገዛ ይሓተኒ ሓደ፣ ሓደ ናይ ስራሕ ይሓተኒ። ሰላም ሓወይ ኖሌጅ፣ thank you። ኩሉ ግዜ እስኻ ከዓ ምስ ሰደድካለይ የቐኒለይ፣ ይኣኽለካ ድሓን፣ thanks። ሕጂ ናይ ስራሕ፣ ናይ ወረቐት፣ ናይ ደቀይ ሕጂ ብጣዕሚ ከቢድ እዩ። ስለዚ እዚ ኣርኣያ ከማን ዳዊት ኣርኣያ ርኢኺ ተሸጊረ ኣለኹ ውሰድ ናብ ላዕሊ ይብለኒ ኣሎ። ሳላ እቲ ሞደራተዋ ከምኡ ዝበለኒ በጃኺ ስምዕዮ ዝብለኒ ዘሎ ክትመፂ ኢኻ ደሓን፣ ግን ክትመፂ ከለኻ ውሱን ግዜ ጥራይ ዝህበካ። በርከ ሓቂ ክብለካ ንዓይ ከቢድ እዩ። ከምዚ ንሰዓት ኢለ ዝኣቱ ን2 3 ሰዓት 4 ሰዓት 5 ሰዓት ኣትየ ኣለኹ። ናይ ቀደም ቪድዮ ብሕልፊ። Aber ich finde nichts von euch. Ich bekomme gar nichts zurück. Und das geht nicht, ganz einfach. Win-win situation schon የለን። Win-win situation ኣነ ከዓ ሓንቲ ዝደሊ ካባኹም ሼር ክትብልዎ እቲ ዩቱብ። ግልፂ ከዓ ይዛረበኩም ኣለኹ። ግን ንስኻትኩም እቲ ዩቱብ ኣይትርእይዎ፣ በርከ ዋይ ክትመፅእ ከላ ኣብኡ ነጢረ ክኣትው እየ፣ ሕቶ ናተይ ጥራይ ትመልሰለይ። ባስታ። ስለዚ ኣነ ከዓ እዚ ግልፂ ኮይነ ክዛረበኩም እየ። ብኸምኡ እየ ከማን ሰብ ሎም መዓልቲ ወይ ኣብ መፃኢ ከማን ዘይደሊ ዕዮ ገዛ ዘይገበረ ኣብቲ ዩቱብ፣ እቲኣ ዕዮ ገዛ ከዓ እንታይ እያ ናብዚ ላዕሊ ክመፅእ ዝደሊ ሰብ እዚ ኣርኣያ ኦኬ ክብሎ እየ። Was soll ich machen? Aber auch nur kurz. እንታይ ከም ትገብሩ ሕቶ ናትኩም ኣብኡ ተመዝግብዎ። በርከ ሃንደበት ናይ ዝኾነ ኣርእስቲ ክሕተት ኣይደልን እየ ኣብዚ ከምዚ ዓመት ዝገበርኩሞ። ሽዑ ኣነ ከማን ሽዑ ብውሕዱ፣ ሰኑ ሻት፣ ሰኑ ይፈልጣ እዚኣ ሕጂ መተዓቢት። ኣብ ላዕሊ ብዮ ኣላትኪ ዓይነ መዓር። ሰኑ፣ እዋ ኣብ ላዕሊ ኣላትኪ። ዌልካም ከዓ ሓፍተይ ማዕረይ ሰላም በለኒ ስድራ ቤት እያ። ሕጂ ኣነ እንታይ ክብለኩም ዝደሊ፣ እስኻትኩም einfach ኣብዚ መፂኹም ክትሓቱኒ ድሕሪ ሕጂ ich möchte nicht, ganz einfach, weil ich hab das ein Jahr gemacht፣ ሓደ ዓመት ከምኡ ገይረ፣ es geht nicht። ስለዚ ሕቶ ናትኩም ኣብኡ ተመዝግቦ። ንዓይ ከማን ist einfacher። እስከ ሎሚ ናይ ገዛ ከምፅኤ ኢለ ሓደ ኣርእስቲ ፅፍፍ ኣቢለ ከዓኒ የቕርበልኩም። ከምዚ ግን ኣብቲ ላይፍ ክትሓቱኒ ከለኹም ኖኽ ካልኦት ከዓ ይውስኹ። So durcheinander እዩ። ኣነ ሓሳባተይ ክገልፅ ኣይክእል፣ ይቋራረፅ፣ በርከ ማለት እቲ ኣርእስትታት ስለ ዝተሓዋወስ ሽዑ ኣብቲ ክብለኩም ዝግብኣኒ ይርስዖ። ከምዚኣ ማንሽቶፕ ኣሞ ሕጂ ምስቲ ሕንፍሽፍሽ፣ ምስቲ መንሽሙ ከለና ኢና ፍስሃ ትዝክርዮ? ፍስሃ ትዝክርዮ? ፍስሃየ ፀገም ዘለዎ። By the way ብናይ ፍስሃየ እንድያ ናይ መፅያ። እሱ ከማን ኣብ ዘይሽግሮ ኣትዩ መስኪናይ ብጣዕሚ ተንኪፍኒ። ድቃስ ኣቢኒ ከማን ድሕሪኡ ድሕሪ ላይፍ በርከ ከመይ ገይሩ ኣብቲ ጉዳይ ኣትዩ ብጣዕሚ unbelievable። ብሰንኪ ዘይምፍላጥ ኣብ ከምኡ ከማን ናይ ፍስሃየ እቲኣ ናቱ ኣርእስቲ መሊሰ ካልእ ግዜ ላይፍ ክኣቱ እየ። ሎሚ ክነውሓና እዩ። እንታይ እንታይ ሕጂ እንታይ ክትገብሪ ስምረትና፣ እንታይ ግበር በሲልኪ ሎማዓንቲ? ሕጂ ተኸታቲለካ ካብ መጀመርያ ኣነ ፅቡቅ ውዒልኪ ሎማዓንቲ፣ ፅቡቅ ነርኪ። ጃስት ኮመንት ኣይተንብቢ፣ ሓሳባትኪ ይሰርቀኪ እዩ ዘሎ፣ ተረዲኽኒ? ኮንሰንትሬት ጥራይ ግበሪ ኣብቲ ቴማ። ኖ፣ እንታይ ቴማ ኣነ ሓንጎለይ ኮመንት ኣይተንብቢ። Ja, aber ich bin so, ich bin jemand ብኩሉ እየ፣ በቲ ዓይነይ በቲ ኩሉ እየ ዘስተብህል ኣብ ዝኾነ ኩሉ ሻፈን ክትገብሪ የደሊኻ፣ ኣነ ተረዲኒ ዘሎ ናትኪ። ከምኡ ጠባይ ኣለኒ። እዋ፣ ኩሉ ክትምልሲ ትደሊ፣ ኩሉ ክትሕግዚ ትደሊ፣ ተረዲኒ ዘሎ ናትኪ ባህሪ ተረዲኪ። ግን እንታይ ትገብሪ ሕጂ? ንኣብነት ን2 ሰዓት ተመፂኺ፣ ን2 ሰዓት ተመፂኺ ቴማ ሒዝኪ ትመፂ ኣርእስቲ፣ ነታ ኣርእስቲ ትገልፅያ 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 1 ሰዓት፣ 1 ሰዓት ከዓ ሕቶ ርእይቶን ከዓ ትገብሪ። ጓል ሱዳን ሽኮር ኣይትሰምዐንን ኣለኺ እስኺ ከማን መስለኒ፣ ይቕሬታ። ፅቡቅ እንዲ ዝሓሳብኪ ዝተመዝገበ ጥራይ ዝመፅእ ኣብዚ ላዕሊ ይብል ኣለኹ ማዕረ ናቱ። ዓመት ሙሉእ ስኒ ich habe alles versucht፣ በጃኹም ከም ዝግበሩ ፕሊዝ ፕሊዝ ጥራይ ይብል ነይረ። ሕጂ ግን በቃ es ist ein Gesetz, weißt du, das geht nicht anders, weil መትሓዚ ስኢነሉ ጉዳያት፣ ተረዲኽኒ? እቲ ቪድዮ እንድሕር ዘይረኣይ ኮይኑ እዚ ኩሉ ዝሰራሕክዎ ናይ ዓመት ሙሉእ ረኣዮ። እቲ ሕቶ ስለምንታይ ዲኻ ከምኡ ዝብል ዘለኹ ጓል ሱዳን ማዕረ? ንረብሓኣ ከዓ ትብሉ ባ ገሊኹም እያ። እሱ ጥራይ ኣይኮነን፣ እቲ ሕቶ ትሓቱኒ ብኸምኡ እየ ዝፈልጠኩም ከም ዘይረኣኹሞ። ናይ ስራሕ ሕጂ በጃ ኣውፅኦምኒ፣ ገዛ ከምዚ ገይሮምኒ። እቲ ናይ ገዛ ቪድዮ እንተትሪኦ ከማን እኳ ድሮ ገለ ነጥቢ ምስ ሓገዘካ ነይሩ፣ ተረዲኽኒ? Deswegen ich mache nicht mehr so, weil እዚ das ist keine እንዳ ቡን ኣይኮነን እዚ፣ ከም ክንዕልል ኣይኮንኩን ዝመፅእ ዘለኹ። እዚ ንባዕሉ ስራሕ እዩ ዝገብሮ ዘለኹ። Das ist Arbeit። ከምዚ ምሻለ ክስሕቕ ወይ ተረዲኽኒ? Ja, das ist Arbeit, weißt du, so ንሰብ ክተማኽሮ ብጥርሑ das ist Arbeit። ይሕዋተይ ኣይርዳእኩም እዩ ዘሎ ስኻትኩም ግን ይቕሬታ፣ ኣነ ነፃ ኮይነ እየ ዝዛረብ። ፕርከ ከምዚ ጓል ሱዳን ሓሲባቶ ዘላ ፅቡቅ እንድዩ። Ja, aber warum ደኣ እቲኦም ዩቱበር ካልኦት ከምኡ ዘይገብሩ ማዕረ ጓል ሱዳን? ንሳቶም ናቶም ቪድዮ ሕጂ ኣበይ እቲ ምዝገባ? ኣቤት? ኣበይ እቲ ምዝገባ? ኣበይ ክምዝገብ ዘለዎ ሰብ? እንታይ? ተመዝገበ ጥራይ እዩ ኾኽ ዝመፅእ ላዕሊ ዝመፅእ ትብል ኣለኺ። So ኣበይ ክምዝገብ? Ja, ganz einfach nochmal. ሕጂ እዚኣ ቪድዮ ከማን ብዘይከውን ክትነዊሓ፣ sorry, weil ich wiederhole das ከምዚ ካሴት። Allora nochmal, so ሕጂ ንኣብነት እዚ BRGA ክንደይ ገይሩ ኩሉ ግዜ ሕቶኻ ዝምልስ ሓወይ መዓረይ፣ ኩሉ ግዜ ካብ መጀመርያ እዩ ዝፈልጠካ። ኣብ ኮመንት ክንደይ መሊሰልካ ኣለኹ ብውሽጢ፣ ኣብዚ ከዓ ቀፃሊ መፂኻ ኣለኻ። ብኣምሆይ ነርካ ኢኻ። ናትካ ኮመንት ግን እንድዒ ኣዶኽ ሰዲድካለይ ኣለኻ፣ ሓግዝዋ ከማን ኢልካ ኣለኻ መስለኒ እንድሕር ዘይተጋገኹ። ፐርከ ኣነ ኩሉ እየ ዝሕዞ፣ እስኻ ፅሒፍካ ኣለኻ። ኣባ ሼር ኢለዮ ኢልካ ኣብቲ ኮመንት ክትፅሕፍ ኣለካ። እዚኣ ቪድዮ እዚኣ ሼር ኢለያ ኣብ ኢሞ፣ እዚኣ ቪድዮ እዚኣ ኣብ ስናፕቻት ሼር ገይረያ ኣለኹ ኢልኩም። እዚ እቲ ክፍሊት ናተይ በቃ። Ja, das ist ganz einfach. ሕጂ ርኢኺ ድሮ እዚኣ ሕጊ ስለ ዘብዛሕኩ ፍርቆም ከይዶም፣ 100ን ገለን ዝነበሩ 66 በፂሓ። ላይክ ግበሩ ጋይስ፣ ላይክ ግበሩ። ኖ፣ ኣነ ግን እቲ ሕጊ ሕጂ መትከል ናተይ ክስታይ መርገፂ ፍሉጥ እየ ክገብሮ ዝደሊ በቃ። በርከት እቲ መስኪንኪን እቲ kindness, they take it for weakness, you know፣ እቲ kindness ከምዚ መስኪንኪን ብሩኽ እንድሕር ኮይንካ እቲ ሰብ ጭራሽ ከም ኣይቆፅረካን እዩ ከም ዝርድኣኒ ዘሎ። They take my kindness for weakness. Weakness ግን ኣይኮነን እዚ kindness። ካይንድ ሰብ እዩ ከማን ብርቱዕ ክነግረኩም። ስለዚ ኣሕዋተይ ሕጂ እዚ ቤጌያ ፅሒፍካ ኣለኻ ቅድሚ ሕጂ ግን ኣብ ኢሞ ሼር ገይረያ፣ ሼር እንተጌርካ ከዓ ባዕለይ ይሪኦ እየ። ስታቲስቲክስ ኣሎ፣ ፅቡቅ ገይረ ይሪኦ እየ። ኣበይ ሼር ከም ዝበልካዮ ትፅሕፍ፣ und dann ሕቶኻ ከዓ ምስኣ ትፅሕፍ። ሽዑ ግን ክስታይ ማለት ኣይኮነን፣ ከፊልካኒ ማለት ኣይኮነን። ናይ ግድን ናባኻ ናይ ግድን ናትካ እየ ዝምልስ ማለት ኣይኮነን። ብዙሓት እንድሕር ከምኡ ጌርኩም ዋ ናይ 100 ሰባት ክምልስ ኣብዚ ብነፃ ሰዓታት ኮፍ ክብል ምሸት ምሸት ኣይኮንኩን፣ ተረዲኻኒ? Einfach ከም ሎቶሪ ምሽ ርኢ ብዙሕ ግዜ ኣለዉ ሕጂ ስፖርት ዝገብሩኒ ኣብኡ ከለኹ ቁሉብ ዘብሎም ዝሪኦም ዝሕዞም። Und dann ብዙሕ ግዜ እንድሕር ናቱ ሪኤ እቲ ስታቲስቲክስ ከዓ የርእየኒ እንድዩ። ሕጂ ብኣሞይ ሓደ ሼር ገይርለይ፣ ሓደ እሱ ጥራይ ነይሩ። ካብዚኣ ዝነግራ ከዓ 2 ሰሙን ገይረ ኣለኹ ካብዚኣ ሓዳሽ ሕጊ ዘውፅእ። እዚኣ ሓዳሽ ሕጊ ግን ብዙሓት ፈሊጦም ኣለዉ። ኣብ ክንደይ ቪድዮ ከዓ ኢለ ኣለኹ። ፅቡቅ ኣለኹ። Thank you ሳምባ። እቲ ፀገም ግን ja, keiner hat gemacht, nur einer ሓደ ከምኡ ገይሩ ኣሎ። ሼር ገይረልክ ኣለኹ፣ ሳብስክራይብ ገይረልክ ኣለኹ፣ ብጣዕሚ ፅቡቅ ገለ ኢሉ ፅቡቅ ኮመንት ሓዲግለይ። ኣነ ከዓኒ ዌልካም ኔክስት ታይም ድላይካ ሕተተኒ ኣብቲ ላይፍ፣ ዌልካም ምፃኒ ኢኻ፣ ሎም ምሸት ኣለኹ ኢለዮ፣ ኣይመፀን ኣጋጣሚ። ሓደ ከዓኒ ዘበን ግርምቢጥ ከማን ፅሒፈሉ ብካልእ ምክንያት፣ ንዕኡ ከዓኒ ካልእ ምክንያት እዩ ናቱ፣ ሼር ዝበለለይ ኣይኮነን ግን ካልእ ነገር ነይሩ መንጎና። ዘበን ግርምቢጥ በጃኻ ምፃእ ኢኻ፣ ኣነ ደስ ይብለኒ ኣብቲ ላይፍ ክምልሰልካ ኢለዮ። ንዑ ከዓኒ በቃ በርከ እቲ ሰብ ዝገበረለይ ክገብረሉ ደስ ይብለኒ። ከምዚ ክሳብ ሕጂ ግን ከመይ ነይሩ መሊሰ ከረዳኣኩም፣ ዝመፀ ትግርኛ ጥራይ ይዛረብ፣ ብቴሌፎን ደ ብሜሰንጀር ደ ብዋትስኣፕ ደ ይምልሰሎም ነይረ። ወይ ምስኦም I don't know ክንደይ ሰዓታት ክንደይ ሰሙናት ኮንታክት ብዝኾነ ምክንያት ነይርና። Und ኩላቶም በቃ ከምዚ ክገብረልክ ዶ ክንደይ እዮም ዝብሉካ መጀመርያ፣ aber die machen gar nichts, gar nichts, ja, die meisten ሓደ ክልተ ኣለዉ ግን ሜይቢ ሓደ ካብ 100 ካብዚኦም ኩሎም ዓመት ሙሉእ እሱ እዩ ተመክሮ ናተይ። ሕጂ deswegen እዚ ኣነ ዝመፅእ ዘለኹ ብላይክ፣ ሓደ ላይክ ጌርኩምለይ ናይ ግድን ንዓኻ ከማኽረካ ኣለኒ ማለት ኣይኮን። በርከ እቲ ሰብ ከዓ ርኢኽዮ እቱ ክብል ከለኹ ኣብዚኣ ታሕቲ ክንደይ ይሓቱ። ደስ ይብለኒ ከምኡ ዓቕሚ ክህልወኒ ከካፍለኩም፣ ኩሉ ከካፍለኩም። Aber so wie das ist ኣነ ሕጉስቲ የለኹም። ብሓፂሩ ሕጉስቲ ከይኮንኩ ከዓኒ ክቕፅሎ ኣይክእልን እየ። ከምዚ ዘለኹ ክበኪ ኣይኮንኩን ወይ ክኸሰኩም ኣይኮንኩን። ነቲኦም ዝሓገዝኩም ሕጉስቲ እየ። ከምኡ ምግባረይ ዝተዓወቱ ተዓዊቶም እዮም። ናይ ገሊኦም ከማን መልሲ ዘይረኸብኩሉ ኣሎ። እዚታት ከማን ኩሉ ክንደይ ሻብ ኢለ ኣለኹ። ግን ሕጂ ich wollte nicht ከምዚ ክዛረብ wieder ብዙሕ ተዛሪበ ኣባ ስለ ትሓቱኒ ዘለኹም፣ በርከቲ ቪድዮ ስለ ዘይትርእይዎ እምበር ኣብቲ ካልእ ቪድዮ ከዓ ልክዕ ከምዚ ኢኹም ትሰምዑ። በርከት ቃለይ ሓንቲ እያ፣ ብሕጂ ከዓ ኣይቀየርኒ። እዚ ታሕቲ ሓቲቱ ዘሎ ከማን ክሳብ እቲ ካልእ ሳብጀክት ንውድእ ኣብቲ ዩቲዩብ ኣትዩ ኩሉ ሼር ይበሎ እሞ ድሕሪ 5 ደቂቕ 10 ደቂቕ ተመለስ፣ ናትካ ኣብ ላዕሊ ክምልሰልካ እየ። እሱ ከይገበርካ ስኻ ከማን ኣብ ላዕሊ ይደልየካን እየ። ብሓፂሩ እቲ ተሸጊረ ዝብል ዘሎ በርከት ተሸጊርካ 10 ግዜ ተሸግር እምበር እዚአን ክልተ ፃብዕቲ ኣለዋኻ ሼር ምባል በቃ። ኣነ ከዓ ብዓቢኡ ግዜ ናተይ ይህበካ ኣለኹ። ስለዚ ich mache keine Ausnahmen mehr ዋተይ። በቃ ኣነስኒ ከምዚ ክስታይ I don't know, ich bin so enttäuscht. ኣነ ሕግዘኪ ፅንሒ፣ ተዛሪበ ከዓ ክወፅእ እየ ማለት እዩ። ሽዑ ካልኦት ክትቅፅል ፍቲ ሓሳብኩም ማለት እዩ። ሕጂ እንታይ ድዩ መሲልኩም ኣሕዋት፣ ክንወስድ ጥራይ እየ ንድለ፣ እንካን ሃባን ዓለም ትሪእዋ ኣለኹም ምሻሎ። ያ ያ። ጃስት ክንጥቀም ጥራይ ኣይንድለ። ሰብ ከዓ ብግዜኡ ግዜኣ ንሳ ኩሉ ነገር እንታይ ገዲሽኒ ከማን ኣይበለትን ኣብዚ ተወሊዳ ኣቢላ ማለት እዩ። ተረዲኹምኒ? ስለዚ ንተሓባበር። እንታይ እሞ ትውዳእልና ሳብስክራይብ ሼር ገለ መለስ ወላ ሓንቲ። ኣነ ሕጂ ናይቲ ስዊዝ ዝበልክዮ ወዲ ክሰምዖ ፀኒሐ ኣብ ዩቱብኪ። You know? ሰሚዕኽዮ ዶ? ውይ ሓወይ ብጣዕሚ ክስታይ ገርኒ። Weißt du, der tut mir so leid። ትማሊ 2 ሰዓት ምስኡ ተዳወለ፣ 1 ሰዓት ኣይሕሱን እየ ኣነ ኣሕዋተይ፣ ሰዓትን 43 ደቂቕ ባዕሉ ይመስክረለይ። ኣብዚኣ ብዛዕባ ብዙሕ ተዛሪብና ትሽግሩ ገለ መለ፣ ሰዓትን 43 ደቂቕ። እዚ ከምዚ ሕጂ ከዓኒ ኩላትኩም ዝተሸገርኩም ich kann nicht, weil das ist auch für mich belastend ማለት ስኒ። ሕጂ ናቱ ስለ ዝሰማዕክዎ ከም ዘይሰማዕኩ ክኸውን ከቢድ እዩ። ተረዲእክኒ? በቃ ማለት ከማን I hope መፍትሒ ክንረክበሉ ኣለና። ናቱ ቪድዮ ኣገዳሲት ኣብዚ እዋን እዚ። ካብ ኩሉ እቲ ናቱ ዝሕዝነኒ ጥዕና የብሉን ኣሕዋተይ። ንእሽተይ እዩ ከዓ፣ ንእሽተይ እዩ፣ ቆልዓ እዩ፣ ቆልዓ እዩ። ተረዲኹምኒ? ሕጂ ናተይ ከማን ክሓተኩም ዝደሊ ካብ ኩሉ እቲኣ ቪድዮ እቲኣ ከማን ሼር እንተትብሉለይ በጃኹም። ዕለት 10 ወርሒ 10 እያሳ ንዓይልኩም ጥራይ ዘይኮነስ ንዕኡ ከማን፣ በርከ ናይ ግድን ከዓ ንገለ መፍትሒ ክንረክበሉ ኣለና። በጃኺ እስኺ ከማን ፀሓፍለይ ቴሌፎኑ፣ ቴሌፎን ፀሓፍለይ፣ ድውለለይ ኣነ። እሺ፣ ከማን ሓቲተዮ ጓል ሱዳን ትፈልጣ ዲኻ? ነጊረያ ነይረ ትማሊ ሓቲተዮ። ገርመኪ ኣይፈለጥክዋን መን እያ ገለ ኢልኒ። ጓል ዓድኻ እያ፣ ተራኸቡ። ብጣዕሚ መስኪን ሰብ እዩ፣ ብጣዕሚ ጥዑይ ሰብ እዩ። ግን ክፉእ ኣጋጢምዎ፣ ብኩሉ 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 ኣይተዓወትን። ግን ደሓን ንእሽተዩ ከዓ ማራ ንእሽተዩ፣ ጥዕና ከዓ ፀገም ኣለዎ። እሱ እዩ እቲ ዘሕዝነካ። ስለዚ ስኒ ኣጆኻ ዝብሎ ሰብ የድልዮ እዩ። ካብ ኩሉ ከዓ እቲ ናቱ ፀሓፍለይ ቴሌፎን ኣይትርስዕዮ ሎማዓንቲ። Gerne, gerne, auf jeden Fall። ሕጂ ከማን ኣትየ ከለኹ ዋትስኣፕ ክፅሕፈለይ ፀኒሑ ይገርመኪ። ግን ክሓቶ እየ እሞኒ I hope ምሳና ኦንላይን ኣሎ። ክሰደልኪ እየ፣ ፀገም የለን፣ ደስ እንዳበለኒ። ያ፣ ንዑ ከማን ሰብ የድልዮ እዩ፣ ምሽ ኣለኪ? ያ፣ ኦኬ። Und dann ናቱ ከዓ ንባ መፍትሒ ክንረክብ ኣለና። ከመይ ጌርና ኢና፣ እንታይ ኢና ክንገብር? Eigentlich እቲ ገንዘብ ከማን ብዙሕ ኣይኮነን፣ ጓል ሱዳን ርኢኽዮ፣ ደሓን እዩ፣ ይከኣል እዩ። ኣብ ብዙሓት ስኒ ብዙሕ ኣይኮነን እዩ ኣሕዋተይ። Ja, wirklich, es ist nicht viel፣ ግን ይርድኣኒ እዩ። ንዓኹም ከማን ነናትኩም ኣለኩም። እዚ ኣርኣያ ከማን ክብል ዝፀንሐ፣ ሓፍ ዘይብል ዕዳ ኣለኒ ገለ። Es ist nicht einfach፣ ይሕዋተይ። ንዑ ከማን ክንሰምዖ ኢና። ግን እዚ ኣብ ማንሽቶፕ ክምልሰልኩም እዩ ኣሕዋተይ። ይቕሬታ ከዓ ከምዚ ሼር ኢለ ከፅምመኩም ይቕሬታ። ግን በቲ ሓደ ወገን ከዓስ ኖርማል ስኒ እዚ ክዛረበሉ ኣይግባኣንን እዩ ነይሩ ንዓይ። ብእውነት ክዛረበሉ ኣይግባኣንን፣ የሕፍረካ ከማን ሓቂ ክብለኩም። ግን ንዘይርድኦ ክትዛረበሉ ኣለካ ብሓፂሩ፣ ኦዳ? ያ። ከምኡ እንዳበልክዮ፣ ኣጆኺ፣ ኣይትተሓለሊ። ገሊኦም እኮ፣ ኣቤት? ኣይትተሓለሊ፣ ኣጆኺ፣ ኣብ ጎንኺ ኣለና። ብጣዕሚ ፅቡቕ ስራሕ እዩ እዚ። ትርዲኽን ብጣዕሚ በቃ ንፍዕቲ። ኣነ ብጣዕሚ እየ ዘድንቐኪ። ብዙሕ እየ ዝመሃር። ያ። ዩቱብ እከታተሎ ኣለኹ። እንደገና ሼር ክብለልኪ እየ። የለ ኩሉ ነገር ኣጆኺ። ያ፣ gerne፣ gerne። ዋ፣ እንታይ ድዩ ከዓ መሲልኪ? It's very simple። ኣነ ሓቂ ክብለኩም፣ እዚ ኣብ መወዳእታ ክብለኩም፣ ምሽ ኣለኩም፣ ኣንዊሐዮ እንደ ዚኢታት በዚሑ። ኣብቲ ቴሌግራም ከማን ክንደይ ከምኡታት ቴራፒ እንዲ ዝንበዓሉ ንዓይ። ደሓን ኣብ ቴሌግራም ስምዕዎ፣ ኣብኡ ከማን ብዙሕ ከምኡ ዚኢታት ተዛሪበ ኣለኹ። በርከቲ ሰብ ብጌጋ ስለ ዝርድኦ ዘይመለስክለይ ኢሉ ድዩ፣ ገለ ብዙሕ ነገር። ሕጂ ከማን ሎማዓንቲ መዓልቲ ከምኡታት ኮመንት ፀኒሕኒ፣ ኣባ ኤጋል ይምልሰሎም እየ። ኣነ ወላ ሓደ ድሕር ኣይብልኒ። ከምኡ ግልፂ ኮይና ክንዛረብ ከዓ ደስ ይብለኒ። ስለዚ ኣብቲ ቴሌግራም ከዓ ስምዑ፣ ሕጂ ኣየፅምመኩም እየ። But ናይ ግድን እዩ። እንድሕር ዩቱብ ዘይገድሰኩም ኮይኑ፣ dann tut mir leid፣ ኣብዚ ላዕሊ ከዓ ምኽሪ የለን ብጥርሑ። So ማንሽቶፕ ሕጂ ክንገብር ኢና። ሰላም ሓወይ ወዲ ሽቱትጋርት ቢንያም፣ እዚ ከማን ካብ መጀመርያ ምሸት እዩ መፅኡ። ቢንያም ሓወይ፣ I know you፣ ዘኪረካ ኣለኹ። በቃ ማንሽቶፕ እንታይ ማለት እዩ? ማንሽቶፕ ኣሕዋተይ፣ ካልኣይቲ ኣርእስቲ ኣብ መንጎ ሕጂ ነዊሕ ካልእ ተዛሪብና። ማንሽቶፕ ማለት፣ ውይ፣ ጓል ሱዳን ኮፍ ክትብሊ ምኽኣልኪ ነርኪ፣ ሶሪ። እንድሕር ደሊኺ ምፂ መሊስኪ። ማንሽቶፕ እንታይ ማለት እዩ? ብሓፂሩ፣ ሕጂ ንኣብነት መጠንቀቕታ ይሰዱልካ፣ ቀዳማይ፣ ካልኣይ፣ ሳልሳይ፣ whatever፣ ያ፣ ይሰዱልካ። እንድሕር ደሊኺ ምፂ ጓል ሱዳን፣ ዝኾነ ሕቶ ከማን ካብ ታሕቲ ተንብብለይ እንድሕር ደሊኺ። ሕጂ፣ thank you ከዓ፣ እዚ ኩሉ ህያብ ትሰድለይ ዘሎ ኩላትኩም፣ thank you። ሕጂ እዚ ማንሽቶፕ፣ እንታይ ክትገብር ኣለካ? መጠንቀቕታ ብብዝሒ እንድሕር መፂካ ኢግኖር ኣይትግበሮ። Thank you ሰብየ። ኢግኖር ኣይትግበሮ። እንታይ ምስኦም ከሎ ናይ እምነት ናይ ሞባይል፣ ናይ ስትሮም፣ ናይ ዝኾነ እንድሕር ኮይኑ ትካል፣ ናይ ትካል ወይ ናይ መንግስቲ እንድሕር ኮይኑ፣ ኣብኡ ከሎ ገና ክትዛረቦም ኣለካ ቀልጢፍካ። ማንሽቶፕ ግበሩለይ በጃኹም፣ ግዜ ሃቡኒ፣ ምስ ኣሕዋተይ ክዛረብ ወይ መፍትሒ ክረክብ፣ ኣብዚ እዋን እዚ ገንዘብ የብለይን፣ ፀገም ኣለኒ፣ እዝን እዝን ፀገም ኣለኒ ኢልካ ግልፂ ትዛረቦም በቃ። ምሽ ኣለኩም? ፕርከ መብዛሕትኡ ግዜ ብዘይ ፀገም ክልተ ሰሙን ይህቡኻ እዮም። እዚ ኖርማል እዩ፣ ክልተ ሰሙን። ፕርከ ይፈልጡ እዮም፣ ገንዘብ ዘይብሉስ ሰሙን ኣይተኣኽሎን እያ። ክልተ ሰሙን ብዘይ ሽግር እዮም ዝህቡኻ። ግን ካብኡ ንላዕሊ እንድሕር ኣድሊካ ከዓ ግልፂ ኮይንካ ሕተቶም ኢኻ። ፕርከ እንድሕር፣ ማለተይ ስኒ፣ ዓርክኻ ዕለት ክንድዚ ገንዘብ ኣለኒ ክህበካ ክብለካ ኮይኑ፣ ከምኡ ጥርኑ ናይ ብሓቂ ግን ክኸውን ኣለዎ። ፕርከ ሓደ ግዜ ማንሽቶፕ ግበሩ ኢልካዮም መሊስካ ከዓ ክትሓቶም ኣይትኽእልን ኢኻ። ኣብ ክንዲ ርግፀኛ ማለት ስኒ እቲ ዝነውሐ ከም ዝህቡኻ ግበር። ክልተ ሰሙን ኖርማል እዩ። ካብኡ ወፃኢ ለመና እዩ። ማለት ስኒ ኣብቲ ባዕሎም ኣብ ቴሌፎን ከማን ክውስኑ ይክእሉን እዮም። መብዛሕትኡ ግዜ ናብ ካልእ ኣብታይሉንግ ፎርደሩንግስማኔጅመንት ዝበሃሉ፣ ፎርደሩንግስማኔጅመንት ከዓ ነቲኦም ዕዳ ዘለዎም ንዕኦም ዝእክቡ እዮም። ማለት እቲኦም ኣብ ቴሌፎን ሕጂ ኖርማል ካስተመር ሰርቪስ እዩ። እቲ ፎርደሩንግስማኔጅመንት ከዓ ናይ ምንታይ እዩ? ናይ ዕዳ ዘለዎም ሰባት ገንዘብ ዝክስታይ ዝገብሩ እዮም፣ ኮሌክት ዝገብሩ ማለት እዩ። ያ ዝሓቱ፣ ከምኡ ደብዳቤታት ሙሉ መዓልቲ ካብ ንግሆ ክሳብ ምሸት እሱ ደብዳቤ ጥራይ ይፅሕፉ፣ መን ከተመሊሱሎም፣ እሱኢታት ዝሰርሑ ማለት እዩ። ናብኦም ምስኦም ክረዳድኡ ኣለዉ። ሕጂ ሓንቲ ኣገዳሲት እንታይ እያ? ምስኦም ምስ ተዛረብካ ከዓኒ ናይ ግድን ብኢሜይል ከዓ ፀሓፈሎም። በርካ ኣብ ኣሕዋትና ብዙሕ ግዜ እንታይ እዩ ጌጋ፣ ጃስት እንታይ እዮም ዝገብሩ? ኦኬ፣ ብቴሌፎን ተዛሪበዮም እየ፣ ኦኬ፣ ኦኬ ኢላትኒ እያ፣ በቃ ሽዑ መሊሱ እቲ ዕዳ ይቕፅል ኣሎ። ማንሽቶፕ ማለት ከዓኒ እቲ መጠንቀቕታ ብልዕሊኡ ገንዘብ ዝውስኹልካ ማንግቢዩርን ይበሃል። ኣብዚ ከዓ ጀርመን ትመሃሩ ኣለኹም፣ by the way። ጸሓፍዎ፣ ጥራዝ ሒዝኩም ምጹ ኩሉ ግዜ ኣሕዋተይ። Mahngebühren ይበሃል እሱ። እቲ Mahngebühren ሽዑ ኣይውስኽን እዩ፣ ጠጠው እዮም ዝብሉ። ደብዳቤ ከዓ ጠቋ የብሉኻን እዮም ብደብዳቤ ማለት እዩ። እዚ ግን መዓስ እዩ ዝሰርሕ? ገና ምስቲኦም ቀንዲ ትካል እንድሕር ኣሎ እቲ ገንዘብ እዩ ዝሰርሕ እያ። Mahngebühren ኣይውስኹን እዮም። ብእንግሊዝ ሕጂ ንኣብነት እዚ reminder fees ይበሃል። Reminder fees ከምዚ ከዘክሩኻ 2 ቅርሺ፣ 3 ቅርሺ፣ 4 ቅርሺ ይውስኹሉ ምሽ? ገሊኦም 10 ቅርሺ። ሕጂ ኣብ ከምኡ ከማን by the way እቲ ሕጊ ብዙሕ ተቐይሩ ኣሎ። ቀደም ከም ድላዮም ብዙሕ ይውስኹልካ ነይሮም። ሕጂ ግን እቲ ሕጊ ከማን ታቤል ኣሎ፣ ክንድዚ ጥራዮም ክውስኹ ዝፍቀደሎም። ድማ ከዓ ምስቲ ዕዳ ዝመጣጠን ክኸውን ኣሎ። ኣብኡ ከማን ንዓና ነቲኦም ካስተማስ ኒ ጎደሎ ኮይኑ ኣሎ ካብ ቀደም። ቅድሚ ቁሩብ ዓመታት፣ ኣብዚ ቀረባ ግዜ ከማን ኣይኮኑን፣ ቅድሚ ቁሩብ ዓመታት ቀይሮሞ እዮም እቲ ሕጊ። ብዚ ኣጋጣሚ ክነግረኩም። ስለዚ ስኒ ኣብ ከምኡ ከዓኒ ሕጂ ገሊኦም ፈሊጦም 12 ይብሉኻ፣ እቲኣ መዘከርታ ደብዳቤ ዝሰደዱልካ። ኣብኡ ሕጂ ከም ድላዮም ኣይኮኑን ክሰዱልካ ዝኽእሉ። ሕጂ እቲ reminder fees ኣይውስኽን እዩ፣ ግዜ ክህቡኻ እዮም። በቃ ከምዚ ሕጂ ካብ ሰብ ገንዘብ እንድሕር ወሲድካስ ሓንሳብ ግዜ ሃበኒ ትብሎ፣ ከምኡ ማለት እዩ። ደብዳቤ ከዓ ኣይሰዱልካን እዮም። እዚአን 2 ሰሙን ኣብዚአን ውሽጢ ዝበልካዮ ግን ክትምለስ ኣለካ። ሽዑኡ እንድሕር ተመሊስካዮም ከዓኒ እንታይ ክትገብር ትኽእል? ኦኬ ክኸፍለኩም እየ ካብ ዕለት ክንድዚ፣ ግን ክንድዚ ጥራይ እየ ክህበኩም ዝኽእል ኢልካ Zahlungsplan ክትገብር ኣለካ። ናይ ግድን Zahlungsplan ክትገብር ኣለካ። ስቕ ኢልካ ሕጂ ክንድዚ ክኸፍል እየ፣ ዝመፅእ ዘሎ ወርሒ ክሪኦ እየ ኣይኮነን፣ ምስኦም ክትረዳዳእ ኣለካ። ባዕልኻ ከዓኒ ጽፉፍ ጀርመን ዝኽእል Zahlungsplan ከምዚ ክገብር እየ እሞ በብክንድዚ ክኸፍለካ እየ ትብሎም። ሕራይ ሓደ እዚ እቲ Mahnstopp ግን ብምንታይ መሊሰ እዚኣ ደጊመያ መሲልኩም? ኣብ ኢንካሶ እንድሕር ኣቲኻ እቲ ደብዳቤ ኣይሰዱልካን እዮም። እቲ ግዜ ውሑድ እዮም ዝህቡኻ ንሳቶም። ሰሙን ክሳብ 2 ሰሙን እዮም ንሶም ከማን ዝህቡኻ። 2 ሰሙን ከማን ዳርጋ ኣይህቡኻን እዮም፣ ሰሙን እዮም። ፐርከ ንሳቶም ገንዘቦም ቀልጢፎም እዮም ክረኽቡ ዝደልዩ። ፐርከ እስኻ ድሮ ኣብቲ ቀዳማይ ክንደይ ሻብ ምስ ኣጠንቀቕኩኻ፣ ምስ ኣጠንቀቑኻ ኣስቂጥካ ኣለኻ። ሕጂ ናብ ኢንካሶ እንድሕር ከይዱ ኣውቶማቲክሊ 80 ቅርሺ ድዩ ገለ እዮም ዝወስዱ ልዕሊ እቲ ናትካ ዕዳ። 100 እንድሕር ነይራ 180 ትኸውን ማለት እዩ። ያ ኦልሞስት ወይ ድማ ከከም ክስታይ ኣብኡ ከማን ታቤል ኣሎ፣ ባይ ዘ ወይ ታቤል ኣሎ። ቀደም ሕጂ ኣብ ዝኾነ ዕዳ ክንድዚ ይብሉ ነይሮም። ሕጂ ግን እቲ ታቤል ኣሎ፣ ብሓፂሩ ብድብድቡ ይነግረኩም፣ ምስቲ ዕዳ እዩ ዝውስን። ተረዲኹምኒ? ሕጂ und dann ንዕኦም Mahnstopp እንድሕር ኢልካዮም ሓደገኛ ኣብኡ እሳቶም ጠጠው የብልዎ እዮም፣ ኣይሰዱልካን ደብዳቤ። እቲ ወለድ ግን ይቕፅል እዩ። እዚኣ እየ ረሲዐያ ብኣእምሮይ። ሕጂ ሪኢኹም ኣብዚ ላይፍ ክትሓትኑ ከለኹም ሕቶታት ኣሎ፣ ብዙሕ ነገር ኣሎ። ኣብ ዝኾነ ነገር ክተስተብህለሉ ዘለካ ኣገደስቲ ነጥቢ Mahnstopp ግበር ጥራይ ኢለኩም ብኣእምሮይ። እዚኣ እያ ነጥቢ ግን ጎዲላ ነይራ። ኣብ ኢንካሶ እንድሕር ኮይኑ ግን ሓደገኛ እዩ። ትሮትስቴም ሰሙን እዮም ዘቪዞ ዝህቡኻ፣ እቲ ወለድ ይቕፅል እዩ። እዚኣ እየ ክብለኩም ዝደሊ። ኢንካሶ ከዓኒ ብዝከኣል መጠን ምስኦም Ratenplan ገለ ከማን ብዙሕ ኣየዋፅኣካን እዩ። ፐርከ እቲ ወለድ ናቶም ላዕሊ እዩ። እቲ ናቶም Gebühren ከማን ላዕሊ እዩ። መብዛሕትኡ ግዜ ያ ከባቢ 80 ቅርሺ ወይ ያ ምስቲ ታቤለ እዩ ዝኸይድ። እስኻትኩም እንታይ ክትገብሩ ኣለኩም? ኢንካሶ እንድሕር ኮይኑ ብዝከኣል መጠን ቀልጢፍኩም ዕፀውዎ። ሎሚ ፅባሕ ኣይትበሉ። ካብ ሰብ ከማን ተለቂሕኩም ዲኹም ገለ፣ ፐርከ ምስኦም እንድሕር ተሪፉ እቲ ዕዳ ምስ እቲ ወለድ ስለ ዘለዎ፣ እስኻ በዚ ይኸፍል ኣለኹ ትብል፣ እቲ ወለድ ግን ይቕፅል ኣሎ። ስለዚ ካብቲ ዕዳ ዳርጋ ኣይትወፅን ኢኻ። እዚ እዩ እቲ ሓደገኛ ክብለኩም ይደሊ። ግን ከዓ ኣብ ከምዚ ከሎ ገና ምጥንቃቕ ይሓይሽ ኣሕዋተይ። ኣብ ብዙሓት ሰባት ከምዚ ዝሪኦ ዘለኹ ሸለልትነት ድዩ ገለ ድዩ እዩ ከሎ ገና። ፐርከ ክንደይ ሰባት ይፅሕፉለይ፣ ዕዳ ኣለኒ፣ ሓግዝኒ፣ ሓግዝኒ። ግን እንታይ እሞ ኣነ ሕጂ ክገብር? ንክንደይ ሰብ እሞ ich kann das nicht። ብሓፂሩ ኣነ ኣብዚ ቪድዮ ትርእይዎ Schuldnerberatung ትኸዱ፣ መዓንጣኹም ሸጥ ኣቢልኩም ትሰርሑ፣ ካብ ሰሪሕኩም ከዓኒ ክስታይ ክትገብርዎ ኣለኩም እምበር ክትኣልይዎ ምስ ኮነስኒ ወዳ ዘይሓገዝክኒ ኢልካ በጃኹም ኣይትሕረቑ ምሳይ። ገሊኦም ዝሓርቁ ኣለዉ። Leider ich weiß nicht warum። ኣነ ከምኡ ፕሮሚስ ኣይገበርኩን። ካብ ኣብዚኣ ቲክቶክ ዝመፅእ ኣነ ንኩላትኩም ከም ማርያ ቴሬዛ ክረድኣኩም እየ በልኩን። ንሕና ክንጥንቀቕ ኣለና በብናትና ወገን። ክንማኸር ፅቡቕ እዩ። ካይን ፕሮብሌም። ከምዚ ዝበልኩም እቲ ዝሓተትኩም እንድሕር ኣማሊእኩም ኣብዚኣ ከማኽረኩም ደስ ይብለኒ። ካብኡ ወፃኢ ግን ብቴሌፎን ዶ ዋትስኣፕ ዶ ገለ ዶ ሜሰንጀር ከዓ ትድውሉለይ ኣለኹም፣ ኣይቅበሎን እየ፣ የጥፍኦ እየ ዘለኹ። እቲኣ ቴሌፎን ትጠፍያ መብዛሕትኡ ግዜ፣ ኣይቅበሎን እየ፣ ኣይክእሎን እየ ከዓኒ፣ ግዜ ኣይኣክልን እዩ። ሶ እዚአን እየን ኣገደስቲ ኣሕዋተይ። ገሊኡ ብዘይ ምፍላጥ ወዳ ብምንታይ ዝበሃል፣ ያ ፔሽ ገሃብት እንታይ ዝበሃል፣ ወዳ ከምዚ እዚ ናይ ዝሓውና ሓቂ ሓሽ ፍሉይ ኬስ እዩ። ከምዚ ዝሰማዕኩሞ እቲ ዕለት 10 ወርሒ 10 ብዘይ ናቱ ጌጋ እዩ ኣትዩ ኣብቲ ጉዳይ። ንሰብ ክሕግዝ ኢሉ እዩ ኣብ ክንዲ ዝዕዳ ኣትዩ። ሰብ ከዓኒ፣ ያ፣ ስምዕዎ ኣብቲ ቪድዮ በጃኹም፣ ባዕሉ ከዓ ክነግረና እዩ ካልእ መዓልቲ። ሜቢ ሕቶ እንድሕር ኣለኩም። በርከ ኣነ እንታይ በሃሊት፣ ከምዚ ሓገዝ ክንሓትት ከለና ከዓ ንፁር ክኸውን ኣለዎ ኣሕዋተይ። ኣነ ሕጂ ኣብዚ ዝመፅእ ሰብ በቃ ሓገዝ ንሓግዞ ገለ ክብል ኣይክእልኒ፣ ንፁር እንተኮይኑ ጥራይ ከምኡ ክብል ዝኽእል። በርከ ኣብዚ ከማን ክንጥንቀቕ ኣለና እዩ ኣሕዋተይ። And ያ በቃ እዚአን እየን ዳርጋ ወዲእና። ኮፒራይት ግን ኣገዳሲ ስለ ዝብሎ ከዓ ክነግረኩም እየ። በርከ እዚኦም ኣርቲስት ናትና ቅድሚ ኩሉ ብጣዕሚ የቐኒለይ ክብል ይደሊ ንኩላቶም ኣርቲስት ናይ ዓድና መሳኪን። ሓቂ ሓይሽ በርከ እቲ ናቶም ደርፊ ድዩ ፊልም ከም ድላይና ንጥቀመሉ። እዚኣ ከዓ መሊሰ ሓፃር ክነግረኩም ይደሊ፣ በርኪ ብኣሞ ከም ገለ ተቆራሪፁ ገለ እቲአን ኣገደስቲ ነጥቢ ክነግረኩም እየ። ኮፒራይት ኡርሄበርሬክት ይበሃል ብጀርመን፣ ኡርሄበርሬክት። እዚ ከዓ እንታይ እዩ? ዝኾነ ደርፊ ዝኾነ ፊልም ካብ 15 ሴከንድ፣ ደቂቕ ኣይኮነን ኣሕዋተይ፣ ሴከንድ ክተርእዮ ኣይፍቀደልካን እዩ ብዘይ ፍቓድ። ካብ ፍቓድ እንድሕር ዘይብልካ ኣሽሓት እዮም ዝቐፅዑኻ። ኡንተርላሱንግስክላገ ኣሎ ዝህቡኻ ዝሰዱልካ፣ መዓት ጠበቓታት ኣለዎም፣ ናቶም ጠበቓ ኣለዎም። እቲ ጠበቓ ከዓኒ ኦኬ መን እዩ እዚ ካብ ቲክቶክ፣ ኣብኡ ከለዉ ክረኽቡኻ ክእሉ እዮም ብቐሊሉ። ኣብ ዝኾነ ሼር ዝበልካዮ ናቶም ስራሕ ወይ ብኢሜይል ይመፃካ ማለት እዩ። ሶፎርት መቕፃዕቲ ናይቲ ጠበቓ ከዓኒ ኡንተርላሱንግስክላገ። ኡንተርላሱንግስክላገ ማለት ከዓ እዚ ደርፍካ ኣይኮነን ንብረትካ ኣይኮነን፣ ክትንክፎ ኣይግባኣካን ነይሩ። ስለዚ ክንድዚ ክትህበና ኣለካ ገንዘብ፣ ክንድዚ ንእውደካ ኢና ኣብ ከምዚ ተጠቒምካሉ ወይ ካብቲ እቶት ዝረኸብካሉ ብዩቱብ ድዩ ክንድዚ ንሓተካ ገንዘብ ይብሉኻ። ኣብዚ ናይዚኦም ደቂ ዓድና ግን ሓቂ ሓይሽ፣ ገሊኦም ሙሉእ ፊልም ብኣምሆይ ዝረኣኽዎ እዩ። ንዑ ከማን መዓት ኮመንት ሓዲገሉ፣ ፕሮዳክሽን ማኔጀር ዲኻ ስለምንታይ እዚ ኩሉ ፊልም በብሓደ ትእትዎ ኣለኻ ኢለዮ። ኣብዚ ቲክቶክ ደስ ትብለካ ፊልም መስሓቅ ኮሜዲ እያ። እዚኦም ግን እንታይ ኢና እሞ ንገብር ዘለና? ሓደ ክልተ እንድሕር ከምኡ ጌርና ኖ ፕሮብለም። ብውሕዱ ግን ናቶም ሊንክ ሼር ክንብለሎም ኣለና። ፕርከሳቶም በቲ ዩቱብ ጥራይ እዮም ገንዘብ ዝእትዉ ዘሎ። ኣየናይ ኮንሰርት ከይዶም እዮም ገንዘብ ዝእትዉ? ኣየናይ ፊልም ተሸይጥሎም እዩ ከም ቀደም DVD ገይሮም ዝሸጥዎ ዝነበሩ፣ CD ገይሮም ዝሸጥዎ ዝነበሩ? ሕጂ እኮ ኩሉ ዲጂታል ስለ ዝኾነ በቃ እቲ ኣርቲስት ኒ ከመይ ገይሩ እዩ ክነብር? ተረዲኹምኒ? ስለዚ ክንደይ ኣሽሓት ከፊሎም ከኣ እዮም። እስከ ሓደ ሓደ ግበሩ ዝተሰማምዕዎ እዚ ሓሳብ። ኣነ እንታይ እየ ክገብር ደልየ? ቀንዲ ንዕኦም ጠበቓ ኣይኮንኩን፣ ግን ይስምዓኒ ብእውነት ካብ ቀደመ ይሓትት፣ ዋ ከመይ እዚ ናይ ሓበሻ ግን ከም ድላዮም እዚ ፊልም ይቆራረፅዎ፣ ከመይ እዩ እዚ ናይ ሓበሻ ከም ድላይካ? ኣነ እዚ ሙዚቃ ኣፍሪሕኒ ነይሩ፣ ግን ንዓይ ኣፍቂዶሙለይ ኣብቲ ውሽጢ ኣእትየስኒ፣ ሽዑ ኡርሄበርሬክት ይብል ነይሩ መጀመርያ። እውይ ከውፅኦ ኣለኒ ኢለ ብዘይ ልቢ ኣውፅዮ ካብቲ ናተይ ዩቱብ። ሽዑ ግን እንተረኣኹስ ደሓር መሊሰ ናይ ኣብርሃም ኣፈወርቂ እያ ነይራ። ዋ ኣፍቂድልኪ እቲ ፕሮዲውሰርስ ኣፍቂድልኪ። ዋይ ብሩኻት፣ ኣብዚ ዓዲ ከምኡ ዝበሃል የለን። ፐርከ ንብረትካ ኣይኮነን። ስለዚ እስኻትኩም ኩላትኩም ክትሕግዙኒ እየ ዝደሊ። ኩላትኩም እዚኣ ቪድዮ ትርእይዋ ድሕሪ ሕጂ ኮፒራይት ኢልኩም ኣብቲ ከምኡ ዝገብሩ ሰባት ፀሓፉሎም። ከማን እቲ ዝገርመኒ ኣነ ምሽቲ እያ ሙዚቃ ደስ ትብለኒ፣ ክንደይ ኣሎ ሙዚቃ ዘይፈልጦ፣ ኣበይ ኢኻ ትረኽቦ፣ መን እዩ ሽሙ እቲ ሙዚቃ ኣይፈልጦን እየ። ቁርፅ ቁርፅ ኣቢሎም እቲኣ ናቶም ቪድዮ ጥራይ ላይክ ሃባ። ሕጂ በጃኻ እዚኣ ሙዚቃ ስደደለይ፣ ባዕልኹም ክትረኽቡ ኢኹም ናተይ ኮመንት፣ ሶንግ ኔም ፕሊዝ ሊንክ ሃቡኒ ገለ ኢለ ቀፃሊ ይሰድድ። ግን ሊንክ ኣይመፃካ፣ ሶንግ ኔም ኣይመፃካ፣ ወላ ሓደ ከምዚኣ ናቶም ዝወነንዋ እቲኣ ቲክቶክ ናትካ ላይክ ሂብካዮም በቃ ኔክስት ኣይትሰምዕን ኢኻ። ስለዚ ስኒ ብውሕዱ እቲኦም ኩላትኩም፣ ኣነ ሕጂ ከምኡ እየ ክገብር ዝፍትን ዘለኹ፣ እቲአን ሙዚቃ ዝተጠቐምኩለን ዘይገበርኩሉ ከዓ ፕሊዝ ንገሩን እቲ ኔም። ፐርከ ኣነ ንባዕለይ ካብ ቲክቶክ ካልኦት ቲክቶክ እየ ሰሪቀዮ ወሲድዮ ዘለኹ። ስለዚ ናትኩም ሓገዝ የድልየኒ። ክልተ ድየን ገለ፣ ክልተ ድየን ሰለስተ፣ I don't know፣ ናተን ክረኽበን ኣይከኣልኩም። ፐርከ ካብ ቲክቶክ፣ ካብ ካልእ ቲክቶክ እየ ኣምፅኤዮ። ሕጂ ንስኻትኩም እቲ ሽም ናይቲ ሙዚቃ ኣብኡ ፀሓፉለይ። እዚ ኣገዳሲ ኣርእስቲ እዩ ኣሕዋተይ። በርከቲኦም ኣርቲስት ብምንታይ ክነብሩ እንድዒ እንታይ ክነብሩ? በርከቲ ናቶም ፊልም ኣብዚ እንድሕር ተቋራሪፁ መፂስ መን እሞ ክሪኦሎም? እቲ ቤስት ሃይላይት፣ እቲአን ቀንዲ መስሓቅቲ ከዓ እዩ ኣምፂለይ ዝሓወይ። ኣይ ሆፕ ክሰምዓ እዚኣ ቪድዮ። ኣብ ኩሉ ቪድዮ እንዲ ከምኡ ኮፒ ኤንድ ፔስት ገይረሉ። እስኻ ዲኻ ፕሮዲውሰር፣ ፕሮዳክሽን ማኔጀር ናይዚኣ ፊልም? ስለምንታይ ካ በብሓደ ቆሪፅካ ጥራይ ተምፅኦ? ኩላቶም ከዓ እንታይ ይሓትዎ? ሽም ናይዚኣ ፊልም ስደደልና ኢሎም ኣብቲ ኮመንት መዓት ሰዲዶምሉ ሓዲጎምሉ ኣለዉ። Keine Antwort, no reply። በቃ ኣይመለሰሎምን። ንዓይ ከማን ከምኡ ኣይመለሰለይን። ንዓይ እኳ ብሎክ ገይሩ ንኸውን እዩ፣ በርከ ኣነ ብጣዕሚ ክሪቲሳይዝ ገይረዮ። ግን እቲ ክሪቲሳይዝ ከዓ ኣብ ከምዚ ኣይንፅላእ፣ በርክ ናትና ኣይኮነን። እቲኦም ሰባት ወላ ሓደ ማለት እንድሕር ከምኡ ኮይኑ መፃኢ የብሉን፣ ናትና ኣርቲስት መፃኢ የብሎምን ማለት እዩ። ማለት እዚ ቢዝነስ እኳ ክትገብር ከለካ እንድሕር እቶት ኣለካ ኢኻ ክትቅፅሎ ትኽእል። እንድሕር እቶት ብሕጂ ዘይብሎም ክቕፅልዎ ኣይክእሉን እዮም ኣሕዋተይ። ስለዚ ስኒ እቲ እቶት ከዓ ብምንታይ እዮም ዝረኽቦ ዘለዉ? ብዩቲዩብ ሼር እንድሕር ጌርና ኣሎም። ስለዚ እዚ ኣገዳሲ ኣርእስቲ እዩ። ድሕሪ ሕጂ በጃኹም ነዚኦም ከምኡ ዝገብሩ እሶም ስደድልና፣ እስኻትኩም ከዓ ሼር በሉሎም፣ ወይ ድማ እቲ ሰብ ዝጥቀመሉ ከዓ ሼር ይበሎ። ሓቂ ሓይሽ እቲኦም ኣርቲስት ከማን ኣነ እንታይ የማኽሮም፣ ከምዚ ማሕበር ገይሮም ከምኡ ከዓ መሊሶም ባዕሎም ከምኡ ክብሉ it's very important ይብሉ ኣነ። በርክ መፃኢ እዚ ኩሉ ፅቡቅ ቪድዮታት ናይ ኤርትራ፣ ናይ ደስ ዝብለካ ናይ ሃገረሰብ ናይ ገለስኒ ኣብዚ እንድሕር ቆራሪፅና ኣምፂናያስ፣ ያ ብምንታይ ደኣ እሞ ክነብሩ እዮም እዚኦም ኩሎም ፊልም ዝሰርሑ ዘለዉ? በቃ ስለዚ ጌማ እያ ትበሃል እቲኣ ኦርጋናይዜሽን። ሕጂ ብዛ ዓዲ ንኣብነት ኣብ ጀርመን ሶፎርት እያ ትፅሕፈልካ። ከማን እዚአን 15 ሴኮንድ ካብ 2021 እዩ ብነፃ እምበር ቀደም እቲኣ ክትንክፋን ክትከፍልን ሓደ እዩ። ስለዚ ኣብዚ ከማን ጠጠው ክብል እየ። እዚ ግን ኣዌርነስ የድልየና እዩ። ፕሊዝ ነዚኦም ኣሕዋትና ኣርቲስት ንሓግዞም ክብለኩም ይደሊ ኣሕዋተይ። ሕጂ እዚ ወዲ ኣሎ ድዩ የለን? ዓቕሊ ገይሩ ድዩ ዓቕሊ ገበረን? I don't know። የለን። ኦኬ፣ auch gut። ደስ ኣይበሎን እቲ ሕጊ ናተይ ማለት እዩ ብሓፂሩ። እዚ ኣርኣያ ዝበሃለ እሱ ሓቲት። ኣርኣያ እንድሕር ኣለኻ ሕተተኒ ብዚ መሊስካ ፕሊዝ። ወዳ ባዕላ ኣውፅኣትካ ትኸውን። I don't know, I don't know። ኣርኣያ ኣለኻ ዲኻ? ከምዚ ኣማኽርኒ ከቢድ ዕዳ ኣለኒ ዝበልካ ኣየለኻን። Ich kann nichts machen። ያ ከምኡ እዩ ግን እቲ tut mir leid። ዓንተ ሽዑ ሽዑ እዮም ከዓ ክኣትዉ ዝደልዩ። It's unbelievable። እዚ ኩሉ ክፅሕፍ ፀኒሑስ ሕጂ ከዓ የለን። ግን ሓንሳብ ተፀበየለዮ፣ ሓንሳብ ክፅበየካ ኣርኣያ። ኣርኣያ እንድሕር ትፈልጥዎ ኮንኩም ስደድሉ እዚኣ ሜሴጅ። ደስ ምስ በለኒ ክሕግዞ ኣነ። ኣነ ኣለኹ። ኔ ኣነ ኣለኹ ዘይኮነስ እቲ ሼር ምስ በልካ ኢኻ ትመፅእ። ኣነ በቃ እዚ ሕጂ ዓብ ዕዳ ኣለኒ ተሸጊረ ኣለኹ ስለ ዝበለ እዩ እምበር፣ ich möchte niemand hier, ehrlich gesagt, weil ያ ቀዳም ድማ ኣነስ ሕጂ ብዙሓት ፎሎው ኣለውኒ፣ ኣብዚ 12,000 ኣለውኒ ኦልሞስት። ኣብ ዩቲዩብ ከዓኒ በቃ immer noch 10,000፣ ሕጂ እያ 1,000 ቀይራ ሕጂ ሕሰብሎ። ኔ እዚ ኩሉ ሰዓታት nein። Deswegen, ich mach nichts mehr. Das ist ካብ Zeitarbeit ገዲድኩምን ኣለኹም ኣሕዋተይ። ኣነ ካብ Zeitarbeit ውፁ፣ ካብ Zeitarbeit ከድሕነኩም እየ ዝደሊ እንዳበልኩ፣ ኣይ ያ ናትኩም Zeitarbeit ኮይኑን ኣሎ። Anyway፣ እሞ ድሓን እንድሕር ኣርኣያ ዘየለ፣ ich kann nichts machen, tut mir leid። ቁሩብ ዓቕሊ ክገብር ነይርዎ። በርከ ከምቲ ምፅእ ኢልካ ንጥር ኢልካ Zeitarbeit ኣስሒቕካ ዶ? ያ ሓቅኻ፣ ያ Zeitarbeit እዚ ናይ wirklich እሳቶም ይኸፍሉኻ ከመን ሚኒ ጆብ፣ ሚኒሙም ዌጅ እንታይ ዝበሃል፣ Mindestlohn፣ ሚኒሙም ዌጅ ብእንግሊዝ። ያ እቲ ቪድዮታት ገሊኡ እወ ሚኒሙም ዌጅ ከማን ኣይረኸብኩን ኣለኹ ኣሕዋተይ። ግን ድሓን ኣነ ክስታይ ኣይኮንኩን። Stimmt ያ። እንታይ ድዩ ኣሕዋተይ፣ ኣነ ኣይከስስን እየ፣ ግን ተሰሚዕኒ፣ ሓቂ ክብለኩም ተሰሚዕኒ፣ ብጣዕሚ ተሰሚዕኒ። Und deswegen ኣብ ከብደይ ከዓ ዝሕስብ ኣይኮንኩን። ዝርድኦ ይርድኦ፣ ዘይርድኦ ኣይርድኦን። ቢኮዝ ማለት እስኒ ከምዚ ስኒ ኩሉ ሓደ እዩ ንዓይ። እንታይ እሞ ክኸስብ፣ ከምዚ very kind ኮይንካ ትበፅሖ የብልካን። ኣሎራ እቲ ናትካ ክስታይ፣ እቲ ክስታይ ግልፂ ክትዛረብ ከዓ ጥዑም እዩ ኩሉ ግዜ። ንስኻትኩም ከማን ግልፂ ክትፅሕፉለይ ደስ ይብለኒ። በቃ ሕቶ እንድሕር ኣለኩም ናይዚኣ ኣብዚ ሕቶ ኣለኩም? ኦኬ። ዝጠቀሙ ሓደ ሓደ እስከ ይግበር፣ ሓደ ሓደ ይግበር። ዓይነይቲ ቶፒክ ኣነ ዝበለፀት ረኺብኩማ ናይ ሎሚ ምሸት? ዓይነይቲ ቶፒክ ዝበለፀት ረኺብኩማ? እዚኣ ማንሽቶፕ ኣገዳሲት እንድያ። እዚ ኣርኣያ ከዓ ርኢኹም ከይዱ። Schade። ያ ዓቕሊ ከዓ ያ das ist, weil er wollte sofort hochkommen, sofort. ከምኡ እዩ ከዓኒ እትው ኢሎም ሽዑ እቲኣ ናቶም፣ thank you, thank you። እትው ኢሎም እቲኣ ሕቶ ናቶም ዝተመለሰት ቻው። ሽዑ ዓመት ምሳይ ኣብዚ ቲክቶክ ዝገበሩ ዋ ዩቲዩብ ኣለክ ድዩ? ኣብ ዝኾነ ቲክቶክ ቪድዮ ዩቲዩብ ቴሌግራም እየ ዝብለኩም። Aber ihr habt kein Interesse, also ንድሕር ኢንተረሰ ዘይብልኩም ከዓኒ ፕራይቬት ኮንሳልቴሽን sowieso ክትመፅእ ኣብ ቲክቶክ እንታይ ገዲስና እቲ ናታ ዩቲዩብ ኣይድልየናን እዩ። Geht leider nicht mehr so. So ኢዳ ኣለና was 3000 ዕዳ ኣለና ኣሞሮ። ኦኬ ሓንሳብ ክሰምዓካ እየ ካብ weil ich bin auch kein እንድዒ ክስታይ ከዓል እስከ መን ኢኻ ኣሞሮ ዕዳ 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 ኮይና ዓዲ ዋይ ፎሎ ከማን ኣይበለንን እዚ ስኒ ውይ ድሓን ወይ ፀወታ ድዩ እዚ 3000 ፎሎ በለን ከይበልካንስ ኣብዚ ከዓ ነይ ፎሎ ክብለኒ ኣሎ ኣብ ኩሉ nicht nur hier ቴሌግራም ዩቲዩብ and TikTok, then we are friends. Otherwise I don't want really. በስ እስከ እንታይ እዩ ዝብል ሕጂ ግን መፅእ ኣሞሮ ናይ ኣርኣያ እስከ ፀውዑሉ ኣርኣያ ኣሎ ዶ ወይ ሰብ ስደድሉ እስከ ከምዚ ናይ ዓድና። You are funny. Yes, I'm funny. I try. ክስሕቀሉ ኣለኒ ካብ ዝበኪ ካብ ዝበኪ ክስሕቅ። ውይ ቢንያም ደኣ ዌልካም። እዚ ሕጂ ካብ መጀመርያ ስለ ዝመፀ ካብቲኦም ቀንዲ እዚ ገዛ ዝኸፈተ ምሳይ እዩ ወዲ ዓድና። You are funny. Yes, I try. Hello. Guten Abend. ሃይ ሃይ፣ ሰላም ሰላም። ሰላም። ሰላም፣ ከመይ ምፅኢኹም? ደሓን ዶ? ጉድ። ፅናሕ ሞ ሓንሳብ ይቕሬታ ቢንያም ሓወይ፣ ነዚ ዳዊት ኣርኣያ ሞደራቶ ናተይ ስደደሉ እስከ ሰብ ስደደሉ ወይ ከምዚ ናይ ዓድና ወይ ደብዳቤ ስደደሉ ምፃእ በሎ። ይቕሬታ ጉዳይ ንገርኒ ቢንያም ሓወይ። ሃይ ሃይ፣ ሰላም ሰላም ክብል እየ ቅድም። ሃይ፣ ከመይ ቀኒኺ? ሰላም ድዩ? ያ ኩሉ ሰላም። ይከታተለኪ እንደ ለንቅነ ሓት ቁሩብ ተፀሊእ እንኮይኑ ለንቅነ ላይፍ ክትኣትዊ ብቀዳማይ ርእየኪ ነይረ። ያ ሕጂ ይርዳእኒ እንድዩ እቲ ብዙሕ ኢኺ ትፅዕሪ ዘለኺ ኣብ ናይ ኤሪትራውያን ፀገምና። ግን ክገርመክስ ኣብቲ ፀርፊ ዘለዎ ገለ ዘለዎ ኣብኡ መዓት ሰብ ይእከብ፣ ኣሽሓት ሰብ ይእከብ። ኣብዚ ቁም ነገር ንዖም ዝጠቅም ግን ከምዛ ትርእያ ዘለኺ እታ ላይክ ከማን ንበቀልኪ ማለት እዩ። ሕጂ እዚ sehr traurig, sehr traurig finde ich also wirklich. Ich bin auch sehr enttäuscht. Enttäuscht እንታይ ይበሃል ብትግርኛ እሞ? Ich bin enttäuscht። ናይ ብሓቂ ከምዚ ማራ እዩ ተሰሚዐኒ ኣሎ። እዚ ከማን ስለምንታይ ይቕፅሎ ኣለኹ ይሕዋተይ? ይቕሬታ ቢኒ፣ ስለ ዝጀመርክዎ፣ ስለ ምሻለኩም ዝጀመርክዎ ኣነ ኣይሓድጎን እየ። ከምኡ ጠባይ ኣለኒ እምበር ብእውነት ዋይ nein, so schwierig ምስ ደቂ ዓድና። ዋይ I don't know, ich bin enttäuscht። ግልፂ ብኸመይ እየ ከማን ተራር ኮይነ ዘለኹ። ዘይኣመለይ ተራር ኣይኮንኩን ግን ያ geht nicht anders ያ። እዋ ካይፈተኻ እንዲኻ ትቕየር። ኣነ ከማን ሓደ ግዜ ምሽ ኣሊልና ነርና በታ ትከኣለና ዓቕሚ ኣብታ ትርፈይ እውን ኣብዚ ከባቢ እተሓባበረ ከምዛ ትርእያ ዘለኺ ኣብ ላይፍ ከማን das Gleiche ብዙሕ ክስታይ የለን። ኣብ ቃላት ላይፍ ከማን ከምዚ ሕጂ ዓንቶይ ሓደ ሰብ ደልዩ ነይሩ ምሽልኪ። የስ። ኣብታ ምስ ደለያ እንድሕር ዘየቢልካሉ እስኻ ሓደ ሓደ ግዜ እውን ዘይጥዕመካ ግዜ ኣሎ ምሽ። ሕጂ ኣነስ ስራሕ ኣለኒ፣ ክልተ ሽፍት ትሰርሕ እንድኾንካ መዓስ ትድቅስ መዓስ ትትስእሲ ውሱን እዩ። ያ ያ። እታ ቴሌፎን 30 ግዜ ምሽ ኣለካ። ሕጂ ኣነ ንዓኺ እንድሕር ደው ኢለልኪ ዘይረኸብኩኽስ ምስ ረኣኽያ ክትድውልላ ኢኺ፣ ቴሌፎነይ ርኢኺ ኣለኺ። እዚኣ ድብል ሰብ የለን። እንታይ ደኣኒ እዚ ሰብ እዚስ ፅባሕ ስራሕ ኣለዎ ደቂ ትኸውን ኣይጠዓመን ኸውን ኣብ ስራሕ ይህሉ ድበሃል የለን። 30 ግዜ። ኣነ ግን ክገርመኪ ሕጂ ሕሜት ዘይኮነ ነቶም ኣብ ዘለዎም ምእንቲ ከማን ክሰምዑኒ ሰላም ናይ እግዚኣብሄር ንክብሎም ደሃዮም ክፈልጥ ብኩነታት እንድሕር ደው ኢለ እታ ቴሌፎን ኣይትለዓልን። እንታይ ደኣ ደው ኢለ ነይረ እንደ ሳይለንት እንድያ ነይራ። ኣነ ግን ፈልጦም እየ ከምኡ ከም ዘይኮነ እታ ቴሌፎን ኣብ ትርኣስ ዋላ ክዕልሎም ኢለ ኣብ ገዛ ከይደ ከማን ሕሜት ኣይኮነን። ሕጂ ኣብ ገዛ ከይደ ከማን ኣብ ክንዲ ምሳይ ዝዕልሉ ምስ ቴሌፎን እዮም ዝዛረቡ። ሕጂ እዚ እንታይ እዩ እቲ ሽግር? ኣነ ክርድኣኒ ኣይክእልን ስለምንታይ ከምኡ ምዃንና። ሕጂስ ከምቲ ንሕና ግዜናን ክሳይናን ካይቆጠብና ክንሕግዝ ኢልና ንሕግዝ ዘለናስ ንኽፈሎ ነገር የለን። ሕጂ እወ። ፋሕፋሕ ኢሉ እዩ ዘሎ። ኣነ ብማኪና ክሳብ 30 40 ኪሎ ሜተር ከይደ ድሕግዞም እዚ ከዓ ንዓመታት ሰብ ነይሮም ማለት እዩ። እታ ጉዳይ ምስ ተፈፀመት ግን ተወዲኣ። እታ ሰላም ናይ እግዚኣብሔር ከማን የላን። ያ ፅቡቅ ኣለኻ። ንሰብ ኩሉ ግዜ ክሕግዝ ከለኹ ኣነ ንመን ሓግዝ ንመን ንማንም ድዩ ዝበሃል ከምኡ ኢልካ ኢኻ ትሕግዝ። ሕጂ ክሳብ ሕጂ ከማን ከምዚ ብጣዕሚ ተወዲእኪ ደሎ ብዘይ ቀልዓለም ተወዲእኒ ከማን ክብለኪ ይኽእል። ግን ኦኬ ኢልካ ትሓድጎ ግዜ ምሽ መሊሽካ ከዓ ኣብ ሽግር ምስ ኣተው እዝን እዝን ከዓ ኮይና ምስ ተባሃልካ ካይፈታኻ ከዓኒ ንመን ኢኻ ክትድርብዮ ኢልካ ትኸይድ ማለት እዩ። Ja, ich weiß. ያ ሕጂ እቲ ቀንዲ ከዓኒ ኣብ ሽግር ኣብ ለቃሕ ኣብ ገለ ዝኣትዉ ደሎ ዋላ እንዳነገርካዮም ሕጂ ኣነ ካብኦም ፈሊጠ ኣይኮንኩን። ኣነስ ናይ ግድን እዩ ሓደ ካባይ ነዊሕ ዝገበረ ቅድመይ እንድሕር ፀኒሑ እዝን እዝን ከምኡ ጌርና ኢና ንሕና ከማንሲ ድነገር ከማን ኣይነበረና ንሕና ዝመፀናሉ። እዚኣቶም ግን ዕድል ገይሮም ሲ ኩሉ መምርሒስ ንህቦም ኣለና። ኣብ ጀርመን ክትነብር እንድሕር ኮንካ እንታይ ክትገብር ኣለካ፣ በየን ክትከይድ ኣለካ፣ ኩሉ መምርሒ እንዳሃብናዮም ኩሉ እንዳነገርካዮም በታ ጥዒቲ መንገዲ ገዲፎም ብካልእ ከዱ። ሽዑ ኣብ ለቃሕን ኣብ ገለን ይኣትዉ። ሕጂ እዚኣስ ኣይትፍቀድን እያ እንዳበልካዮ ብኣ ግን ክኸይድ ይደሊ። ክገርመኪ ሓደ ግዜ ምንታይ ኣለኪ ነይረ ዶ ብቀዳማይ ፈርትራግ እዚ ሞናትሊ ኮንዲ ገይረሉ ሲ ናይ 9 ዩሮን 99 እያ ነይራ። እንድሕር ዘይደልዩ ኣብ ወርሒ ክወፅእ ይኽእል። ፅቡቅቲ እያ ነይራ፣ ንዑ ክልተ እያ ነይራ። ግን ባንክ ግን ፈርትራግ ገይሩ ንዓ ሓዲጉ ኣይነገረንን ከዓኒ። ሕጂ ነዊሕ ከይዳ ማለት እዩ። ሕጂ ድሕሪ ክንደይ በጋጣሚ ተራኺብና ገለ መለ ካልእ ሞባይል ሕጂ ቀይርካ ዲኻ ኢለ። እወ እወ እታ ሲም ካርድ ከኒ ኖ ኖ ኖ እሳ ደኣ ደርብያ ኢልኒ። እሞ ኣይትነግረንን ዲኻ ኣይ ኢለ። ክንዲ ግን ኮ ክትገብር ኣለካ ዋላ እሳ ናይ ወርሒ ውሽጢ ወርሒ ኖ ኖ ኣድራሻ ቀይረ እንደ ባንክ ቀይረ ኣበይ ክረኽቡኒ ስማዕ ኢለ። ኣብ መዓስ ኣበይ ኣለካ መሲልካ ኣብ ኤሪትራ ኣብ ሃገረ ሰብ ኣብ ገለ ትቕመጥ ዘለካ መሲልካ ኣድራሻ ደይብልካ ገለ መለ ኣብዚ ከምኡ ዝበሃል የለን ኢለ። ሕጂ እዚኣ ላዕሊ ክትከይድ እያ ኣሽሓት ሒዛትልካ ካይመፀት ሕጂ እታ ኮድ ምሽ ሂበካ ነይረ ኩላ ስደደለይ እታ ብኢሜል ዝሰደድኩልካ ምእንቲ ኣነ ኩንዲ ክገብሮ ኢለ። ኣየድለካን ብጋጣሚ ካልኦት ሰብ ነይሮም ዋ ስምዓዮ ባ ኢሎሞ ኣይገበራን። ሕጂ ካልኣይ ግዜ ምስ ተራኸብና 500 ክናብ 500 ኦይሮ ኮይና መፅያ። ሕጂ እንታይ ይብለኒ እቲ እንዲኦም ደኣ ደብዳቤ ሰዲዶምለይ ኢሉ ሽዑ ከይዳ ሕጂ ካብቲ ኣውስሌንደርቢሄርደ ኣንሜልድ ክስታይናቱ ገይሮም ወሲዶም ተስኮስተት ናቶሊሽ ድሓር ኣብ ኢንካሶ ከይዳ እቲ ናይ ክንደይ ዳርጋ ዓመት ዝኸውን ደይከፈሎ ኩሉ ተዋህሊሉ መቸም ኣብ ክናብ 500 ኦይሮ ኮይኑ ሕጂ ምሽ ኢለዮ 9 ኦይሮ 99 እያ ነይራ ኢለዮ። ትዝክር ዲኻ ከምዚ ኢለ ኣብ ቅድሚ ሰብ ከማን ኢለካ ኣቢኻኒ ኢለ ሕጂ ከምዚኣ ኮይና ሕጂ ዝሕሸካ እሞ እታ ሕጂ ደኣ እንታይ ክንገብሮ ዋላ ሓንቲ ኢለዮ። ከፍለን ጥራሕ እዩ ዘለካ ኢለዮ። እንድሕር ብሓንሳእ ደይደሊኻ ክዛረቦም ክእል እየ ወርሓዊ ብዓቕምኻ ትኸፍላ ካልእ ምግሊካይት የብልካን ኢለ። ምክንያቱ ኣነ ነጊረካ ካብኣ ንላዕሊ ከዓኒ ሓንቲ ክገብረካ ኣይክእልን። ሓደ ሰብ እዚኣ ሕማቕ እንዳበለካ እንድሕር ከድካ ቆልዓ ኣይኮንካን ኢለ። ትሕቲ 18 ዝኾነ ሰብ ኦኬ ኢለ ኣስኻ ወዲ 20 ገለመለን 30 ገለመለን ሲ ዓቢ ጌጋ ካ ጌርካ ኢለ መቸም ደው ኢለ ኣብ ክልተ ግዜ ክኸፍሎ ከም ዝኽእል ገይረዮ ማለት እዩ። ብራቮ። ከምኡ ከዓ ናይ ብባቡር ምኻድ ከዓ ምሽ ኣለኪ ትኬት ዘየኺደካ እዚኣ ኣይትኺደካን እያ። እዚኣ ኣብ ከባቢ ሽቱትጋርት ጥራሕ ትኽደላ። ካብዚኣ እንድሕር ወፂኻ ግን መፅዓቲ ኖ ኖ ኖ ክሳብ ክንዲ ዝኸደኒ ኦኬ ድሓን ኣነ ከዓ ፀቡቕ ኣፍልጦ ስለ ዘይብሉ ብዙሕ ብባቡር ስለ ዘይከይድ ኣብቲ ትሬን ስቴሽን ዘለኻዮ ቦታ እሞ ሕተት ክሳበይ ከም ተብፅሓካ ክንደይ ዝሆነን ገለ መለ ኣይተገብረን። ዘረባይ ካይወዳእካ 5 ደቂቃ ኣይትፀናሐትን ተተሓይዙ ማለት እዩ። ነቶለይ እሳ ከዓ ምስ ማኑን ገለ መለ ከዓ ክንደይ መፅእ ሕጂ እንታይ ድዩ እቲ ሰብሲ እዚኣ ኣይትፍቀደካን እያ እንዳበልካዮ ብዙሓት ኣይሰምዑኻን። ሕጂ ብዙሓት እንታይ ይብሉኒ እዞም ናይ ቀደም እኳ ተጋንኑ ኢኹም ይብሉኒ ማለት እዩ። ንዓይ ነጋንና ኣይኮና እንታ ሕጊ ጥራሓ ንሕና በታ ሕጊ ተቀይድና ንኸይድ። እሱ ከመን ኣብዚ ዓዲ ነዊሕ እንድሕር ጌርካ ናይ ግድን ኢኻ ትመሃሮ ተማሂርካ ትኸይድ። ቅድሜኻ ዝፀንሐ ሰብ ከዓ ክሕብረካ ከሎ በዚ ከምዚ በዚ መንገዲ ኺድ ዝኾነ ነገር ክሕብረካ ከሎ ዝመፀትካ ደብዳቤ ስቕ ኢልካ ኣብ ገዛ ሒዝካዮ ኮፍ ኣይትበል። ሕጂ ኣነ ንኩሎም እብሎም ስኢልኩም ስደዱለይ፣ ካልእ ተተረፈ ስኢልኩም ብሄንዲ ስደዱለይ። ኣነ ኣንቢበ እንታይ ኣላ ኣድላየ ድዩ ቀልጢፍኩም ክትምልሱ ድዩ ክነግረኩም ይኽእል። ሕጂ ከምቲ ዓንተይ ትብልዮ ነበርኪ ኣብ ውሽጢ 2 ሰሙን እንድሕር ዘይመሊስካ ኦረዲ ሽዑ ተወዲኣ ክትከፍላ ኣለካ። ምናልባት ናትካ ጌጋ ከማን ኣይነበረን ክኸውን ይኽእል። ኣብ ውሽጢ 2 ሰሙን እንድሕር ግን እዚኣ ናተይ ጌጋ ኣይኮነትን ኢልካ እኹል ኣቕሪብካ ክብል እውን ይኽእል እዩ። ግን እታ ግዜ እንድሕር ሓሊፋ ግን ሮማይ ሕጂ ብዙሕ ነገራት እዩ ዘሎ። እቲ ቀንዲ ከምቲ ዓንተወይ ዝበልክያ ሞር ሸለልትነት ስለ ዘሎ እዩ። ሓደ ሰብ እታ ትመፆ ደብዳቤ ከፊቱ ብእዋኑ ስቕ ኢልዋ ክንዲ ሒዙ ኮፍ ድብል ንዝፈልጦ ሰብ ዋላ ኣብ መንገዲ ከማን እኮ ሰብ ረኺብካ እዚኣ ተሓባበረኒ ኢልካዮ እምቢ ዝብለካ ኤሪትራዊ የለን። ኣብዚ ዓበይቲ ከተማታት ከኣንስ መዓት ሰብ ከተማ ኣብ ባንሆፍ ወሪድካስ ዘይትረኽቦ ሰብ የብልካን። ሕጂ ስለዚ ሲ እቲ ቀንድስ ብሸለልትነት ዝመፅእ ዘሎ ኣብ ዕዳን ወዲ ዕዳን ዝወርድ ዘሎ እቲ ሰብ። ንስኺ ከዓ ከምዚ ግዜኺ ወሲድኪ እዚ ኩሉ ሓበሬታ እንዳሃብኪ ዘይምክትታሎም ገለመለ ሴሻደ ያ። ዳንከ ቢንያም ሓወይ፣ ኩሉ ተረዲእካ ኣሎ። ኣብዚ ኣሕዋተይ ኣብ ታሕቲ ዘለኹም ከዓኒ ይፈልጥ እየ ከምዚ ነቐፌታ ገለ ከዓ ብዙሕ ኣይንፈቱን እንዲና፣ ኣይተንክፉና እንዲ ኩሉ ግዜ ናትና ከዓ ንቁሩብ ኣለና ምሽ ዶ ቢንያም? ስለዚ ክገርመኪ ኣነ ብተፈጥሮይ ኣብ ሱዳን ስለ ዝዓበኹ ኣብ ሱዳን ከዓኒ ሴር ኦፐን ከምዚ ክስታይ የለን። ያ፣ ኣነ ከማን ከምኡ እየ። ኣብዚ ከዓ መፂና ኣብ ጀርመን ከዓ ኦፍኮርስ ነዊሕ ገይረ ኣብዚ እውን ኦፍኮርስ ምስ ጀርመን ምስ ክስታይ ዓቢኻ ከዓ ናይ ግድን እዩ እቲ ዲሬክት ገለመለ ከምኡ እዩ። ኣነ ከዓ እሳ እየ ዝፈቱ፣ ንዓይ ሰብ ከማን ኣብ ኣፈይ ክዛረበኒ እየ ዝፈቱ። ሕጂ ኣነ ንኩሎም ከምዚኣ ስለ ዝብሎም ዳርጋ ብሓይሊ ባዕለይ ኳሓኩሐ ኣብቲ ገዛ ዝኣቱ እምበር እቲ ሓቂ ስለ ዝዛረቦም ኣይፈትውዋን። ዲሬክት ስለ ዝዛረቡ ኣነ ብሎም እዛ ዝዛረበኩም ዘለኹ እኮ የዕሩኽቶም መሓዙትኩም ምሳይ ኮይኖም ካልእ እዮም ዝዛረቡ ብኣኹም። ኣነ ግን ኣብ ኣፍኩም እየ ዝዛረበኩም፣ ምክንያቱ ኣብ ኣፍኩም ፅቡቅ ድዩ ሕማቅ ኣብ ኣፍኩም። ሕጂ ንዓኻ ኩሉ ግዜ ክሪቲክ መሃር እዩ። ኣነ ክሪቲክ ዝገብረካ እንድሕር ኮይኑ ጉድለትካ ሓደ ሰብ እንድሕር ነጊርካ እኮ ክትዕረ ኢኻ ትኽእል እምበር ኣነ ጌጋ እንዳኸለኻ ፅቡቅ ኣለኻ እንድሕር ኢለካ እሞ ከዓ መሊሸ የፅድፈካ ኣለኹ ማለት እዩ። እዚኣ ግን ኣብቲ ሕብረተሰብና ኣይልምድን ስለ ዝኾነት ዋላ ክሪቲክ ስለ ጥራሕ ዘይኮነ ዋላ ንምሙጋስ ሰብ ክተመጉሶ ከማንሲ ዋ ኣብ ቅድሚኡ ዶ ንሰብ ከምዚ ይበሃል ይብሉኻ። ዋ ንሰብ እንተ ደኣ ፅቡቅ ገይሩ ከመጉሶ ኣብ ቅድሚኡ እምበር ድሕሪኡ ደኣ እንታይ ትርጉም ኣለዎ? ሕጂ ኣብቲ ሕብረተሰብና ኣሎኒ ብዙሕ ነገራት ድጓሓፍ። ሕጂ ካብቲ ኣክሰፕት ዘይንገብሮ ከዓኒ እቲ ክሪቲክ ገለመለ መቸም ቁሩብ ትኸብድ እያ፣ ኣይተለምደትን ዘላ፣ ግን ክንለምዶ ከ ኣለና። ኣብ ጀርመን ከዓ ከማይ ኣካይዳ እቲ ዘለካ ሃገር ንዑ መሲልካ ክትከይድ ኣለካ፣ ኢንቴግሬት ክትከውን ኣለካ፣ ክትነብር ንሑ ኮንካ ኣብዛ ዓዲ ሳብ ተዋፅእ። ካብ ዝሓልፊ ሃይ ክብለኪ ኢለ ቀንዲ መእተዊ ቁሩብ ሰዓል ሒዛትኒ ኣላ ከዓኒ። የቐንየለይ፣ ብጣዕሚ የመስግነካ። Thank you። ኣብ ቀፃሊ የራኽበና። ብጣዕሚ የመስግነካ። ኦኬ፣ ዘበን ግርምቢጥ ከዓ ዌልካም። ንዓኻ ክፅበየካ ፀኒሐ። እንኳዕ በፅሓካ መልእኽተይ፣ እንኳዕ መፃኻ፣ እንኳዕ ደሓን ኣተኻ ኣብዚ ገዛ ክብለካ ይደሊ። ሓንቲ ንእሽተይ ክውስኸላ ናይ ቢንያም፣ ክሳብ ሽዑ ሚክሮፎን ወላዓያ እሞኒ እንድሕር ተቐራሪብካ ኣለኻ። ናይ ቢንያም ሓውና ከዓኒ ስለ ዝፈትወኩም እዩ ከምዚ ዝዛረበኩም ዘሎ። እቲ ዘይግድሾ፣ ዘይፈትወኩም፣ ዘይደልየኩም ቅጭጭ ኣይብሎን እዩ። ስለዚ ሓደ ክንፈልጥ ዘለና ከዓኒ ዝደልየና ሰብ ጥራይ ክሪቲሳይዝ ዝገብረና። እቲ ዘይግድሾ ኣይዛረብን እዩ፣ ኣይመኽረካን እዩ። ዋ ድላዮም ይግበሩ፣ እንታይ እሞኒ እንታይ እትኒ እዩ ዝብል፣ ተረዲኹምኒ? ሕጂ ሓንሳ ሓንሳ እዚኣ ቀንዲ ናይ ቢንያም ስለምንታይ ይዛረበላ ኣለኹ ይፈልጥ እየ። ከምዚ ሚስ ኣንደርስታንዲንግ ኣሎ። እቲኦም ናይ ቀደም፣ እቲኦም ናይ ሕጂ፣ እቲኦም ደቂ ባሕሪ ብባሕሪ ዝመፁ፣ እቲኦም ደቂ ሱዳን፣ እቲኦም ገለ ኢልና ነቲ ሰብ ንካፍሎ። እዚ ንባዕሉ ጌጋ እዩ። ኦፍኮርስ ኣነ ብደገ ስለ ዝዓበኹ ከምዚ ናይ ዓድና ቲፒካል ጓል ኣይኮንኩን፣ ወላ ሰበይቲ ኣይኮንኩን። ያ ቫይል ከምዚ ንኣብነት ኣነ ሕጂ ማንሽማል ብዛዕባ ዳይሬክት እየ ዝዛረበኩም። ብዛዕባ ምንታይ እዩ? ፀሓፉላ በጃኹም ንታሕቲ ዘለዉ። ኣነ ሕጂ በብሓደ ከም ባንሆፍ እንድዩ ዝገዛ፣ ከም ድላዮም ይኣትዉ፣ ከም ድላዮም ይወፁ። ሕጂ በዓልኹም ሓብርዎ ነቲ ሰብ ኣብ ታሕቲ ዝሓትት እንታይ ኢና ንዛረብ ዘለና። ብዙሕ ኣርእስቲ እዩ ነይርና ከዓ። ሕጂ እንታይ ክብለኩም ዘሊ፣ ንሕና ኩላትና ንፈትወኩም ኢና፣ እቲኦም ናይ ቀደም ከማን። ግን እቲ ፀገም እንታይ እዩ? እቲ ናትና ጠባይ ፍልልይ ኣለዎ ከምዚ ዝርድኣኒ። ኣነ ሕጂ ንባዕለይ ብጣዕሚ ፍልልይ ከም ዘለዎ እየ ዝፈልጥ። ብጣዕሚ ኣነ ክንደይ ሰባት እየ ኣብዛ ዓዲ ኣብዚኣ ዘለኹዋ ከማን ክንደይ እየ ዝፈልጥ፣ ክንደይ እየ ከዓኒ ሓጊዘ ክብል ይኽእል እየ፣ ክንደይ ተሓባቢረ ክብል ይኽእል እየ ብዘይ ቀልዓለም። ግን እቲ ዝገርመኩም ነቲኦም ዝበዝሐ ዝተሓባበርካዮም ዋ ሓጊዘካ ኣይትበሉኒ። ዋይ እንታይ ፀገም ኣለዎ ድዩ? ሓቂ እንድዩ። እንድሕር ብቪያቡን ፅሒፈልካ፣ ናይ ፖሊስ ፀገም ነይርካ እንድሕር ፅሒፈልካ፣ ስራሕ ረኺበልካ፣ ዋትኤቨር ኩሉ ዝሓተትካኒ እንድሕር ኣማሊኤልካ እቲ ዓቕመይ ወይ ምኽሪ ሂበካ፣ ዝኾነ ወረቐት ዝመፀካ እንድሕር ተርእየኒ ኮይንካ፣ ንዓይ ፍሉግ ቲከት ናብ ኤርትራ ክኸይድ ከሎ፣ ናብ ኤርትራ ሳይከደ ናበይ እሞ ኢትዮጵያ ናብ ገለ ናይ ዕሩኽትኻ ተምፅኣለይ እንድሕር ከምኡ ኢለስ እንታይ ፀገም ኣሎ? ዋ እቲ ኣነ ነፃ እየ። እወ ብዙሕ ሓጊዘካ ድየ ገለ ኢለ ሓደ መዓልቲ ውይ ጌጋ ጌጋ፣ warum ist das ein Fehler? እንድሕር ሓጊዘካ ሓጊዘካ እየ ዝብለካ። ሓቂ እዩ እሱ። እንታይ እዩ ዘሕፍር ኣለዎ ኸዚ? ተረዲኹምኒ? እዚ ንኣብነት ሕጂ ብጣዕሚ ኣሰንቢድኒ። እዚ ሰብ ክንደይ ዓመታት ክስታይ ዝሓገዝክዎ ምሽ ኣለኩም። ገዛ ንባዕሉ ከማን እያ፣ ኩሉ ኣለስ እያ ሓፍተያ ረኺባትሉ ገዛ ብሓፂሩ። Anyway ሕጂስ እንታይ ክብለኩም ዝደሊ፣ ich weiß es nicht, manchmal ich verstehe nicht እቲ ናትና ካልቸር። Es ist doch nicht schlimm. ከቢድ ኣይኮነን ማለት ፀገም ኣይኮነን። ስለዚ ኣብ ብዙሕ ነገር እንድሕር ግልፂ ተዛሪብካዮም ከዓኒ ይሓርቁ ይኹርዩ። ሓደ እንታይ ፅሒፍለይ ዓንተወይ፣ ደንቆሮ ክትሓስብና። ዋይ ደንቆሮ ከምኡ ኢለ ድየ ኣይበልኩን። ይነግረኩም ጥራይ ኣለኹ ብቲ ዓዲ ኣብዚ ዓዲ ዘሎ። ኣነ ብሕልናይ እቲ ስለ ብዙሕ ሽግር ዝረኣኹ ናይ ብዙሓት ስለ ዝፈልጥ ከዓኒ እዚ ኣርእስቲ ኩሉ ከብፃልኩም ዝኽእል። ስለምንታይ ናይ ብዙሓት ስለ ድሮ ዝዓፀኹ፣ ተረዲኹምኒ? ሕጂ ግን ኣብዚ ቲክቶክ ኣለኹ ማለት ኩላትኩም ዶኩመንት ስደዱለይ ኣይበልኩን ከዓኒ። ኣተራዳዲእና ኢና ምስቲ ወዲ ሕጂ ከምኡ ዝፀሓፈለይ። ኣነ ከዓ ኣብኡ ከለኹ እየ ዝምልሰሎም። ከምዚ ብሕልፊ እንድሕር ሪኤ ክልተ ዓለም ኢና ዘለና። ደንቆሮ ይበልኩ ገለ ይበልኩ፣ ደንቆሮ ዲና ንመስለኪ፣ ዘይርዳእና እዩ ዝመስለኪ። ዋ እንታይ ኣየናይ ቪድዮ እየ ከምኡ ኢለ፣ ኣበየናይ ከ ከምኡ ይጥዕም እቲ ኣዘራርባይ? Of course ከምዚ ዳይረክት ዓው ኢለ ድየ ኦዳ ከምዚ ናትርሊሽ መስኪንኪን ክኾነልኩም ከምዚ እቲአን ናይ ደቂ ዓድና እኳ ሓቂ ክብለኩም እቲ ከፊተ ኣፋ ትኸፍት ከማን ትበልፅ ኣኪደ ክብለኩም። ፕርከ ዳን ትፈልጥ ኢኻ እንታይ እዩ እቲ ጉዳይ፣ እንታይ እዩ መስኪንኪን እንድሕር ኢሉ እቲ ሰብ እቲ ብውሽጡ ከዓ ካልእ ኮይኑ። ኣነ ከምኡ ይደሊን እየ። ብሓፂሩ እዚ ከምኡ ዝበለኒ ሕጂ ንኣብነት ዓንተወይ ስለ ዘይመለስክሉ ስለ ዋትስኣፕ ናተይ ዘይሃብክዎ እዩ። ሽዑ ለካስ መሊሰ ኣብቲ ናኽሪሽትን ኣትየ ኣነ ከዓ ኣብዚ እየ ዘምፅኦ ኩሉ ቫይል ብጣዕሚ ተንኪፍኒ ከምኡ ምስ በለኒ። ኣታ ኣበየናይ ኣነ ደኣ ማዕረ ስለ ዝሪአኩም እዚ ኩሉ ይገብር ኣለኹ ኢለ። ይቕሬታ ዘበን ግርምቢጥ እዚኣ ከረድኦ ኣለኒ። ይቕሬታ ich muss das ganz kurz። ሽዑ እንተ ረኣኹስ ናይ ሓደ ዓርኩስ ከምዚ ፖለን ጠሪዞሞ ዶ ገለ ኢሉ ኣነ ከይሓተተኒ ናብ ጠበቓ ብኣሞይ ሓቲተ በል ቪድዮ ሰሪሐልካ ኣለኹ፣ እስኻ ከዓኒ ካባ ከምዚ ኩሉ ትፅሕፈለይ፣ እዚ ኸ እንታይ ኣብፅሒ እንታይ ኣበጊስካ ከምዚ ምፅሓፍካ ኢለ ተራዳዲእና ኢና። ስቲል ናተይ ቲክቶክ ፋሚሊ እዩ። ከምዚ ክዛረብ ከለኹ ከማን እቲ ዘይምርድዳእ ከም ዘሎ ጥራይ ክነግረኩም ዝደሊ። ዘበን ግርምቢጥ ከዓ ይቕሬታ ነዊሕ ኣፀቢካ፣ ናትካ መድረኽ ይኹን ሕጂ በቃ። እቲ ዘረባ ጠጠው ምባል ኣብኒ ፀኒሑ፣ ሶሪ ያ። መርሓባ፣ ከመይ ኣምሲኺ? ኣጆና ኣጆና ንብለኪ። እዋ ኣጆና። ኣሕሪቕናኪ ኣለና መስለኒ። ኣብዚ ማስ ሜድያ ኩሉ ግዜ ከምኡ እዩ። ኩሉ ግዜ ፕሮብሌም ግን እወ እወ። ንስኻትኩም እንታይ ኢኹም ትገብሩ? ይቕሬታ ዘበን ግርምቢጥ ሼር ጥራይ በሉለይ። Dann sind wir wieder Freunde። ንገረኒ። ኦኬ። ኣብሽርኪ ኣብሽርኪ ኣጆኺ። ኣነ እኳ ዋላ ሓንቲ ከተባብዓኪ ኣጆኺ ንኽብለኪ ትገብርዮ ዘለኺ ሓደ ሓደ ገለ ነገራት ዝስማዓኪ ዘረባታት ስለ ዝመፅእ ገለ ኣነ ንባዕለይ ሓንቲ ግዜ ኣብ ኮመንት ዝኾነ ነገር ፅሒፈልኪ ነይረ ቁሩብ ተሰሚዓትኪ ነይራ። ተዓሪቕና ኢና ደሓን ተዓሪቕና ኢና። Egal፣ alles gut፣ ተዓሪቕና ኢና፣ alles gut። ኣለሌካ። ተዓሪቕና ነርና ኢና። ብዝኾነ ግን ኣነ እንደ ብጣዕሚ ከምዚ ዓይነት ከማን ልውሃት ዘለካ ወይ ከዓ ናይ ምርዳእ መንፈስ ዘለካ ከማን ኣይመሰለንን ነይሩ። ብጣዕሚ ኣለኪ ምሽ ዝኾነ ነገር ንዓኻ ተመሊሱ እዩ ንዓኻ ዝጎድኣካ እንድሕር ከምኡ ዓይነት ሰብ ክስታይ ኮይኑ። ብዙሕ ሰባት ብዙሕ ጠባያት ኣሎ። ኣነ ያ ብጣዕሚ ንፍዕቲ ኢኺ። ናይ ምርድዳእ መንፈስ ዘለካ ዝለዓለ ዝኾነ ነገር ግን ክብለካ ኣብዚ ብዙሕ ሰብ ማስ ሜድያ ስለ ዝኾነ ብዘይ ዘይጠቅም ዝኾነ ነገር ኣይትኾሪ፣ ዝኾነ ከይስምዓካ ከም ዘይብሉ ማለት እዩ። ንኹሉ ክትፃወሪ ከም ዘለኪ እያ። ኣጆኺ በርትዒ። ኣለኺ ኣብ ጎንኺ ኣለና ማለት እዩ። Thank you ዘበን ግርምቢጥ። እንታይ ድዩ ማሲልካ ሓወይ፣ ኣነ ንሽዑ እየ ከማን ንሽዑ እየ ኩሉ ብኸምኡ ከዓ ሽዑ ሽዑ እየ ዝዛረብ፣ ኣይሓብእን እየ። ካብ ኩሉ ከዓ ቀልጢፈ እየ ክረዳዳእ ዝደሊ ምስቲ ሰብ፣ ይሕጎስ እየ ከማን። ሕጂ ናተይን ናትካን ትፈልጦ ኢኻ እቲ ዝነበረ ምሽ፣ ተዓሪቕና alles gut በቃ ደስ ኢልኒ ከማን ፅቡቅ ተሰሚዕኒ ምስ ተረዳዳእና። ግን ሕቶ የብልካን? ሕቶ ናትካ ክምልስ ደልየ ነይረ ዝኾነ ፕሮሚስ። ዳሕና ሽግር የብሉን። ዳሕና ቀስ ኢልና ብታይ ድበሃልካ ሓተኪ ናተይ ነገር ናይ ውልቃዊ ስታይ ስለ ዝኾነ ኣርእስቲ እስከ ንገረኒ። ናይ ውልቂ ክትፈትዋ፣ ናይ ውልቂ ክትፈትዋ ኩላ ፕራይቨት እያ እኳ። ናይ ሓበሻ እኳ ትማሊ እንታይ በሊዕካ እንድሕር ኢልካ ከማን ሸን ብዙሕ እዩ። ዋይ ኣነ እዚኣ ከማን እስከ ንገረኒ እንታይ እዩ? ብሓቂ ሽግር የብሉን። እንታይ ተመሲሕካ ከማን ኣይብቀድኒ እኮ ኣብዚ። ንገረኒ፣ እቲ ኣርእስቲ እስከ ንገረኒ። እወ። ናይ ደዊልካ ናይ ምርዳእ ገለ ስለ ነበርካ ተፈቲሓትለ እያ፣ ፈቲሐ እያ ስለ ዝኾንኩ ከዓ ኣስቸግረኒ። ናይ ምንታይ? ብዙሕ ኣይኮነን ድሓን። ተፈቲሓታ ጉዳይ ስለ ዝኾነት ከዓ ድሓን እዩ። ኣርእስቲ እስከ በጃኻ። ኣብ ዝኾነ ካልእ መዓልቲ ግን ድሓን ከብረልኪ ዝኾነ ነገር እያ። ያ እምበር ኣብዚ ብዙሕ ፀገማት እዩ ዘሎ እኮ። ምክንያቱ ኣብዚ ብዙሕ ቋንቋ ናይ ክእለት እንተዘይብሉ ዝኾነ ነገር ከዓ ከቢድ እዩ። እዚ ዓዲ እዚ ጠቅምን ዘይጠቅምን እዩ ዘስምዓልካ ማለት እዩ። ሓደ ሓውካ ከምዚ ንፉዕ እንተልካ ናይ ምርዳእ መንፈስ ግን ብጣዕሚ ስለ ትሕገዝ ማለት እዩ። ከምዚ ከማኻ ንፉዓት ከ ኣለዉ፣ ንፉዓት ከኣ ከማኻ ሓጊዞምና ማለት እዩ። ፈቲሕካዮ ዲኻ ሽግርካ? እያ እያ እያ፣ ተፈቲሓትለ። ተፈቲሑ? ተዓፅዩ? ያ። በቃ እሞ ካልእ መዓልቲ ፕሮሚስ ገብረልካ፣ ካልእ መዓልቲ ምፃኢኻ መተዓረቂ ክኾነና። ናይ ኣነ ከማን እኳ ሽዑ ኣይሓደግኩኻን ሓቃሽ ትመልሲ ናተይ። ስለዚ መተዓረቂ ክኾነና ኔክስት ታይም ኤኒ ታይም ኣብዚ ላዕሊ ምፃእ ትሓትን ንሕረ። ኦኬ፣ ከምኡ። ኣብሽርኪ፣ ጠዋል ጠዋል ከመፅእ ኣለኹ ምሳኻ ተኸታተል ጠዋል። ሓራይ ሓራይ ሰሲ። ያ ኦኬ በቃ ያ ታንክ ዩ። ኦኬ ቻው። ሰሰናይ ትኔልካ። And ኣርኣያ ኣይመፅን። So I'm sorry። እዚ ዳዊት ኣርኣያ ከዓኒ ዕድል ክህቦ ደልየ ነይረ፣ ኣባ ቀልጢፉ ወፂኡ። በቃ ኣሎራ ሕጂ ክሓድገኩም እየ። ሰሰናይ ትምንየልኩም። ሰዓት 10 ኮይኑ እዩ። ያ ድቃስ ከዓ ከይኣብየና፣ ከምዚ ኩሉ ግዜ ድሕሪ ቲክቶክ ንዓይ ድቃስ ክሳይ ገብረኒ እቲ ሓሳብ ገለ። ብጣዕሚ ደስ ኢልኒ ምሳኹም ከምሲ። ክጠቕመኩም ተስፋ ይገብር። ኩላትኩም ተሪፍኩም ዘለኹም ክሳብ መወዳእታ ሼር በሉለይ። ሰሰናይ ትምንየልኩም። Gute Nacht። ከምኡ ከዓ የራኽበና። እንድሕር ከምዚ ኣትርር ኣቢለ ተዛሪበ ከዓኒ በቃ ስለዝፈትወኩም እየ፣ ስለዝፈትወኩም እየ፣ ስለዝግደሰልኩም እየ። ካልእ ኣይኮነን። ስለ ማለት ብጌጋ ኣይትረድኡኒ ክብለኩም ይደሊ። እንድሕር ዘይትግድሹኒ ኮይንኩም ከምዚ ዓይነት ተዛረብኩን። እቲ ናትና ብሓንሳብ ምዃን ከዓ መፃኢ ወይ ቀፃልነት ክህልዎ ሼር በልዎ፣ ስደዱለይ። ነቲ ሰብ ከዓ እንድሕር እቲ ኢንፎርሜሽን በፂሕዎ፣ ንኣብነት እዚኣ ናይ 200 ነዚኦም ኣውስቱቢልደንደ ዝወሃቡ በቃ ተሓሊፉ እቲ ግዜ የቐኒየለ ኢሎም ይፅሕፉለይ ክሳብ ሕጂ ገሊኦም መሳኪን። Zu spät, zu spät። ፐርከ ክሳብ ዕለት 30 ወርሒ 9 እያ ክትበፅሖም ነይርዋ። ሼር እንድሕር ኢልኩሞ ነቲ ሕብረተሰብ እዩ ዝጠቅም። Dankeschön, gute Nacht ኩላትኩም። ቦብ ማሌ ከዓ gute Nacht ኣብ ታሕቲ ኣለኻ። ብዙሓት ካባኹም ኣለልየኩም ኣለኹ፣ ብጣዕሚ ተሓጒሰ። ሰሰናይ ትምነየልኩም። ብሓንሳብ ከዓ ኢና ብርቱዓት ክንከውን፣ በበይንና ከዓ ድኹማት ኢና። ስለዚ ንጠርነፍ ኣብ ዘዘለናዮ። እንድሕር ደሊኹም ከዓ ማሕበር ፍጠሩ። ማሕበር እንድሕር ጌርና ከዓ ብዝያዳ ካልኦት ሓገዝቲ እንድሕር ኣለውኒ ታን ክንሓስበሉ ንኽእል ኢና። የቐኒየለይ። ብሩክ ለይቲ። ባይ። Gute Nacht። Thank you ኩላትኩም። ብዙሓት ኣለልየኩም። ባይ ዘበን ግርምቤት። ባይ ኩላትኩም። ኣቡ ኣቢ ቢንያም ኣለ። Gute Nacht የሕዋተይ። ሰሰናዩ። ባይ ክሳብ ቀረባ ግዜ።